قلت مناسب أنا وأنا معك سنة سوتي تحازو ويكام سناي فاميلي ويتفضل عرفت كلنا نهمنا وهدت بجوه هزبنا عبدك أبسطت عدل تدكنا كان خعبت فلتت كانت يدلينا مران ممكان سنت بكيسا نغلو تعقوف كتسكن كتك كساران علوف ما سنت بكيسا نغلو تعقوف بغلتو كل قصة كمنا يا دماتن نغلو تترنا كتاتح بايتا ولدونا أماتن الصاتح حلنا نكتو سلام ኣብ كل خرنعات عالم كينكم مدبنا مدب محسن تكتاتلو كبرات تعزبتنا عبد اللخمو سلام طعنان قسادتن نتمننا نلومي حاونا كيروس يوحنس حينالكم قريبنا لنا حاونا كيروس اورحي ميازيا ميلات عبابيا قولو اب سدت بزبل ارستي سفيح زخونه بتي مويون فلطوتن تمكرون اكافيلنا نيري كمتيز أتولنا مبسعها نهو نلومي نخال أي جزء عبز مدر محسن قريبو متسلمو بسم كلكم مجمريا يمسغنو كتسيلون كلكم نتساتفنكم ندا مسغنا ناتم بقربا اتفطوم لك كمز ابحاد معد زلنا نزي مدر زي نخكتاتلو نقدم بلو ختلوم بتحتنا يحدث كمتي عبز حلفه على لينا نيرنا تمويو سنة بواوي منبرنا سايكولوجي كمون عملا التعبابيا قدو بسلسة نجري أنا قالوا مخم سنة بواوي تتصبيه نيره جن اتحاد كيروسي متزلو عبز حلف حاونا نيره لومي منبر ندابلكو كقربه أبتقد سالز متصنعها كم سنة بواوي كيروسي له حال كقربه كايماي سلزة حالة كفال كيروس ممر كيروس عمون ورانا سلازي اتقلبي كل سك كتاتورو نبزلنها زي منشي لبونان تمرتن نينسفوي بحالي سلازي إذا كله تمرتديو خالتنا حليفو أين تصفريو كل ساعة أبحنقلنا كنبريو نخلاتنا ومتقامي مو بز مخنياتنا كل سك كتاتورو نحات الزلمة ممر كيروس كم تتفلتو عبز حلفة قدامي كفال نوبي حاجستي عارفكا بل تسب نحطو عدل اي رخبا بزخونه نمزخاخري نتم عبد الحلفة بيت خاطاتلو حاجه زعبا بيت قلعو كبهال كله انتاي مالت مخانو عبد عبابيا قلع بفلاي ابسدتا انتاي انت ميلاح كم زلنا قصيل كاونا قداسنا سنا امراو بيت قلعو بزملك سطح زخونه مبرهي يبقانا نركعيها اي ذكرن سلازي نلومجن بفلاي انتاينا خنقرب حالي عبجزين سنة زقات بفلاي عبسدة كم ترستنا ميلا اتعابا يقولوا عبسدة بدهوتاتو بيزبوزلو كندي بدهوتات عبسدتي سلازي عبجزين سنة زقاتم نايمنت قلولاو مالت جزين سنة بدهوتات يقاتني عبهري عديو عبتبع عدي بزمكت بزح اللو تاسلزلو أبزي أسفح حبي كانت لا خمتوي مجلسي عارف كنا كاو تمركزنا شعوبتي زول حتى كنا قرب نخل جنب فولي لو متعنا هنجبر تم بسحتها ساتفتي ما أنت خفطونا حتى تعبينا زرجحنا لنا أبتي انتاي حتى حيستا متسط زرجحنا سلزلنا أبتا مجمري أسفح كام سجلسكا في ترى دارينا لنا بالحيط على السلام قالوا طلوا حتى تعبنا هزبي وفتي
حتى تعمون مسود عكا أنت متشيو ناي حزب حتى إلى مجبر حنقبل ناي حزب حتى عزي متسألوغن نتي حجة يدلخو حتى كأربيمو نزوم سمعتها السلام بولهم سلزي تحتو عربي له سلام تحاجة كانت مرسخة تعطو من مركيروس نابخا يمحل الفوق يعني لي بعد حمسة يغني اللي حاونا تهدسة كلا يجزي ون معصن بزعبا تعبا بيقولعوتن بدوهاتات نفس الدت نزبرار استي أبتقدم أي كفر قال شلون هو تنكيفنا نيرنا من البعض أقول جزيرة خبنا نون ناي سمعتي ملسخن مدلس لو متصبع قطع مخينو أنت دا تحطات نيركم كوينو لو مفتحتوا تقوليهم مالتي سلازي بحفشو نتي تقول وزول لهم نتفتات بكل تناوي حويت حبرة تسب نما حصن يمزجن حوها أنا حونا تدسها بزقات أمزي يمزجن مالتي سلازي بزعبا بدوهاتات أبجزين سنة كالاقل بدوهاتات ولدي بزحيو تنافرو مالتي نزخ بالكله لكعيو أبعد سدت بتولدهم قلعو ناي جزار أسوزو خنا تنابرا نوعلو بدوهيو نتهم قلعوت كتعبيلو تخيل عقبابات كابتن إحنا زعبنا له بهلي فليز بلس لزخنا ناي جزار أسوزو خنا بدوهاتات هاللو مالتيو سلازي حافشة وخنري يقولنا أنتايو كل جزء تعي بيتسب ويكا سدرا بيت انت لا طيعها تي محبركم يتعي مالتي تي محبركم انت تعيو تي سوسايتي ويتحبرة السبي تعي تحبرة السب تتعي خات هاجر تتعي مالتي تتحيزو زغير نجاري مالتي سلازي كابت مسارة أو مبعثاوي نايت حبرة السب كاب جزاء خاتي جمر كاب جوز دك خا كاب قلعتكا كاب سبعين سبعين كاوي جمر مالتيو مهنات نايت حدا حبرة السب وينايت هاجر كده بقول الناس لازي كله خجد سنة قدني بكل عينة ملكيو عودها زخون تقلعو خنا عبي عودها زخون السدرا خلونا نتي محبركم نبركتو نجار الله وحليفو أما وداتها ونتهاجر نبركتو نجار الله مالتي سلازي بزي ملكينا أو زيادة جزينا خنا نقالس زلنا مالتي الزخاني كل جزية ولا عم عباي أبزخون سرح متشم كتأتو كلها سرحكا انتايو كاباها خصبه نسخانتا اخا تقبر في تسرح دارغا يوهابكا ايو تمغلص مالج ناتك حلافنت انتايو تسرح حلافنت انتايو سلازي كم زخونه سرحسي ولا خبي يكون سرحسي كابينا بي سلتفلط كتوصو تخليها ولا عاقن مسولد كايو زخونه سب بلو برينت هيبكانيو كم زير كعبيو زبل ولا حنت نجار يبلكان مالتي سلازي دحرايت زخبده زبلوخا سبيخا حسكا زلها بيت كامالتي بتوليدو مسمع تقول عاسي سبي سب كان يبعلو زخونه سب طرطر زبله نجرات هالو مالتي سلازي نسب كتعبي بتقوب من قد ختمرحو قدلي نبعلو ابز تولد كاتولد كل شع ولعه مع باي قدلي مالتي زخبده سرح بعالميا وي مسؤول ناي سدت قانقالو ባህልሎ ዚታት ተደማሚርዎ ነቲ ብድሆ ዝያዳ ከም ዘخبዶ ኩልና ርጉፀኛታት ኢና በዚ ማለት እዩ ስለዚ ኣብዚ ዝኾነ ሰብ ክምካሕ ዝኽእል የለን ማለት እዩ ብቡጽሑ ውልድካ ሳይትመካሕ ብሉ ኣቦታትና ብደቅኻ ወይ ብውልድካ ክትምካሕ ይትኽእል ኢኻ ምክንያቱ ወላ ጽቡቕ ጌርካ ዓቢኻዮምን መንገዲ ስሒቶም ወይ ሓዲዶም ስሒቶም ክኸዱ ይኽእሉ እዮም ማለት እዩ سلازي زخونة سب بدقوق مكحي كأنني أبتحت تسجع أملاخ يقول لك مالتي تذكر على خبر زمان سلازي إذا كم توي خزار بكل خفت مجمع تزرع أنا أعتقد يتخفال مالتي 4 الجباب ويكعنود اللون تقول عاقبيو زخ البيتا نتنا 4 تقول لك خنت مثلا لنا إلى وسيلة نيرة حدث فيزيكالي ناتو ويكات أكلوا عبيت زملكتيو أتي كلايت السنة البناوي كاس سايكولوجي زبلو ناتو عبيت نسميت حسابات زمركوس كون خيلي دحراي أتي ساساي كام حبراوي شوشال بتدقم صوت اس بصراحه يكون مسابات مسعروخ جبرسي اذا خا نبعلو حد سكيلي مالت وي كلتيو امودا تخاتي فاونديشن وي كات مسارت كات ماي منفساوي عبيتو نتقلع إذا حجر 4 عنود نتقلع خاطر عبيوس
ትጥሙቶ ነገር ማለት እዩ ወፍቲ አካላዊ ነገር ዲጎሪሉ ዘሎ ወይ አፍቲ ስነ ልቦናዊ ድዩ አፍቲ ናፍስ ተአማንነት ናቱ ዲጎሪሉ ዘሎ ወይ ሳብቲ ናቱ አተሐሳስባ አድማሱ ናይ አተሐሳስባ አድማሱ ሰፊሕ ዲ ጸቢብ ዲ ዝብል አሞዳታ ኻኒ አቤናይ ስነ ሞራል ወይ ካ ስነ ምግባር ኢኻ ክትዕብዮ ዘለኻ ማለት እዩ ንልክዕ ክብል ክእል ጌጋ ክብል ክእል ተቆልዓ እዚ ከዓ እቲ ኮምፓስ ናቱ ማለት እዩ ወይ ብሶላ ናቱ የገድሰካ ማለት እዩ ስለዚ ሁሉ ጠሚርካ ንኽትዕብዮ ኢኻ ሓላፍነት ተዋሂብካ ዘሎ ማለት እዩ ሕጂ እቲ ናይ ቁልዕነት ግዜ ብሕፅር ዝበለ እንታይ እዩ ቆልዓ ክሳብ 11 ዓመት ዘሎ ስርዓት ናይ ምትሓዝ መስርሕ እዩ ኩሉ ትገብሮ ነገር ስርዓት ንኽሕዝ ማለት እዩ መስመሩ ሒዙ ንኽዓቢ ቆልዓ ብንእሱ ቆርበት ብርሑሱ ዝበሃል ማለት እዩ እዚ ሕጂ ናይ ስርዓት ነገር እዩ ስርዓት ንባዕልኻ ስሩዕ ትኮይንካ ነቲ ቆልዓ ክሰርዖ ከቢድ ነገር ኣይኮነን ንኽሰምዓካስ ግድን እዩ ማለት እዩ ምክንያቱ ቆልዑት ንዓኻ እዮም ዝጥሙቱ ማለት እዩ ስለዚ ስጋብቲ 10 ዓመት ዘሎ እዚ ናይ ስርዓት ስትራክቸር ናይ ምትሓዝ መስርሕ እዩ ኩሉ ዝኸይድ ካብ 12 ንዮ ዘሎ እቲ ናይ ንእስነት ቲንኤጀርስ ዝበሃል ዕድመ ምስ ኣተው ግን እቲ ኣተሓሕዛኻ ፍልይ ዝበለ ክኸውን ኣለዎ ምክንያቱ ሕጂ ንባዕሎም ርእሶም ከም ዝኽኣሉ ኮይኑ ክስምዖም ክጅምር እዩ ማለት እዩ ስለዚ እቲ ግዜ ንእስነት ዝረአ ረፅምታት ንእስነት ዕዳ እዩ ዝበሃል ኩሉ ግዜ ዋላ ንሕና እውን ብኸፊል እኳ ተኾነ እቲ ናይ ንእስነት ዕድመ ሓሊፍና ኢና ማለት እዩ ስለዚ ኩሉ ንእስነት እዩ ስለዚ ኣብቲ ናይ ንእስነት ኣተሓሕዛና ከነፀብቕ ኣለና ማለት እዩ እቲ ቅድሚ ሕጂ ንጥቀመሎም ዝነበርና ስልትታት ኩሎም ወይ ሜላታት ሕጂ ከይሰርሑ ክእሉ እዮም ማለት እዩ እዚ ክዳፈሩኻ ክጅምሩ እዮም ክምልሱልካ ክጅምሩ እዮም ዝደፈሩኻ ኮይኑ ክስምዓካ ብዙሕ ነገራት ብሓንሳብ ክመፃካ ክእል እሞ እዚ ከዓ ንዓኻ ማእዝንካ ከስሕተካ ይኽእል እዩ ኣብ ካሊእ ጌጋታት ተኣቱ ትኽእል ኢኻ ስለዚ ኣብ ግዜ ንእስነት ዝረአ ኣዝዩ በዳሂ ዝገብሮ ነገር ብቀዳማይ ተንኪፌ ነይረ ዳርጋ 3 ዓበይቲ ኣለዋ ኣገደስቲ ዝበሃል ኣብ ግዜ ንእስነት ዝረአያ ማለት እዩ ሓደ እቲ ናይ ሆርሞናት ምቅያር ኣብ ውሽጢ እቲ ግርዝውና ክመፅእ ከሎ ወይ ጉብዝና ክመፅእ ከሎ ሆርሞናል ቼንጅ ኣሎ ነቲ ንዑ ዝደፍኦ ብድሕሪት ኮይኑ ማለት እዩ ንኣብነት ደቂ ኣንስትዮ ኮይነን ጎልኦን ዝገፍሕ ኣጥባት ዘውፅኣ ካልእ ነገራት ምክንያቱ ብድሕሪት ኮይኑ ዝዝውሮ ንዑ እንታይ ኣሎ ዝተፈላለየ ሆርሞናት ኣሎ ማለት እዩ እቲ ወዲ ተባዕታይ ከዓ ከምኡ ጭሕሚ ዘውፅእ ጎረርኡ ዝውርንዕ መንኮቡ ዝሰፍሕ እዚ ኩሉ ነገር ስኢሉ ይኮነን ዝመፅእ ብድሕሪት ኮይኑ ንዕኡ ዝዝውሮ ሆርሞን ኣሎ ወይ ከዓ ናይ ሂወት ስነቐመም ንብሎም ማለት እዩ እዚኣቶም ሕጂ ብምሉኦም ደፍኣት ስለ ዝኾኑ ብባህሪኦም ክደፍእዎ ነቲ ስምዒት ክደፍእዎ ዓቕሚ ስለ ዘለዎም ቅድሚ ሕጂ 10 ዓመት ዝረኣኻዮ ቆልዓ ካሊእ ኮይኑ ክስምዓካ ሕጂ ስለዚ እቲ ሓደ ክጥምቶ ዘለካ ኩሉ ሻዕ ናይ ሆርሞናል ቼንጅ ኣሎ ወይ ከዓ ናይ ስነቐመም ለውጢ ስለ ዘሎ ከምዚ ተበለ ወይ ስምዒታዊ ተኾነ ወይ ከምዚ ዓይነት ባህሪታት ተረኣየንስ ካብኡ ዝተበገሰ ክኸውን ይኽእል ኢልካ ቁሩብ ቤነፊት ኦፍ ዳውት ምሃብ ፅቡቕ እዩ ማለት እዩ ሓንቲ እዚኣ ዓባይ ቻሌንጅ ትገብራ ማለት እዩ ካልአይቲ ናይ መዛኑ ፀቕጢ ስለዚ ቅድሚ ሕጂ ብናትካ መንገዲ ይኸዱ ነይሮም በቲ ንስኻ ዘቐመጥካሎም ክብርታት ማለት እዩ ቫልዩስ ይኸዱ ነይሮም ሕጂ ግን ዕሩኽቶም ምስ ዕሩኽቶም ክሕልፉ ግዜ ምስ ዕሩኽቶም ዝያዳ ናቶም ክሰምዑ ግድን ባህርያዊ ነገር እዩ ማለት እዩ ምክንያቱ ነብሶም ካባኻ ዲፈረንሽት ክገብሩ ወይ ከዓ ክፈልዮም ሕጂ ዝፍትኑ ዘለዉ ኩሉ እቲ ዝሰርሕዎ ስራሕሲ ካባኻስ ዲስታንስ ክፈጥሩ ማለት እዩ ምክንያቱ ኣብ መወዳእታ ንዖም ዘገድሶም ንሶም ንባዕሎም መን እዮም ኣነ መን እየ ዝብል ሕቶ ስለ ዝመፆም ምስቲ ሆርሞናል ተተሓሓዘ ማለት እዩ ኣነ መን እየ ዝብል ሕቶ ክምልሱ ነብሶም ካብቲ ናትካ ዝነበረ ቫልዩ ሲስተም ወይ ክብርታት ቁሩብ ምሕድግ ይግብሉሞ ናብ ዕሩኽቶም ናብ መዛንኦም ናይ ምኻድ ክሳያት የርእዩ ወስታታት የርእዩ ንስኻ ሕጂ ከምፅለ ጌርካ ወይ ከዓ እንታይ ገይረ ዝቆልዓ ከባይ ዝርሕቕ ዘሎ ኢልካ ኢኻ ክትርድኦ ማለት እዩ ንስኻ ሕጂ እንታይ ኢኻ ክትገብር ሽዑ ክትውጥጦም ኢኻ ማለት እዩ ምክንያቱ ናብ ዕሩኽቶም ከይከዱ ምስ ዕሩኽቶም ግዜ ከይሕልፉ ንስኻ ፍቅሪ ዝጎድለካ ዘሎ ኮይኑ ስለ ዝስምዓካ ስለዚ እንታይ ክትገብር ክትጅምር ኢኻ ኮንትሮል ክትገብር ክትጅምር ኢኻ ባህርያዊ ነገር እዩ ማለት እዩ እዚኦም ሕጂ እቶም ክልተ ዓበይቲ ባእታታት እዮም ማለት እዩ ሳልሳይ ብዓብዩ እቲ ሲስተም ወይ ከዓ እቲ ትነብረሉ ዘለካ ባህሊ ንከምዚ ዓይነት ዘበራትዕ እዩ ማለት እዩ እንታይ ኢንዲፐንደንት ምዃን ወይ ከዓ ነፃ ምዃን ሓራ ምዃን
نفسها مونا نفسها أتحساسبها مونا زبها لبها لا قبل مجمتها طول عقله نا لما دوز مصيام سبعه كله أنسي مالتي سلازم السيستم بعابي تكالتشر تي individualistic زبها الكالتشر وين بحث النت كالتشر ويبهالي نزيو انت يزقبر زدفق مالتي سلازم بكل حاجة زي بالكان حجي بزي هرمون له ناي هرمونات لو تتاتالو كلاي ناي مزانو وي كان ناي عرخ تصاطلو ساساي كاب عبي وانت بهالو ناي حجزكاني مالت سلازي against all odyssey تو خينات كمالت هيجي سلازي ابزن تاي حتت ازيو طبب حتت مالتي قال لي لا يكون معناته تمال زعبه خاي قلعه كالي خوينو خمصاكا خلو كتقبلو يخبدك يعني احنا بفلاي كم نحنا حبرتسب مالت سلازي أبزن تايزدلي قرب ويزدم دلي مخنياتو قلعة نحن رئينا إنفانت مالتي مجمع تقولوا تقولوا مكن خان يزدل كل نجاراتنا يقول عناي نعيش وقول عد هني غير كتكانا خنوا مالك مناتو والحنت زجورو خاب خاب توجيسهم زجورو نجارات يبلون حوق حزوق قولوا قلق حزوق قولوا ورقوا قولوا قبلوا كله نايت كان مكن خان حلاف النتيجة لك أو قلعة مالتي أبتتين إيجر كأتو خلوا يعني سنة عدم كأتو خلوا أني نا أدفايزر نايم إيار ناتكا حجي رول نتاعي خون زلو ادفايس كتبوهم وي كونسلين كتبوهم وي كا كتمرحهم جايد كتغبروم كتصبيو خامالتي ازي حجي كابتي نسخه بمولو حيل زنبركا كنترول تغبروم زنبركا نزي اقرب فريدوم كتبوهم وي ناصلت كتبوهم تناتكا خصاي يفقدني مالتي انا تقومي عبخان سلازي نعا كتحلوها بطعم تخبد مالتي سلازي ناب ادفايزر وي ناب مخاري كتقير نفسها كتفكر لا عليك تحساسها خمس أم كتقير كتخير عليك مالتي زي حجي تخبدنا سالسايت غرزونا مس بصحو عقم ادم نبلو مالتي وكل سب مس بصحي 10 شهور من تاع ساعات مس جبره فريدوم يزدل نصنت دل مالتي سب 10 شهور من تمس بصحي نصنت يم كدلي سلازي اتم وداتا خا اوف كورس عبيت لو خا عبيت كادحن بصحي خا ريسبكت خاتدل مالتي ويكا كبري خاتدل مالتي سلازي انت تحيزن زادين افتان اشتي قلعه خلخا مكن خان تدلي اب غزين سنت ويكا تيني ايجرز نبلو مخرت تدلي ابتي عقم ادم زبصح خالو راسخا زخال كالو فريدوم تدلي ناصنت تدلي مسارك اني خبره تدلي مالتي سلازي زين حيسكا انك تخيد عليك كل شيء مالتي سلازي نابتي هرمون نمصا حجي تي هرمون انتاي زقاير زبل مالتي بحصر زبله بزحيت اندي عينتو نايت هرمون قلنا بصبب زبله نريو اب اقدس تقلت هرمونات هلو ابز غزي زي خاب زياده زغنفلو مالتي حدا كورتيسول وي كاي ستريس هرمون نبلو مالتي ستريس كسمعك كله اب دمكا زچنጓع كورتيسول زبال اكسالو نطره ነገር አለው ማለት هرمون አለው ካላይ ካኒ መላቶኒን ማለት መላቶኒን ካኒ ንክትድቅስ ዝሕግዘካ هرمون ማለት እዚ ክድቅስ ክመስ ኮሎስ ክጽልምት ኮሎስ ብብዝሒ ኣብ ደምካ እዚ መላቶኒን ዝበሃል ስለ ዝርጮ ይድቃስ ዝመጻካ ንጎኾን ኮሎኻ ብርሃን ከተርኢ ኮለኻ እቲ መላቶኒን ለቨል ናትካ ናጎደለ ስለ ዝመጽእ ትትስእ ማለት እዚያን انت دا خيتزابع خيدن صقم يبلكان كدقس صقم يبلكان كتسق ማለት ምክንያቱ ባዮሎጂካል ክሎክ ወይ ከሰርካዲያን ሪትምዝ ብሎ ባዮሎጂካል ክሎክ እዚ ብሳኻ ተፈጥረይ ስለዚህ ከመስ ኮሎ መላቶኒን ብዝሒ ስለ ዝሩጭ ደምካ ድቃስ ክጻዓነካ ድቃስ ኮስተካ ባህሪያው ነገር ንጎ خبرህ ኮሎ ከዓ ክትትስቅ ግድን እዩ ሕጅትዮም ኮርቲሶል ወይ ከአትናይ ስትረስ ሆርሞንን እቲ መላቶኒን ክልቲኦም አንጻር የምሰርሑ ስለዚህ ንስኻ መላቶኒን ለቨልናት ከሃይና ከደድሕን ከይዱ ናብ ድቃስ ለትኸይ እቲ ኮርቲሶል ለቨል ከዓ ወይ ከዓ ስትረስ ሆርሞን ብሎ ናጎደለይ ዝኸይድ ማለት ምክንያቱ ስሩሑ እንታይ ስትረስ ዝፈጥረልካ ዘሻቀለካ ነገራት ወይ ክሰርሕ ድሕን ደሊኻ ምክንያቱ ብዘይ ስትረስ ሰብ ክነብር ኣይክእልን እዩ ዝኾነ ይኹን ክሰርሕ ዲሆን ክንካ ስትረስ ከድልየካ ይግድን ማለት እዩ ስለዚ እቲ ኮርቲሶል ለቨል ኣብ ብላድ ናትካ ስትሪም ክኸይድ ኣለዎ ክሰርሕ ሞቲቬሽን መታን ክህልወካ ማለት እዩ ተበዚሑ ሕማቕ ስትረስ ተበዚሑ እቲ ስትረስ ግን እንታይ ትኸውን ክትቋፅሮ ስለዘይ ትኽእል ናብ ኤንግዛይቲ ናብ ዲፕሬሽን ናብ ካሊእ ወስደካ ማለት እዩ ስለዚ እቲ መላቶኒን ለቨል ወይ ከዓ ናይ ምድቃስ ሆርሞን ንብሎ ዘለና ናበዝሐ ክኸይድ ከሎ ናብ ድቃስ ክወስደካ ከሎ እቲ ኮርቲሶል ለቨል ወይ ከዓ ስትረስ ሆርሞን ከዓ ናጎደለ ይኸይድ ማለት ብባህርያዊ ነገር ወይ ከዓ እቲ መላቶኒን ለቨል ንሕን ናብ ሓደ ኸይዱ ከዓ እቲ ኮርቲሶል ለቨል ወይ ከዓ ናይ ስትረስ ሆርሞን ናበዝሐ ይኸይድ ሕጂ ኣብዚ ግን
ابزنا غزي نسنه زرئ لوط له انت لا استوعبكم لهم غزي نسنه كاتو ولهم تمولعت قلطي في دقاساي مصوبني ስለዚህ ከምሲዩ ባህሪያው ነገር ማለት ዛባ ሃይ ስኩል ገለ ኮሎ ድሕና አስተውዒብ ኮሎም ቀልጢፍ ከም ተቀደሞም ኣይኮኑን በቆልዑት ኮለው ሰዓት 8 ሰዓት 9 ብዓራቶም እቲ ኻይም ዝድቁሱ ሕጂ ከምኡ ክጽበ ይብልካ እንታይ እቲ ጸገም ዝበጽሕ ሕጂ እቲ ናቶም ሜላቶኒን ሌቨል ሎው ስለ ዝኾነ እቲ ናቶም ኮርቲሶል ሌቨል ወይ ከዓ ናይ ስትረስ ሆርሞን ከዓ ሃይ ስለ ዘሎ ድቃሴ ኣብዮም ማለት ድቃስ ከኣብዮም ኮሎ ሕጂ እንታይ እዮም ዝደልዩ ድሕን ስትረስ ሆርሞን ወይ ከዓ ስትረስ ድሕና ኣለካ ኮይኑ ከዓ ሽከራዊ ነገር ይደስ ዝብለካ ሽከራዊ ነገር ክትበልዕ ኣለካ ሕጂ መብዛሕትኡ ግዜ ምሸተር ኢኹሞም ቶም ቲኔጀርስ ናብ ፍሪጅ ወሪዶም አይስክሪም ዲዮም ካለ ከበልዑ ኢኹም ትርእይዎ ምክንያቱ ባህርያዊ ነገር እዩ ምክንያቱ ነቲ ስትረስ ኣብ ውሽጦም ዘሎ ስትረስ ወይ ከዓ ናይ ስትረስ ሆርሞን ይህለኸካ ስለ ዘሎ ስለዚ ንዑ ዝተተካእ ሽኮር ከድለየካ እዩ ማለት እዩ ምክንያቱ ብሬንካ ወይ ከዓ ሓንጎልካ ግሉኮስ ይዝቅለብ ሽኮር ይዝቅለብ ማለት እዩ ኢነርጂ ክረክብ ድሕን ኮይኑ ሓንጎልካ ግሉኮስ ይቅለብ ከይዱ ምግቢ ትበልዖ ኩሉ ናብ ግሉኮስ ይተቀይሩ ናብ ፀዓት ተቀይሩ ናብ ሓንጎልካ ይኸይድ ማለት እዩ ስለዚ ሓንጎልካ ግሉኮስ ወይ ከዓ ሽኮርን ኦክሲጅንን ስለ ዝቅለብ ስለዚ እንታይ እዩ ሃሊኾም ስለ ዘለው ስትረስ ሆርሞን ሃይ ስለ ዘሎ እንታይ ይኸድልዮም ቃሕቃሕ ከብሎም ማለት ሕጂ ሽኮራዊ ነገር ማለት እዩ ስለዚ እዚኣ ኣብታ ናይ በዓላ እታ ናይ ድቃስ መሳርዕ ምስ ትስድራ ክሳይ መጽእ ማለት ግጭት መጽእ ንሳ ብሓይሊ ከተደቅሶም ክትፍትን ንሶም ደ ኦፖዚት ክኾኑ ወይ ከዓ ምስ ደቀስካ እውን እዚ ንብሎ ዳሕራይ ክንሪኦ ንኽእል ኢና ኣብቲ ሶሻል ሚድያ ሕጂ ዘሎ እዚ ቲክታክ ካልእ ነገራት ባህልታት ማለት እዩ ብለይቲ ንስኻ ምስ ደቀስካ እዮም ንስዕሮክቶም ቻት ዝገብሩ ማለት እዩ ስለዚ ምቆፅፃር ኣብ ዘይብልካ ነገራት ይመጽእ ማለት ሕጂ እዚ ካብ ዓቕምኻ ንላዕለ ስለ ዝኸይድ እንታይ ይፈጥረልካ ሓደ ካብቲ ባእታ ናይ ኮንፍሊክት ይኸውን ማለት እዩ እዚ ኩሉ ነገር ተዘይተረዲእኻ ማነጅ ክትገብሮ ከተመሓድሮ ነዚ ቀሊል ነገር ኣይኮነን ማለት ንስኻ ትርኢ ዘለኻ እዚ ቆልዓ እዚ ኣይድቅስን እዩ ለይቲ ይርብሸን ኣሎ ፅባሕ ንጎ ስራሕ ኣነ ምስዕሩክቱ ቻት ክገብር ከም ዝገብር ሓድር ኣሎ ኢልካ ኣብ ነቑት ኢኻ ክትኣቱ ንሶም ከዓ ኣይክሰምዑኻን እዮም ስለዚ እዚ ሓደ እቲ ሆርሞን ዝቕይሮ ነገር እዩ እዚ ቅድሚ ሕጂ ዘይረኣኻዮ ሓድሽ ዝኾነ ባህርያታትን ክሳያቶም ፅኡ ካሊእ እቲ ሆርሞን ብባህሪኡ ነቲ ናይ ስምዒት ነቲ ስምዒቶም ድደፍእ እዩ ማለት እዩ ስለዚ ኣብዚ እንታይ እዮም ዝኾኑ መብዛሕትኡ ግዜ እንተሪኢኹሞም ስምዒታውያን ይኾኑ ማለት እዩ ስምዒት ገንፊሉ ይመጽእ ስለዚ ወላ ምኽር ተበልካዮም ወላ ተመኸርካዮም ተበልካዮም ታጌጋ ነገር ክገብሩ ድሕር ኣይብሉን እዮም ማለት እዩ እጆም መንእሰያት ብባህሪኦም ሴንሴሽን ሲኪን ኣሎ ነቲ ናቶም ስምዒት ክዕግቡ እዮም ዝንቀሳቐሱ ሕጂ እዚ እንታይ እዩ ዝደፍኦ ዘሎ እቲ ሆርሞን እዩ ዝደፍኦ ዘሎ ነቲ ስምዒት ኣብቲ ዝለዓለ ደረጃ ስለ ዘብፅሖ ዘሎ ስለዚ እንታይ እዮም ክገብሩ ክፍትኑ ንዕኦም ስምዒቶም ደስ ዝብሎም ነገር ክገብሩ እዮም ሎማዓ እንታይ ኣይገብራን እየ ዝበለካ ፅባሕ ንጎ ይገብር ኣይሰትን እየ መስተ ተይልካ ከይዱ መስተ ሰቲ ምስ ዕሩክቱ ማለት እዩ ወይ ድራግ ኣቢዩዝ ዝገብር ካልእ ነገራት ማለት እዩ እዚ ኩሉ ባህርያታት ሕጂ ምስቲ ሆርሞን ምስቲ ዕድመ ዝመፅእ ባህርያታት እዩ እዚ ከዓኒ ምምሕዳር እዩ ዘድልዮ ማለት እዩ ምክንያቱ መኺርካዮም ሲ እቲ ናቶም ኣተሓሳስባ ስለዘየፍቅድ ነታ ዝመኸርካዮም ጌጋ ገይሮም ይመፁ እሞ ይተዓሱኻ ንስዕሮቶም እዮም ስዩ ሰትዩ ወይ ዝውሩ ኣብ መወዳእታ ቤት ማእሰርቲ ኣትዉ ንስኻ ኢልካ ተውፅኦም ምስ መፁ ገዛ ከዓ ኣምሰወር ይብልኻ ማለት እዩ ናይ መንእሰይ ዕድመ መብዛሕትኡ ግዜ ብከምዝታት እዩ ዝኸይድ ማለት እዩ ጌጋ እናገበርካ ጌጋ ምስ ገበርካ ትጠዓስ ምክንያቱ ስምዒታውያን እዮም እዚኣ ክንሕዛ ኣለና ማለት እዩ መንእሰይ ዝኾነ ይኹን ኩሉ ግዜ በዚ ናይ ስምዒት ግንፋለ ዝመላለስ እዩ ማለት እዩ ስለዚ እዚኣ ዓባይ ግድል እያ ንኩሉ ወላዲ ማለት እዩ ምስኣ ተጎዝጊዛ ትመፅእ ሕጂ ቅድሚ ሕጂ በቲ ንስኻ ዝበልካዮም ነገራት ክኸዱ ፀገም ኣይነበሮምን እቲ ናትካ ቫልዩ ማለት እዩ ናትካ ክብርታት ንሕጂ እቲ ሃይፖቴቲካል ቲንኪን ስለ ዝመፅእ ዘሎ እቲ ተሓሳስቦኦም ሕጂ ካብቲ ንስኻ ቅድሚ ሕጂ ትብሎም ዝነበርካ ወፂኦም ክሓስቡ ይኽእሉ እዮም ሕጂ ማለት እዩ ሕጂ እንታይ ክገብሩ ካዮም ነቲ ንስኻ ትህቦም ነገራት ኩሉ ኣንፃር ናይ ምዝራብ ይመፅእ ማለት እዩ نون سكف تزارب كيا زربا ناتا قبر ملسل لابتوم قالت تزاربهم قبر ملسل خوبو هاي حجي بنهنا باهلي خمري يقول لنا زي دفرتي يدفرون له يا خاطبن لك يحومي خاص مسل مالك بدك قادر يقول لها دفرتي معناته نسدرانا عينهم كيرانا
قبر ملسخ يابنا زبولنا أنا قبرنا إنا خيرنا كم بهالي كم collective culture زعبينا بهالس مسدرة هاي تنقطني خاب حساب أبزقن أتي individualistic زبهال culture ويكاتي بحتاونز بهال culture نزي هفتي مقوتس لازق على سمالت أبيت مرتي يكون أبكالي يكون أب كل سيستم مالت ولا مسعرقهم كرهو نزل لازم مجبو أنت أيام كجبر مسخة أبتيت فورتات كأتوية مالت نفسه كفت بلا زربع عسرت ملصق من السلكة أجي من السلكة قالوا وحجي نسخة بدفرة عين تاريخين أباسيها تخيدنا ما صعنا أبكالي خاطر أتو مالت وانا بحرية ونقري ناتو نتنات كا نرفيهم زتون كفوز ولا مالت نزي أجن نمنتايم كومز جورو زلوا نمنتايم زملس زلوا ننفسهم قرم حجت نعتين زبر كبرتات ويجي روسكوم كبرتات قال لي تقبله مولو قال لي وخوستوهم قال لي جن نخي وستوه مسلا اللومن أبصو من حمشة عنجرا والعود حنيرم حج حنسا بينجرا زبل عتيلكا ولا حنطر دوري يتخلنا من أتغر معجبة زبل كايو خيد غالي مع عصرت عام زلوا لقرات أقديت كاون قدام لعت غالي حج جن أبكسا يخمس واي كبلا كاي حتى كاي مالك سلازم أنت أخا تخون زل كابزي بالتقالة كامت أنتي مسألة هاوزو خنا نايت جزا حقي تستراكتر زغمت كايو نعو فايلويت كجبروه يقولون ونعو صقروه يقولون جن ويزن تباوندري جن ناس النت ناي مفقعد أبز ما سي قولوا تطقوا واقع مسون كتو عليه بالكان مالك حدثي مناتو أي وين نايت كبرني هانا أخا إجزوست كجبرو خيام قد كمو خيام نساته معات إنرجي لهم نزنا جرزي كساي جبروه مالتي حيزو ما خودو خوليهم أجمع ولا من ما عاد غزارة ولا من ما عاد مساحة خطأ ولا نسخة خدك كمبر نسمع كده ما يتصبهم أنا تكون إلى مين كاز جورو زلوا they are testing the water ما أنا توم freedom ويتنا توم power كجفوع خبلنا عها نتاي جبروها push جبروها مالت تكون إلى مين كاز جورو سلازم نسخة نتاي خد هلو كله زي طباب كله كله ميلا كله كله ويكا خمسين تايم زلوا كينات كخت مرت عليك أبينا يا خا دفاع حيس كاتك كلاخل أبينا يا خا شل التملك تفلت تدخل عليك برنو معلتاوي هو كان ترى بخمس عينات كنت قاصر انتو عطينك زيركا بتعناهن أكلات كان أبغى نقول مقدات زمسنا بخير مودات مالك وناتو زفتر ستريس زفتر سقطي صورة عيد خلينا سلازي بقوا مثلا كأن عم كدفعهم يها مالتي مناتو مايكرو مانج كتجورو من حنفتين كان كل نجار كنت قاصر من حنفتين كان تعين كجورو كابخنا تفنتوتو نعرفتهم كان أقربوا كقديم جتا تا سيستم كما أتسرح كابخنا نحن فنتوتو اللو خينهم سناب عرفتهم يقربوهم زلوا خاف تفلت على كمان مناتو عرفتهم كأنت يمني لهم زلوا وخمزوب لخا صدرها خمزوب لخا نحن هذا أنا سألنا خمزين لنا خبلوا من زلوا مالك سلازم نسخة أني نتي عرفتهم زلوا نسخة رينفورس تجير كايو انتهي حق مسلم مالك مو أنا أنا زلوا خيام سمع مالك كابزات شوف أنا نخوض صخاء انت خجوريهم في نفس يوم مالك هجي مزنت هاي مسحجي ايدنتيتي دي زمص نايب عالم ايدنتيتي قرصو ወይ ካዚ مننت قرصو እንዲም ዝፍትኑ ዘለው አካዳድነውን ቆይሩ ጅምር ኣብ ዝገብሩ ምናልባት ደስከ ይብለካ خሊ ጨጉሮም ካሊ ነገራት ማለት ብዙ ነገራት ሕጂ እዚ ለውጥታት ክትርኢ እንዲሃ ግድን እዚ ለውጥ ሕጂ ኣይ ሓደ ዛንታሎ ዝዕለሉንሲ أبو زي جلففف زبل سر يفتوني تودي خجبر مالتي إذا عتاق زي هو السر تفلتوا يا هم مالتي زمنا يزبلنا حج زلهم مالتي سلازي إذا سر تزيو تزيو خانة بولو تقول عها تخارخيرو تاسر رئيس جبر مالتي مسبو حج مسبو دمنا نشوان كين أمود أتا تبو جن نفتا إكستريم زخونات وكانت أمود أتا سبوم تأتي ده يجروا أنا تخ سر من هنا عبيلوا بلامان بكساينجر بمقازنجر مناني هو مناتو تودي هو مناتوس أي تكبر كم زازول بكم ما يسمعوا خاني سلازم ودات عند أجر مناني هو دريوا مالتي ورخيبها أطولع نصبحت أنت أجروا مسيكم نعرفوا تصويعوا مكينا أجروا بيك جروا تعرف جزا أفي مالتي ذلك خابك تروحوا عج زي عدزي وكأنسي كم عدنا يكون عدنا سي مسدرخات تبعيت كاس كل لا للكا مستميكا جزخات من الاسمال تابع هذا الدم وين تخاف عند حتى النخان دم مخا قال يا اخي خير مالتي نوعي تفيقات تبع الكاس وين دم مخا تركب وين حتى النخات تركب مالتي
كيتكا زيركا ገንዘብ የብልካ ሚኒስ የብልካ መጥፊ ንገዛ ካይካ ትምለስ ኣብ ዓድና ንስነት አሎ እንዲሁም ጓንፍ ይኽእል ግን ጠፊኻ ቤኻ ክጠፍ ናቤኻ ክትኸይድ ማለት ኣብዚ ግን ውፅእ እንታይ ኢሎም ብዙሕ ሚኒስ ኣለዎ ምክንያቱ ውቅያኖስ ኣበይ ከይድካ ማን ደሊኻ ክትረኽቦ ትኽእል ንሓደ ቆልዓ ማለት ሕጂ እዚ ነታ ስረ ተፃዊሩ ብኡ ተዝኸይ ጥበብ ይሃብይዎ ምስ ግዜን ኩነታትን ከንቀስና በለ ከረድኡ እንተዝፍትን ነይሩ ተቆልዓ ካብቲ ገዛ መውፅን ማለት እዩ እዛ ቆልዓ ዘይጠቀም ስረ ግን እንታይ ጌራቶ ነቲ ቆልዓ ኣብሪራ ኣውፅያቶ ካብቲ ገዛ ማለት እዩ ምክንያቱ ንዕኡ እንታይ ዝረአዮ ዘሎ ኮንትሮል 100% ኮንትሮል ማለት ጭቆና ከኣይ ኣይፃወርን ምክንያቱ እቲ ሃገር እቲ ሲስተም እቲ ባህሊ ንኸምኡ ነገር ገይሩ ዕበዮም እዩ ዘሎ ጭቆና ኣይፃወርን እዩ ስለዚ እንታይ ኢኻ ክትገብር ዘለካ ዊዝደም ክህልወካ ኣሎ ብጥበብ ጌርካ ከመይ ጌርካ ንስኻ አንተ ይዝበልኳ ማለት እዩ ኣብ መኽሪ ካውንስል ብመስርሕ ናኸድካ ከተዕርዮም ትኽእል ኢኻ ማለት እዩ ምክንያቱ you have to build trust ከኣምኖኻ እንተ ኮይኖም ማለት እዩ እዚ ኦፍ ኮርስ ካብቲ ቁልዕነቶም ጀሚርካ ሒዝካ ትመፅእ እንድዩ to build trust ምግባር ወይ እምነት ምንዳእ ግን ኣብዚ ጉዳይ እዚ ብተኻለካ መጠን ንዕኦም ዋን ቱ ዋን ግዜ ምሕላፍ ሒዝካዮም ደገ ኸይድካ ነፃ ዝኾኑሉ ኣብኡ ወይ ዲነር ድዩ ወይ ላንች ድዩ ወይ ውፅእ ኢልካ ካብ ገዛኻ ኮፍ ኢልካ ከተዕልሎም ናብካ ዝነበረካ ተመክሮ ሼር ክትገብሮም ንእስነት ዕድመ እንታይ ምዃኑ እንታይ ሽግራት ከም ዘምፅእ ክትነግሮም በብቁርብ ጌርካ ክትዕርዮም ትኽእል እየ እንተ ደኣ ብሓይሊ ኮይኑ ግን ኣብ መወዳእታ ንስኻ ኢኻ ትኸስር ማለት እዩ በቲ ደቅኻ ተጥፍእ ኣለኻ ኣይክምለሱ ኻነ ይኹን እዩ ትጓሂኻ ናኻ ይቆውን ተመሊሱ ማለት እዩ ስለዚ ብተኻለካ መጠን ኣብዚ እንታይ የድሊ ኢነ ጥበብ የድሊ ንስኻ ማይክሮ ማኔጅ ክትገብሮም ንሕንፈቲን ካብ ገዛ ንሶም ከኣኒ ናብ ካባኻ ናርሓቑ ክኸዱ እዮም ዳሕራይ ልቦም ክዓፅውልካ እዮም ማለት እዩ እንታይ ገብሩ ኣለዎ ምስ ዕሩኽቶም ምስ መን ውዕሉ ኣለዎ እንታይ ገብሩ ኣለዎ ናይ ክነግሩኻን እዚኣ ከዓ እንተዓፅዮማ እዛ ዊንዶው እዚኣ እንተዓፅዮማ ኣዝዩ ካብ ሽግር ኣለኻ ማለት እዩ ምክንያቱ ኣይዛረቡኻን እዮም ዘለዉ እንታይ ክኾኑ ኣለዎ ናይ ትፈልጥኒ ኢኻ ዘለኻ ማለት እዩ ስለዚ ብተኻለካ መጠን እቲ ናይ እምነት ባብ ሒዝካዮ ክትኸይድ ብተኻለካ መጠን ከዓ እዚ ኩነታት እዚ ብድሆ እዚ ከም ዘሎ ኣብ ግምት እቲኻ ከዓ ብተኻለካ መጠን ከይነፈፁ ከለዉ ርሒቆም ከይጠፍኡ ከለዉ ምትዕፅፃፍ ክትገብር ኣለካ ማለት እዩ ምትዕፅፃፍ ጌርካ ነቲ ጉዳይ ክትኣልዮ ዝከኣለካ ክጋገዩ ይኽእሉ እዮም ንኣሽቱ ጌጋታት ክገብሩ ባህርያዊ ነገር እዩ ግን ዓበይቲ ጌጋታት ከይገብሩ ኢኻ ክትፈርድ ገሊኡ ጌጋ እንታይ ኣሎ ኤግዚት ዘይብሉ ኣሎ ማለት እዩ ሓንሳ ምስ ተጋገኻ ናቱ ዝኾነ ክሳያት ሒዙ ኸይዱ የጥፋእካ ማለት እዩ ገለ ጌጋ ግን ንኣሽቱ ጌጋታት ስለ ዝኾነ ሓንቲ መዓልቲ ጌጋ ገይሩ ክምለስ ይኽእል እዩ ሰብ ማለት እዩ ስለዚ ጌጋ ይገብርኒ ቆልዓ ወይ ካብ መንእሰይ ኢልካ ክትዛረብ ይትኽእል ኢኻ ባህርያዊ ነገር ኣይኮነን ግን ኣብቲ ጌጋ ሚኒማይዝ ክትገብር ኢኻ ትፍትን ዘለኻ ማለት እዩ ዓብ ጌጋ ከይጋገዩ እሞ ብኡ ገይሮም ካብ መጥፊኦም ከይኮኑ ስለዚ እተን ዝረኣናዮ እንታይ ናይ ሆርሞናል ምቅያር ከም ዘሎ ኣብ ግምት ምእታው ሓደ ካልኣይ እቲ ናይ መዘንኦም ፀቕጢ ኣዝዩ ከም ዝብርትዖም እሞ እዚ እውን ናብኡ ናብቶም መዛንኦም ወይ ካብ ናብቶም ዕሩኽቶም ገፆም ክኸዱ ከም ምዃኖም ፍንትት ክብሉ ምዃኖም ኣብ ግምት ምእታው ብዓብዪ ከዓ ኦፍኮርስ እቲ ባህሊ ኣዝዩ ንሱ ከዓ እቲ ባህሊ ከዓ ናትካ ኣገንስ ናትካ ድሌታት ክኸይድ ከም ዝኾነ ከዓ ምፍላጥ ሓጋዝ እዩ ስለዚ ናይ ንእስነት ዕድመ እቲ እዚታት ክኸውን ከሎ ካሊእ ተሸግሮም ንደቅና ብዙሕ ግዜ ከዓ ዘይንዛረበሉ ናይ ኣይደንቲቲ ወይ ናይ መንነት ቅልውላው እዩ እዚ ሕጂ ኣብዚ ግዜ ንእስነት ዝርአ እንታይ እዩ ኣነ መን እየ ዝብል ሕቶ ኣገዳሲ ሕቶ እዩ ማለት እዩ እዚ ሓምሳይ ስቴጅ ናይ ኤሪክ ኤሪክሰን ዘፅንዖም ኣይደንቲቲ ፎርሜሽን ኦር ኮንፊዥን ዝብሎ ማለት እዩ ኣብዚ ዕድመ እዚ ሕጂ ኣይደንቲቲ ወይ ከዓ መንነት ቅድሚኡ ኣገዳሲ ይኮነን ካብ 10 ዘሎ ገለ ተዘይፈለጥዎ ዘገድሶም ኣይኮነን ብዙሕ ክሳይ ይገብሮምን እዩ ባዘር ኣይገብሮምን እዩ ኣብ 12 ክኸውን ክጅምር ከሎ ግን እንታይ ክገብሩ ጅምሩ መን ኣነ ዝብል ሕቶ ክምልሱ እዮም ዝፅዕሩ ማለት እዩ ሕጂ እዚ እቲ መን ኣነ ዝብል ብብዙሕ ነገራት ክመፅእ ይኽእል እዩ መንነት ክንብል ከለና ሰፊሕ ኣርእስቲ እዩ መንነት ናይ ሃይማኖት ኣሎ ሪሊጅን ኣይደንቲቲ ኣሎ ናይ ፖለቲካል ኣይደንቲቲ ኣሎ ናይ ፖለቲካ ተሓሳስባኻ ማለት እዩ ስነ ሓሳብካ ናይ ኤትኒክ ናትካ ወይ ከዓ ናትካ ድሕሪ ባይታ ኤትኒክ ኣይደንቲቲ ኣሎ ጀንደር ኣይደንቲቲ ኣሎ ስለዚ ኣይደንቲቲ ክንብል ከለና ብዙሕ ሸነኻት ዘለዎ መወዳእታ እውን ናይ ስራሕ ወይ ከዓ ናይ ካሪየር ኣይደንቲቲ ኣሎ ማለት እዩ ፕሮፌሽን ኣይደንቲቲ ኣሎ ሕጂ እዚ ኩሉ ነገራት ብሓንሳብ ይመፁ ሕጂ እቲ
ኣብ ትምህርቲ ዓለም ስለ ዘለዉ ናበይናይ ሸነኽ ናይ ትምህርቲ ደረጃ ይኸዱ ኣለዉ እንታይ ዓይነት ስራሕ እዮም ክሰርሑ ዓበይ ሞያ እንታይ እዮም ክፈጥሩ ገለ ንሱ ንባዕሉ መስርሕ እንዲ ዝሓዙ ቁሑዝ እዮም ንሱ ፀገም የብሉን ማለት እዩ እቲ ሪሊጅን መብዛሕትኡ ግዜ ናይ ስድሮኦም እዮም ዝሕዙ ስጋብ ተወሰነ ዕድመ ስጋብ 12 13 ተሪኢኹሞ በቃ ብናትካ እዮም ዝኸዱ ማለት እዩ ግን ገለ ኩነታት ኣብ 13 14 ሕቶ ከልዕሉ ጅምሩ እዮም ነቲ ናትካ ሃይማኖት ኣብ ምልክት ሕቶና ወይ መፁ እዮም ማለት እዩ ቻሌንጅ ክገብሩ ከይጅምሩ እዮም ምክንያቱ ናይ ባዕሎም ዝኾነ ኣተሓሳስባ ናይ ሃይማኖት ዴቨሎፕ ክገብሩ ይደልዮም ቅድሚ ሕጂ ኦኬ ከምዚ ትብለኒ ነርካ ከምዚ ትብለኒ ነርካ ሕጂ ግን ከምዚ የለን ድዩ ከምዚ ክኸውን ኣይክእልን ድዩ ናብ ዝብል ሕቶታት ይመፁ እዮም ግን መብዛሕትኡ ግዜ በቲ ናይ ስድሮኦም ነገር እዮም ዝኸዱ ኣብ ሪሊጅን እንተመፅዩ ሬርሊ ሽፍት ክገብሩ ክእሉ እዮም ናብ ካሊእ እቲ ናይ ፖለቲክስ ክንብል ከለና በዚ ናይ ዝዓዲ ኣተሓሳስባ በቲ ናይ ዓድና ናይ ኤርትራ ኣይኮንኩን ዝዛረብ ዘለኹ ፖለቲክስ ክብል ከለኹ እቲ ናይ ዓድና እውን ክህሉ ክእል እንዲ ግን እቲ ኣብዚ ሊበራል ኣሎ ኮንዘርቬቲቭ ኣሎ ማለት እዩ ወይ ፀገማውያን የማናውያን ዝበሃሉ ኣተሓሳስባ ኣሎ ሕጂ ወይ ናይ ሊበራል ሒዞም ክኸዱ እዮም ወይ ኮንዘርቬቲቭ ኮይኖም ክኸዱ እዮም እዚ ናይ ባዕሎም ዝኾነ ናይ ፖለቲካል ኣይደንቲቲ ክፈጥሩ ክጅምሩ እዮም እቲ ዓብዪ ዝከብዶም እቲ ኤትኒክ ኣይደንቲቲ እዩ ማለት እዩ ሕጂ እዚ ንብዙሕ ዓመታት ኢግኖር ገይሮሞ እዮም ዝመፁ ብዙሕ ኣይጉደሱልን እዮም ተሪኢኹሞም the first 10 11 years ብዙሕ ኣይጉደሱልን እዮም ኣብ ሃይ ስኩል ገለ ከኣትዎም ጀመሩ ግን ሰባት ክተናኽፍዎም ይጅምሩ ማለት እዩ እንተ ደኣ ኣብ ሃይ ስኩል ምናልባት ናይ ኣሜሪካ ይዛረብ ዘለኹ እንታይ ኣለዎም ጎግሩብካ ነናትካ ኤትኒክ ግሩፕ ናይ ምግባር ባህሪታት ኣሎ ኣብ ሃይ ስኩል ክሊክ ግሩፕ ገለ ዝብለዎም ኣሎ ሕጂ ነናቶም ስለ ዝሕዙ ኣብኡ ንሳቶም እንታይ ይኾኑ ኣይዞሌትድ ይኾኑ ማለት እዩ ይፍለዩ ይጥለዩ ስለዚ ንመጀመርታ ግዜ እንታይ ገብሩ ጅምሩ ሪያላይዝ ገብሮ ፍልያት ምዃኖም ንሳቶም ካብ ካሊእ ዓዲ ከም ዝመፁ ስድሮኦም ካብ ካሊእ ዓዲ ከም ዝመፁ ንመጀመርታ ግዜ እንታይ ክገብሩ ጅምሩ ኣዌርነስ ክሕድሩ ይጅምሩ ማለት እዩ ሕጂ ብዚ ነዚ ደረጃ እዚ ቅልውላ ክፈጥረሎም ስለዝኽእል ንሕና ከዓነ ብማሕበረኩም ደረጃ ነዚ ዓይነት ሕቶታት ክንምልስ ብዘኽእለና መጠን ውዳቤ ስለዘይብልና ኦርጋናይዜሽን ስለዘይብልና ንባዕሉ እቲ ዘለና ሃላዌ ቶክሲክ ስለ ዝኾነ እንታይ ገብሩ ኮንፊዥን ይፈጥረሎም ስለዚ እንታይ እዮም ክገብሩ ሕጂ ግድን እዩ ምክንያቱ ሰብሲ ሶሻል ኣኒማል እዩ ግድን ኢኻ ሶሻላይዜሽን ክደሊ ማለት ባህርያዊ ነገር እዩ ምክንያቱ ንዓኻ ተጠሊኻ በይንኻ ነበር ክትብሎ ይትኽእል ንሓሰብ ሰብ ከምኡ ተፈጥረን ስለዚ ሶሻላይዝ ክገብር ግድን እዩ ቢሎንጊን የድልዮ እዩ ሰብ ማለት እዩ እዞም መንእሰያት እዚኣቶም እንታይ እዮም ክፍትኑ ማለት እዩ ኦኬ እቲ ናተይ ባህሊ ኣይቀረበለይ ስለዚ ካብቲ ባህሊ ክሃድሙ ክብሉ ናይ ካሊእ ባህሊ ከምስሉ ኣብ ዝዓበየ ጌጋታት ይኣትዉ ማለት እዩ ስለዚ ፊት ኢን ክትገብር ክትኽእል ኣለካ ናብቲ ካሊእ ካልቸር ሕጂ ክትወፃእ ድሕን ኮንካ ናታ ናይ ኣይደንቲቲ ክራይሲስ ናይ ካልኦት ባህሊ ክትመስል ክትኽእል ኣለካ ንዓኻ ዝመስሉ ሰባት ክትደሊ ኣለካ ማለት እዩ ሕጂ እዚ ናይ ባዕሎም ዝኾነ ክራይሲስ ስለ ዝፈጥረሎም ካብቲ መስመር ወፂኦም ዘይንውር ነገር ክገብሩ ክትርእዮም ባህርያዊ ነገር ይኸውን እቲ መሰረታዊ ነገር ግን ንዕኦም ናብኡ ዝደፍኦም ዘሎ ሓይሊ ግን እቲ ኣይደንቲቲ ክራይሲስ ብናቶም ኣይደንቲቲ ሰልፍ ስቲም ወይ ከዓ ርእሰ ተኣማንነት ስለ ዘይብሎም ነቲ ጎደሎቲ ክምልኡ ክብሉ ዘይግቡር ነገር ክገብሩን በቲ ካሊእ ግሩፕ ወይ ከዓ በቲ ካሊእ ተዳልዩ ዘሎ ማለት እዩ ንዕኦም ክበልዕ ንሶም ጥያት ዘይኮይኖም ማለት እዩ እቶም ምስኦም ዝቐርቡ ግሩፕ እንታይ ክኸውን ይኽእል እዮም ሒዞሞም ክጠፍኡ ይኽእሉ እዮም ስለዚ ኣብኣ ከዓኒ ምስ ኣተዉ በቲ ግሩፕ ትካ ተቐባልነት መታን ክህልዎም ካብቲ ኦርዲናሪ ዝኾነ ነገር ወይ ካብቲ ንቡር ዝኾነ ነገር ዘይንቡር ነገር ክገብሩ ባህርያዊ ነገር ይኸውን ማለት እዩ ምክንያቱ ኣብቲ ግሩፕ ኣክሰፕትድ ክትኸውን ትደሊ ኢኻ ኣክሰፕትድ ክትኸውን ኮይንካ ከዓኒ ዝያዳ ክትገብር ኣለካ ገለ ማለት እዩ ዋላ ክፉእ እንተኮይኑ ዝያዳ ነገር ክፉእ ክትገብር ኣለካ ምክንያቱ እቲ ናትካ ግሩፕ ክቕበለካ ማለት እዩ ስለዚ ኣብዚ ዝፍጠር ናይ ኣይደንቲቲ ኮንፊዥን ኣዝዩ እንታይ ይገብር ኣብ ቁልውላ ውእቶ መብዛሕትኡ ግዜ ግዳይ ናይ ድራግ ይኾኑ ናይ እስር ቤት ይኾኑ ናይ ቫይለንስ ይኾኑ ኣብ ጋንጋኣቱ ካሊኣቱ እዚታት ርእሱ ዝኻለ ዓብዪ ኣርእስቲ ስለ ዝኾነ ግን መሰረታዊ ሽግሮም እቲ ናይ ኣይደንቲቲ ክራይሲስ ዝፍጠር ኣብ ግዜ ንእስነት ንሱ ከዓ ብግቡእ ንሕና ስለዘይተዳለናሉ ከም ሓደ ኮሚኒቲ ማለት እዩ ኣብ ንዖም ጥራይ ብሌም ትገብሮ ነገር ኣይኮነን ማለት እዩ ምክንያቱ ገለ ነገር ንስኻ ክትገብሮን በይንኻ ክትገብሮ ጥራይ ዘይትኽእል ነገር ኣሎ ንስኻ ብስነ ስርዓት ዕቢኻዮም ትኸውን ትኽእል ኢኻ ኩሉ ፅዒርካ ትኸውን ትኽእል ኢኻ ግን
እቲ ሶሳይቲ ወይ እቲ ሕብረተሰብ ክምልኦ ዘለዎ ነገራት ኣሎ አይደንቲቲ ባዕልካ ትፈጥረሎም ኣይኮንካን አይደንቲቲ ምስ ሰባት ኢካ ትፈጥሮ ማለት እዩ ስለዚ እዚ ሕቶ እዚ ብግቡእ ንክመልስዎ ንሕና ናይ ሓባር ዝኾነ ደቅና ከይጠፍኡ ወይ ደቅና ጠፍኡ ኣሎ ኢልካ ካብ ምሽቃል ንደቅካ ክሕብሕብ ዝኽእል ባይታ ምድላው ከዓ ናትካ ሓላፍነት ምዃኑ ከስምረሉ ይደሊ ማለት እዩ ስለዚ እቲ ናይ አይደንቲቲ ኮንፊዥን ብፍላይ ምስታ ኤትኒክ ግሩፕ ናቶም ትተሓዝ ናይ አይደንቲቲ እዚኣ ዓባይ ኣሻቃለትን ነገር ምዃና እዩ ስለዚ መብዛሕትኦም ማልታይ ኤትኒክ ወይ ከዓኒ ድርብ ባህሊ ብሓደ ወገን ንኣብነት ኢንዲቪጁዋሊስቲክ ካልቸር እዮም ወይ ከዓ ብሕታውነት ባህሊ ኣለዎም ምክንያቱ ዝተወሊዶም እዮም ዝዓብዩ ዘለዉ ስሒዞም ኣይዓብዩ ኣለዉ ግን ማልታይ ካልቸራል ከዓ ማለት ናይቲ ተወለደሉ ወይ ከዓ ስድሮኦም ዝተወለደሉ ባህሊ እንትሒዞም ነዚ ክልተ እዚ ኣካዊኖም ክኾኑ ንክልቲኡ ተቐቢሎም ኣሳንዮም ክኸዱ ድሕን ክኢሎም ኣብ መወዳእታ ዕዉታት እዮም ዝኾኑ ማለት እዩ ስለዚ ማልታይ ኤትኒክ ወይ ከዓ ማልታይ ካልቸራል ምዃን ወይ ድርብ ባህሊ ምህላው ፀጋ እዩ ስለዚ ሕማቅ ነገር ኣይኮነ እቲ ናህና ፅቡቅ ነገር ክወስዱ ፅቡቅ እዩ እቲ ናይ ኢንዲቪጁዋሊስቲክ ካልቸር ወይ እቲ ዝዓቢሉ ዘሎ ባህሊ ከዓ ናቱ ከዓ ፅቡቅ ነገር ክወስዱ ፅቡቅ እዩ ነዚ ክልቲኡ እሳንዮም ክወፁ ክእሉ ድዮም ኣብ መወዳእታ እዚ ነገር እዚ መርጅ ገይሮም ንክልቲኦም ኣራኺቦም ኣብ መወዳእታ ንዕኦም ብነፍሰ ተኣመንነት ብዝነድቕ መንገዲ ገይሮም ክወፁ ይኽእሉ ድዮም ዝብል ሕቶ ኣዝዩ መሰረታዊ ሕቶ እዩ ማለት እዩ ስለዚ እቲ ማልታይ ካልቸራል ምዃን ሕማቅ ነገር ከም ዘይኮነ ንክልቲኡ ከመይ ጌርካ ግን ከተሳንዮ ትኽእል ከመይ ጌርካ ከዓኒ ኣዋሂድካ ክትኸይድ ትኽእል ግን ናቶም ጥራይ ስራሕ ኣይኮነን ናይቲ ኮሚኒቲ ስራሕ ናይ ኩልና ከም ሕብረተሰብ ናይ ኩልና ስራሕ እዩ ዝብል እምነት ኣለኒ ስለዚ ኣይ ቲንክ ሓፈሻዊ ካብዚ ኣይወፅን እዩ እቲ ርእስታት ምናልባት ዘይተንኮፍኮ ርእስታት ክህሉ ክእል ኸውን ንዓኻ ክበካ ዕድል ሓውና ታደሰ يقلنا ممر كيروس كبرات تعذبتي كنتي عادينا استزاربنا قارقارتي حدودات انتاين مقانون عادينا حبيبنا سنحنا نتسبب لنا مجم بزحات هبتا ما أدوختلو ما أدخل فوتو ناي بحلنا نقدم بلي لمها ناي بدنة مجد ما أدرى إسكاعي كيدني تعطوها حجي ما تسألون ناي ممر كيروس ما عادي نقدم بقول وقت بالكني عم حجون تسفان قبر بزحات أبت ما أدوختلو ما حدودات كتعربو رئيتاتكم كتعربو مالت لازم بالحري زلو حتى انت الأهالي خبروا اليوم وي بزحون سلازو خانه كاستماع روح علوم ما عادي صبو ما عادي وي مقور كوي ما عادي تبلع مو كتستماع لك وهذا الواحد كعكومي عن زوز زلو حتى تتولد عنه حتى أي مسألة تعمي مقور مدبخم زبل زلو لازم أنا حبا كبل كاس لازم خم عينتهم خنا مخلي كالتفاهم نحطهم تزحاتهم تدحن بزخنة بزح مسلاتات حساب تعمل صبو بزح ودخا عيتمكح زيا كله تبهاله فلاي مسعبنا اتولدوا بتصبو كعب خلي خمس بركة ده حرقل مسعبه وانتان تاي يولتهم ولا بيري ومو وإذا قلعة كم معبيئو مريت كم حراسي بهالمو انتايد أخوين يوزوم دخستاسي تعمل لبامات يوم إذا كل سنة سرحة جيرم عدمس انتايد أخوين يزودهم تبلاش كم ذات بالك حدي اتخبابي ويتمزانو بتصيو أخوين كم ديت يزرع نايس نايديت لنا سلزنا بوصعو ودخا عيتمكح زيا عبدي قون كمان لاينا حزنا والمتسينا حانت انت ذكر كاني اتي سر مسودوس تحلال خير امريكا دي ودخل دي عامت مخانو امريكا نوحس قبريت ولا دي نوحس قبري حجي كم تزبر كان ناتي انا خنق انا انت قاطي محجل اخذ صحفون ليش انا حتى هرمون تود 10 خلطه مخانكا دحري تمريسه نمزانك مثل سعدنا خلوتهم قبوا مريت حجي كلاتهم تزملوا مساي نمزاننا خل مثل لنا يرنا 17 هذا عمل داونتي ادينا زدليتون لا سفا كده تاكلنا لنا ما دحرجن جوزنا متجمره نعرف تاتري حدا زين تاي مچيل كانيرو زي جانغوز بحر سره كومس مسه على ها جانغو دلي ما بديحرو قفي هذا حق حجي
كمي جيرك البحر عدي حيزات النقط خيط لا سفاي تعقينه تاجان غوغبر الليل حراي له عقينه غبر الليل دفع تحبيشن تملي سجدام بالحرو مسكوت كو خمس اخيدام صيات خداني لهني صباب كنا صني حبل غفي حنديله كانكو عدي خمس مدحر خسي كم تاز دليل جبرايل نحصيرانا قطانيا خوينا زلنا ودينا داغبر خلاص سلازي تدليتي عماريات الله اي تخاطعت تمريسا كن اتا استاي حيزه خيدمو حجي انت يري اكادي تممحدار نايتم ولد مالت كمي غراغنا ما حد ابل خي اتوت المسال حرايلا دليتي عقيبه دحر كن زغبري بلين فتكسري تخدان خدنا بعلي زلو طرحي خيدني كتف حيكلني تمزغلي لخداني تخدينه اعداو غرابتن اندازوركو تساليمه مالت كومين يرشو خلتي مسي فودي حس سالمو ሓደ ነገር ኣዘኪር ካንስ ሓደ ምሁር ኤርትራዊ ወዶም ዝተዘይተቆነን ክኢሉ ተኸኻቢልዎም ተቆነን እዩ እጂ ጨኒቕዎም እንሻለካ ቆነን ኢልካ ወደኻ ዝተኣኻኸትብሎ ነው ሪዩ ናይ መዛኖር እዩ ዕሩኽ ትርዩ ኩሎም ተቆኒኖም እዮም ኣነ ኻ ቆነን እየን ይብሎም እጂ ተኸኽም ሰበሎም እቲ ጥበብ ተጠቂሞም ማለት እዩ ፀገም የብልን ክትቆነን ትኽእል ኢኻ ኢሎም اجي تاديو قنانيت قصيرا غنتا قنانيت تايلاتا استيمكي قننيو استيمكي ان شاء الله ده هايست مالت مستام استيمكي قننيو الاتا مسيا استيم قنيناتو مولو ليتي رؤسو حميمو مرزن تلعيلو واحد نسبدعيت الشعور صعوبات سويت تفتحيو بليل مالتي زي تريخا مسو اي تقولنني خالكا تخاطب الكاس حدا معلت انداغله خيدون قلنني مالتي دو كتبليت خلنا كن ويزدم سي طبب غزي اب غزين اسنس طبب سي كسغركا خلي حجي تمليسو اي كرياني نزا قلنا انا تفتينواي اسفتنا حميمات يعرسو مالتي ስለዚህ ሓደ ግዜ እንታይ ይድልዩ ጥበብ ይድልዩ ኣብ ግዜ ንእስነት ሓውና ሓውቢትካ ኢዱሎ ዲግም ብጣዕሚ ፅቡቅ ጥበብ ደጋጊምካ ስለዘብፃኻየ በዳሂ ግን መምሕዳር ከንመሓድር ክንክእል ኣለና ኢልካ ደጋጊምካ እታ ጥበብ ስለዘምፃኻያ እቶም ወለድና ወሲ ማዕረ ክንደይ ጥበብ ገይሮም ይዕልሙና ንሓና እምበር በዓል ኣነስ ኣይመዓበናን ኣይናይ ተማሂሮሞ ኣብ ኣሜሪካ ተማህሮም ከም ዝኸማኻ ኣቦኻ ወይ ኣዴኻ ሳይተማህራን መምህር ኪሮስ ዘዕበየ ገዛሲ ኣበይ ተማሂሮም ኣብ ሃርቫርድ ዶ ዓዲ እንግሊዝ መፅኦም ተማሂሮም ኣቦ ዮሃንስ ዶ ወይ ስለዚ እቲ ጥበብ ነይርዎም ሃውና ዕቑቢት ይድልዒሉ ኣሎ እታ ማይክሮፎንካ ክፈታ حراي سلام تخاتلتنا كما يمسيكم ممر كيروس كاني نقعد حال مسخا يغني لنا ازي اقداسي سفيحيو بزخنا حنتر نشتي ابت مأتوي مره سلاز مساتني بصمونا سمع خوالا اب معباي قلعسي كتمكاحي تخلنخا صقا املاخ ادلاي يو ምናልባት ሕጂ ከም ዝርዳእኒ ንዓይ ምናልባት ፀጋ ኣምላኽ እንተዘይብልካሲ ዝገበርካ እንተገበርካ እውን ኣይከኣልን እዩ ስለዚ ፀጋ ኣምላኽ ንክትረክብ ክትፅልድ ዘለካ ገለፅ ዘለካ ምናልባት ካብ ምግባር ክተፍክረካ ትኽእል እያ ፀጋ ኣምላኽ ብዝተፈላለየ መገዲ ማሲ ንገለ ብዙሕ ንገለ ውሕድ ይመፅእ ድዩ ምናልባት ኣብ ጸሎት ጥራሕ ከይድህብ እቲ ሕና እምነት ኣለና صبغ ነገር ንሱ ከዓ መንፈሳዊ ጥዕና ካብ ልወም ብሳይንስ እውን ዝተረጋገፀ እዩ ማለት እዩ ኣገዳሲ እዩ ደስ ዝብለካ እዩ ሕጂ ምናልባት ፈላልዩ ፀጋ ይህብዲ ፈጣሪ እንተሂቡ ባዕሉ ይኹምልኦ ዘለዎ ጥራሕ ክንልምኒ ዘለና ስለምንታይ ከተሓተት ንኸውን ድሕሪ ዘይሂቡና ይغنيለይ ወጣሪ ሕቶ እዩ ብኸምዚ ክመልሳ መኻልኩ እንታይ መሲካ እታ ሓንቲ ዓባይ ነገር ኮይና ትሰማዓኒ ሂዩሚሊቲ መምሃርያ ማለት እዩ እታ ፀጋ ንምንታይ ኣምፅያ መሲካ ሂዩሚሊቲ ማለት ሕጂ ዓቕምኻ ውሱን ምዃኑ ምፍላጥ ምክንያቱ ኩሉ ነገር እንተሪኢኻዮ ኣብ ናይ ካልእ ስራሕ ማለት ስራሕ ናይ ዓለም ኣነ ሕጂ መምህርና ድሕን ሰርሕ ኮይነሲ
اتي ديبارتمنت نعينتايو كاباي انتاي زصبه انا خابت ديبارتمنت تاي زصبه فريطه خغدل تزي كوينس تحنصص ነገር يتودع ነገር مالتي تغديله خان عايز ارمني حيل له مالتي بدحريت باهنسين مالتي قال تغديلات مصيلهم كم زغبر زبلون سبات الله مالتي حجزي اب نور سرحنا هيوت وي كاب نبر معل تخاسي بخمزي خات خير هيوت سي دارغا بتفولطو ነገር مالتي بريدكتبل دهونه ነገራት ይኻ ትገብር ስራሕቲ ኮይና ኣብ ስራሕ ይቦምኻ ስራሕካ ካባኻ እንታይ ምጽበይ ትፈልጥ ኢኻ ንስኻ ካብቲ ስራሕ እንታይ ካጽበይ ካብቲ ስራሕ እንታይ ካጽበይ ትፈልጥ ኢኻ ኣብ መወዳእታ ኣብዚ ሓደ ጉድለታት ክትርኢ ከለኻ ቀልጢፎም ከዓ ይእርሙኻ ማለት እዩ ቆልዓ ግን ኮምፕሌክስ ነገር እዩ ሰብሲ ናቱ ድሌት ኣለዎ ናይ ባዕሉ ድሌት ኣለዎ ናብዓዱ ዊል ኣለዎ ተቆልዓ በዚ ዲ ክኸይድ ናብዚ ዲ ክኸይድ በዚ ዲ ክኸይድ በዚ ዲ ክኸይድ መወዳእታ ከይድካስ ትቋጽሮ ነገራት ከም ዘይኮነ ምእማን ሕጂ እዚኣ ምእማን ማለት humility ማለት ታ humility ኣኻኒና ኣና ዓቕምቲ ዝግባእኒ ነገር ንቆልዓስ በታ ተኸዳላ መንገዲ ላሞት ደሞ ምስ ዓበይኻ ኣህባል ግስን እዩ ኣነ ታ ዓቕመ ይገብር ኣለኹ ታ ዝሃብካኒ ዊዝደም ተጠቂመ ይገብር ኣለኹ ዝከኣለ ንገብር ኣለኹ ማለት ሰብ ዝከኣሎ ክገብር ኣለዎ ኣቦ ኣደ ማለት ካባይ ዝብገስ ነገር ብናተይ ድኽመት ብናተይ ዝፍና ክኾኑ ይብሉ ግን ከይድካ ግን ኣብ መወዳእታ እንታያ ንስኻ ዘይትቋፀሮም ባእታታት ከም ዘለዉ ከዓኒ ምእማን ከዓ ከተድልየካ እያ ምክንያቱ ካባኻ ወፃኢ እዩ እዚ ዘይትቋፀሮም ባእታታት ብዙሓት ስለ ዘለዉ ንስኻ እኳ ተፃዓርካስ እቲ ብደገ ዘሎ ዝባላዕ ነገር ማለት ቴክኖሎጂ እንደወሰዶ ሕጂ ሶሻል ሚድያ ወሰዶ ሶሻል ሚድያ ሕጂስ ንዓና ይኮነን ነቶም ዝፈጠሮ ከመን ኣሸጊርዎም ዘሎ ጉዳይ ማለት እዩ ምክንያቱ ንስኻ ዘይትቋፀሮም ነገራት እዮም እዚኣቶም ولا هتقاطرهم تدلخاون واي فاي every where على واي فاي ابس تقاطر كاب تخيدهم كرخبوا يم مالت ስለዚህ ንስኻ ስነ ምግባር ክትምህሮ ሜልካብ ዝናጻርካስ በትኻ ዘፍርስ ኣሎ ማለት እዩ ሕጂ ስታይል ለካ ይዝብል humility ኻ እንታይ ኣነ ጣዕመ ይገብራሉ ጣዕመ ካ ክገብር ጉቦይ ዝለ ዝኾነ ማለት እዩ ኣብቲ ኣነ ዘይቋፀሮ ነገራት ግን ታይደሊ ሓገዝ ዝደልኒ ኣምላኽ ማለት እዩ ሕጂ ሓገዝ ናይ ኣምላኽ بتردئ تسكردو يخيل خون بصلات كردو خيل خون بخالي كردو خيل خون نسي كنت اقداس انت خبل دليل تحمليتي اقداسي تاخذ لشا كما يزولوا دوصوم زيبولو مهورات يكونوا ولا باسترات يكونوا ولا قشيشتي يكونوا ولا مشايخ يكونوا دقوم بتسرعات عبيهم فحزولهم بزحات አሉ ብዙ ዝbolጠ ነገር ስለዘለና ማለት كما توم ولد حج شكر يبولهم بتا ዝግበኦም ነገር ገረም ኩሉ ነገር ገረም ግን አሞዳታ ናቶም ንሶም ዘይቋፅሮ ድሕሪት ናይ መዛኑ ፀቕጦ ክኸውን ይኽእል ካልእ እቲ ኢንቫይሮንመንት ንባዕሉ ትዕብዮም ዘለካ ኢንቫይሮንመንት ንሱ ኣበይ ውዕሉ ምስ ወኑ ውዕሉ ዚታት ብውልኡ ክትቋፅሮ ስለዘይትኽእል ሓዲዱ ክስሕት ይኽእል እዩ ቆልዓ ስለዚ ስድራና ኸ እንታይ እዮም ዝብሉ ብብፁሕ ውልድካሲ ኣይትመካሕ ምክንያቱ ምስ በፅሐስ ናበይ ከም ዝኸይድ እዚኣ ንኹላ እያ ትምልከት ጉዳያ ወላ ዓድና ትምልከት እያ ወላ እዚኣ ትምልከት እያ እሞ نحن واضح كستاهل كلها ترسم قرب كونكشن دحان دخمي لابتلا بتاعم تردياتني أنا وانا سمعنا لا كيروس كونكشن دخي مابتلا هو انتاي مالتي اخصاب زمص دحان اتتادسه من البات بقى ፈጣሪ ዘይተቐፅዐ ቆልዓ ኮሂቡኒ ምባል ስለዚ ፈጣሪ እንድሕር ዘይተቐፅዐ ቆልዓ ሂቡካስ ናትካ ጉዳይ ኣይኮነን እቲ ዝለዓለ ኩሉ ዝኽእል ዝበሃል ዘይቀፅዕ ዝህብ እንድሕር ኮይኑሲ ናቱ ጌጋ እዩ ስለዚ ንሱ እዩ ክዕርዮ ዘለዎ ኢሉ እቲ ስድራ ቤት ናብኡ ከይገጥፎ ንምባል ኣምፅያ ማለት እዩ ብጣዕሚ ኢንተረስቲንግ እያ ማለት እዩ ምክንያቱ ንሕና ኣብ እምነትና እቲ እምነት ምህላውና ደስ ይዝብል ብጣዕሚ ጽቡቕ ማለት እዩ ክንድግፎ ዘለና እዩ ግን ከዓ ዘይምግዳፍታ humility ቃል በቃላ ኣበዓል ማንዴላ ገለ ጠቕስዋ እዮም ቃል በቃላ ብዙሕ ኣይትርዳእና ነያ ብባህላዊ ማለት እዩ ቁርባ ቃል እንተቢልካ ብሓፈሻ ግን ግልጽቲ ቴንክ ዩ መምህር ኪሮስ دحانتا تا humility ውስኽ ብለላ መምህር ኪሮስ هو كل ግዜ ስካባኻ ዝሕይል ከም ዘሎ ምፍላጥ እያ በቃ humility سي أنا سكاباي زحيل سالو نو العلي يالو العلي نجر يالو سلازي بتزلني فلتأتي يكون بتزلني حبتي يكون بتزلني صباعسي كم كحيب الليل مالتي مناتو كاباي يكونن كحد جني خيلي مالتي كاباي زحيل نجر سالو بلا حجزيات فلتوين كا
قدني خا كتمهارات فيرتشو تا هيوميليتي تبال exactly ፍጹማት ኣይኮንናን ሰብ ፍጹም ኣይኮነን ንበሃሊ ብጣዕሚ ጽብቕቲ ተጂ thank you ይቀኒለይ ካልኣይ ትለ ትንሽ ተይምሳ ተፍኪር ካለይ ክሳብ ተኸታተልትና ዝሓቱ ጸቕጢ ስትረስ ወይ እንድዕ ጸቕጢ ዲያ ትበሃል ብትግርኛ ስትረስ ጎኑን እዩ ኣብዚ ኤውሮፓ ከላ ስትረስ እንድዩ ገለ ይብል እዩ ሓደ እቲ ቦታ እቲ ኣሜሪካ ትሽወደን ተዓድ እንግሊዝ እቲ ቦታ እቲ ዓዲ ተሃገር ጸቕጢ ፋብሪኬት ይገብር ድዩ ጸቕጢ ማሲ ኣብዚ መጽሓ ጸቕጢ ምባል ማለት እዩ ጸቕጢ ዝዓዲ ገለ በሃል ማለት እዩ ቶም ሰባት ገለ መለ እቲ ኩነታት ኣይኮነን ካልአይቲ ጸቕጢ ከመይ ጌርካ ክትፈልጦ ብምንታይ ክትቋፀሮ ምክንያቱን ንሓንሳብሲ ይብርታዓካ እዩ ብመሰረቱ ክመጽኣካ ዲ ዘይብሉ ወይስ ኣገዳሲ ቁርብ ገሊጽካ ኢኻ ግን ብርትዕት እያ ብፍላይ ክትፈልጦን ክትቋፃፀሮን ማለት እዩ ቁርብ ሜላታት ኣብኣ ማለት እዩ ምክንያቱ ጸቕጢ የብልናን ካብ ጸቕጢ ነቕፃ ዝኾነስ የብልናን በዚሕና ኣሎ ከምታ ዝበልካያ ዓውደ ኮይናስ በዚሕና ማለት እዩ ባህሊ ስራሓት ጠለባት በቃ ከም ቆልዑ ተቀይርና ናብዝን እዮም ዘብሉና ቶም ተሓጋገዝቲ ገለ ዝኩሉ ኣነ መምህር ነይረን ኣብነት ኣብዚ ግን ኣፅራይ ተምሃራይ ማለት እዩ እጂ ናብዚ እዮም ዝብሉኒ ማለት እዩ ዜሮ ዝጅምር እጂ ቁርብ ኣብኡ ማለት እዩ ኮታስ እንዳተቆፃፀርክዎስ ግን ጸቕጠኒ ጸቕጥና ሓንሳብ መጽበቲ ኣነውን ሕዚያ እንደጸኒሐ መምህር ዕቑቢትካ መንጥልን መምሃራን ተራኺብኩም ሕጂ ኣነውን ሕዚያ ጸኒሐ ምእንቲ ጠቂስካ እንዲሃ እታ ሆርሞን ዝበልካ ክልተ ሓደ ኮርቲሶን ሜላቶኒን ኣነ ካሙስ معرف ندي سب زين سبتن حجي انت قال كان يركا سب زي ستريس كسرح كل كم زد لنا تصاطي اللي مزعوا الى تحس كان نحن تصاطي ويت ستريس كمان عن قلت ستريس له كم زربات الصبح انت قاين ستريس له حجي التحس كان نقدنا تون ابتا منسي كم زنا او الى تحس كان اقل لا بالكا انت جالس كاون صبت يعني مستناي او بدات حاجه كمان هو حجي تي ارستي ناي ستريس ناي سنامرو صقماتن قالن روسو زخاله ارستني منالبات مستناي من اسات انتات حزياز زياده سعو زر بحريتات سلازخونه تي ناي صوتي هرمون ويكا كم بعل كورتيسول ببزح زرچولو عدمه ስለዝኾነ ምስቲ ሆርሞናት ምቅያራት ቴስቶስትሮን ወይ ካ ኤስትሮጂን ገለምታት ዝበሃል ማለት ይኹሉ ዚታት ብሓንሳብ ስለዝመጽእ ስለዚ ንሱ ንህውጾም ንኽብል የምጽያ ስለዚ ህውጾም ሲ ናይ ነቲ ስምዒትካ ናይ ምድፋዕ ሓይሊ ስለዘለዎ ብባህሪኦም ሕጂ ቁጥዕ ክብሉ ቀልጢፎም ክሓርቁ ነጽነጽ ክብሉ ዚታሲ ባህሪያዊ ነገር እዩ ሓደ ግዜ ናትካ ፐርሶናሊቲውን ከምኡ ክኾን ይኽእል እዩ ተፈጥሮኻ ናትካ ኢንክሊኔሽን ወይ ካ ቴምፐራመንት ዝብልዎ ፐርሶናሊቲ ናትካ እውን ከምኡ ክኸውን ይኽእል እንዲ ግን መብዛሕትኡ ግዜ መብዛሕትኡ መንእሰይ ኣብቲ መንእሰይ ዕድመ ትሪኦ ባህሪታት ተመሳሳሊ ንሕን ኮይኑ ካብቲ ሆርሞን ዝተበገሰ ክኸውን ይኽእል እዩ ንምባል የምፅያ እታ ናይ ስትረስ ናሳኣት ሒዘ ግን ሓውና ዕቑቤት እውን ሓተታ ሓውና ታደሰ እውን ቅሩብ ከብርሃ ድሕን ኮይነ كنسرح كل ناس ديماند دحنا له ويكا طلب دحنا له هينو طلب زخونه نغن كام زدققه سغاب زعابي طلب له كسرح ولا خات نبر كل خاص طلب له ديماند له مالك بدك حجي ديماند ويت طلب بو متن كات ستريس يبزح بزح ديماند تلكا بزح كاني حيلك نخاتو منچو اب نفسها زرچو نغرات كلي مالك ስለዚህ ኣብ ግዜ ድቃስ ዝጎድል ዘሎ እቲ ናይ ስትረስ ሆርሞን አንተ ተቆሰሆ ኣለኹ ማለት ኣብ ግዜ ድቃሲ ብዙሕ ዲማንድ የብልካን ተድቅስ ያ ሕልም ጥራይኻ ክትዓልም ማለት ስለዚ ስትረስ ሆርሞን ተዘይ ብዙሕ ተዘይ ኮነስ ኣይገርመካን ማለት ክሰርሕ ክጅምር ኮላኻ ግን ነፍስ ወከፍ መዓልቲ ንትምህርቲ ዲኻ ክትኸይድ ንስራሕ ዲኻ ክትኸይድ ሓዳር ዲኻ ከተኣሊ ቆልዑ ዲኻ ከተኣሊ ቢል ዲኻ ክትኸፍል ዝኹሉ እንታይ እዩ ሕጂ ዴይሊ ስትረሰርስ እዮም ዚኣቶም ማለት مكينة دي خا زور مو ترافيك وغان فكاد وكتبلا من قدي باس دي خا شاتل دي خا توس زغول نغرات نتاي معالتاوي اب هيوتكا زيوم ديلي هاسلس وي ديلي ستريسرس يوم زيوم مالتي زيوم حجي ديماند يوم بدغز موصو طلبات يوم كتنبر توين كا يو هاف تو دو ذات
ስለዚህ ክትንቀሳቀስ ከለካ ገድን ኢኻ ኣብ ስትረስ ኢኻ ትሰርሕ ሞቲቬት ትገብረካ ንኽትሰርሕ ንኣብነት ሓደ ስራሕ ኣለካ ዕዮ ሆምወርክ ህቡኻ ወይ ኣሳይመንት ህቡኻ ስጋብ ትውዳእሲ ናይ ባዕላ ዝኾነ ንስኻ ከዓኒ እንታይ ኮንትሪቢዩት ክትገብር ማለት ጠለብ ስለ ዘሎ ስትረስ ኣለካ ማለት እዩ ሕጂ እዚ ፀገም ኣይኮነን ምክንያቱ እታ ጉዳይ እታ ጠለብ ስትረስ ክትምፃልካ ምስ መለስካ ኢኻ እታ ስትረስ ሌቨል ክትጎድል እያ ማለት እዩ ናብታ ነበራ ቦታ ክትምለስ እያ ማለት እዩ ምስ ዝበዝሕ ግን ሕጂ እዚ ባዲ ሜካኒዝም ናትካ እንታይ ኣካልን ኣእምሮን ሲ ናይ ባዕሉ ዝኾነ ባህርያዊ ዝኾነ ግብረ መልስታት እዩ ስረስ ስማዓካ ዳሕራይ ነታ ስራሕ ምስራሕካ ናብታ ቦታ ኣተምለስ ኖርማል ተኸይድ ማለት እዩ ሕጂ ህይወት ሰብ ከም ናበለ ዝነብራ መዓልታዊ ማለት እዩ ምናልባት ጠሊቕ ኢልና ድሕኒን ክንሪኦ ኮይና እኮ ኣብ ቶም ሰንትራል ነርቨስ ሲስተም ዝበሃሉ ስፓይናል ኮርድ ኤንደን ብሬን እዮም እዚ ዓንዲ ሕቆና ንብሎን ብሬን እዮም እዚኦም ሕጂ ሲምፓታቲክ ነርቨስ ሲስተም ኣሎ ፓራሲምፓታቲክ ነርቨስ ሲስተም ኣሎ ሕጂ ሲምፓታቲክ ነርቨስ ሲስተም እንታይ ዝገብር ከምዛ ዝበልኩ ስትረስ ሆርሞን ምስ ተረጨወ ኣብ ብላድ እንታይ ይኸውን ሕርመት ልብኻ ይውስኽ ቁናቁና ተስተንፍስ ጨዋዳታትካ ይጨባበጥ ትርህፅ እዚታት እንታይ እዩ ትምልክት እዩ ማለት እዩ ዳሕራይ እቲ ፓራሲምፓታቲክ ነርቨስ ሲስተም ካ ክሊክ ምስ ገበረ ባላንስ ትኸውን ማለት እዩ ሕጂ ንኣብነት ሓደ ውፅእ ክትብል ከለካ ዘፍርሕ ወይ ከዓ ከልቢ ቡልዶግ ገለ ድሕና ጓኒ ፍካስ ልብኻ ነፊራ ትኸይድ ትርህፅ ቁናቁና ተስተንፍስ ማለት እዩ ሕጂ እዚ ሲምፓታቲክ ነርቨስ ሲስተም ኪክ ኢን ስለ ዝገበረ እቲ ንዓንቶ እዩ ዝበልኩ ናይ ስትረስ ሆርሞን በዓል ኮርቲሶል ከዓ ስለ ዝርጮ ዘሎ ኣብ ደምካ እዩ ዳሕራይ ምስ ወፃኻ ካብኣ ከዓ ካብታ ኩነታት ከዓ እንታይ ይኸውን ባላንስ ሆሜስታሲስ ዝብልዎ ማለት እዩ ናብ ንቡር ትምለስ ሕጂ እዚ ንቡር ህይወት ናይ ህይወት ናብራ እዩ ግን ሓደ ግዜ እንታይ ይኸውን ምስ በዝሓካ ብሬክ ዳውን ይኸውን ማለት እዩ ሕጂ ብኸመይ ክንርድኦ ንኽእል መኪና ስኢልካ ምልክታት ናሃበትካ ኮላ ማለት እዩ ዘይታ ውዕዩ ገለምታት ውዕዩ ተወዲዩ ዘይታ ገለ ሲልካ ድሕነ ዲሕካ እያ እንታይ ክትኸውን ኣብ መወዳእታ ኣብ ብሬክ ዳውን ደረጃ ትበፅሕ ማለት እታ መኪና ኣብቲ ክትፀغሮ ዘይትኽእል ነገር ስለ ትበፅሕ እንታይ ትኸውን ደው ትብል መኻታ ኣበይካ ማለት እዩ ሕጂ ቱና ኣብ የድልያ መኪና ምሽ ከይድካ ክትወስዳ ኣለካ ዘይታ ክትቀይረላ ኣለካ ቼክኣፕ ክገብርዎ ኣለዎ ማለት እዩ ስለዚ ንዓኻ ከዓ ቼክኣፕ የድልየካ ማለት እዩ እንተ ደኣ ንስትረስ ናደራዓካ ሲልካ ክትጎይ ፈቲንካ ግን ሓደ መዓልቲ ክሰብረካ ይኽእል እዩ ከውድቐካ ዓራት ማለት እዩ ስለዚ ቀሊል እዩ እንታይ እዩ ብዙሕ ስትረስ እንተ ደኣ ኣለካ ኮይኑ ንባዕልኻ ከዓኒ ከመይ ጌርካ ሪላክስ ትገብር ከመይ ጌርካ ሜዲቴት ትገብር ከመይ ጌርካ ግዜ ኦፍ ትወስድ ንነብስኻ ባላንስ ክትገብራ ክትምህራ ክትኽእል ኣለካ ማለት እዩ ስለዚ ሓውና ዕቁቢት ሓቲትዋ ዘሎ በታ መኪና ክትርድኦ ተስፋ ገብር ሓውና ታደስ ብጣዕሚ ፅቡቅ በታ መኪና ክርዳእ እንደፈቲነ ግን እታ መኪና ሕጂ ብላዕለዉ ዝቋፃፀሩ ኣብ ኣሜሪካ እንተኮይንካ በለሲ ዓመት ትግደድ ኢኻ ከይድካ ስትገብር ወረቐት ክትገብረላ ኣለካ ንዕኡ ቢት ግን መን እዩ ክቋፃፀሮሞ ባዕሉ እዩ ባዕሉ እዩ ታዋና እታ መኪና ባዕሉ እዩ ቋፃፃሪ ባዕሉ እዩ እምበር ብጣዕሚ ፅበቅ እያ እታ ምኽሪ በታ መኪና ርኢና ነብስና እውን ምሕዳስ ከም ዘድልዮ ኣብኣ ሓውና ዕቁቢት ሓንቲ ዘይተንከፍኳ እንታይ መሲካ ፍልል እዩ ሕጂ እዚ ዓደሲ የመንጩ ድዩ ስትረስ እንዲሉ ወይ ከዓ ፋብሪካ ናይ ስትረስ ድዩ ዝዓዲ ኢሉ ኣሎ ዌስተርን ኢንዲቪጁዋሊስቲክ ብሓደ ወሸንኹ እያ ቢኮዝ ዲማንድ ኣለዎ ጠለብ ኣለዎ ብዙሕ ንክትነብር ብዙሕ ጠለብ ኣለዎ ማለት እዩ ሕጂ ኣብ ዓድና ርኢኻ እንትኮይንካ ባንን ሻሂን በሊዕኻ ትውዕል ተሓጒስካ ትውዕል ማለት እዩ ፀገም የብልካ ናይ እንታይ ካበይ ክመፅእ ስትረስ ማለት እዩ ምክንያቱ ትነብሮ ህይወት ብንእሽተይ ነገር ናይ ምንባር ሲምፕል እዩ ከይድካስ ምስዕሮ ተረኺብካ ሻሂ ሰቲኻስ ተሓጒስካ ትውዕል ምክንያቱ እቲ ላይፍ ስታይል ናትካስ ብዙሕ ዲማንድ ዝገብር ነገር ኣይኮነን ማለት ክውስኽ ከምዚ ከብል ዘይውዳእ ነገር ኣሎ ዘይውዳእ ጠለባት ኣሎ ንስኻ ባዕልኻ ትገዝኦም ነገራት መዓልቲ እንድሕሰቦም ክንደይ ነገራት ትገዝእ መዓልቲ ትሕሰቦም ዳሕራይ ደቅኻ ከዓ እንታይ እዮም ዝደልዩ ማለት እዩ ደቅኻ ከዓኒ ኣምፅ ጥራይ እዮም ዝብሉ ማለት እዩ ስለዚ ንዝኩሉ ነገር እዚ ከተማልእ እንተኮይንካ ወጣጢኻ ብዙሕ ስለ ዝኸውን ዘሎ ሓደ ኣብዚ ክትነብር ማለት ንክትነብር ዘሎ ዲማንድ ብዙሕ እዩ ወይ ጠለብ ብዙሕ እዩ ናይ ደቅኻ ጠለብ ብዙሕ እዩ ካብኡ ከዓኒ ብዓዲ ከዓ ብስድራኻ ተፈላለዩ ዘለዉ ከዓ ካባኻ ዝደልይዎ ነገር ከዓ ብዙሕ እዩ ስለዚ ንዝኩሉ ነገር ክትማላእ ስትረስ ድሕን ዘይብልካ ኢኻ ከተገርም ዘለካ እምበር ኩልና ስትረስ ኣለና ማለት እዩ ስለዚ ጥራይ ክንመሃር ኣለና ከመይ ጌርና ሪላክስ ክንገብር ከም ዘለና ማለት እዩ እምበር ግድን እዩ ስትረስ ክመፅእ
وايد ما انتي قلنا له على فيسبوك زي نتكاتل زلنا زخون حتى خاطر نطلع حبرونا بلو اوكي سابدو حتى قلنا حتى المحتاج من دي كتاب أخن حاتتين بتعمل صبح يكون كاروتون حراي هو ماني تخاتالي زخونه تخاتالو متان كاين قدامنت نتي تخاتالي مالتي زياده حساب بزحاتو كن ግጭት ወይ ዘይምርድዳእ መርዓትን መርዓውን ካብ ሰብኣይን ሰበይትን መርዓትን መርዓውን ክብል እያ ደስ ትብለኒ ምክንያቱ ሰበይትኻ ኩሉ ግዜ መርዓትካ እያ ማለት እዩ ኣሪጋይ ትኣርግን እያ ንሱ እውን ኣሪጉ ይኣርግኒ መርዓት ክትብላ ደስ እያ ትብለኒ ማለት እዩ ዘይምርድዳእ ወይ እውን ባህላዊ ምምልላስ ናይ መርዓትን መርዓውን ፅልዋ ኣለዎ ዶ ንኣብነት ፍሉይ ገፍላው ኣድጊ كلا تنبار قال مالتي أبتم قلعو كلا بهالي سلزخنا بزي لعبنا الدكاب زي متوليدهم سألوا اللو ودو بحافة الشاخي اتي كونفليكت ويد ما زي مرد دا سو اين سبيتن دا سقفهم دا سقوم ويناب سترس قال يسعوا لهم دا نقلعو معرخ ندي عشقاريو تنكا غيد اللديو قرب اوكي او مالتي ما زح هذا قو اخر دعنا من انت مالتي صبو I think حونا تادسه ምናልባት ኣብታ ናይ መንእሰያትን ብድሆታቱ ምን ዝኾነ ሕቶ እንተዘይሎ ናብታ ካልእ ትርእስቲ ደቅና ብኸመይ ንቆፅዖም ትብል ስለ ዘላ ንዓቑሩ ምእተው ክንገብር ሞ ዳሕራይ ናብ ዝሓውና ዓዊት ብጣዕሚ ፅቡቅ ኣኖን ዛ ዓዊት ሒዝካ ፅናሕካ ከም ሕቶ ነይራ እንድያ ካብ ደይዱ ምምፃእ ፅቡቅ እዩ ስለዚ ኣብታ ካልእቲ ምክንያቱ ድሓር ናብዛ ናይ ዓዊት ኣብታ ሒዝና ብሓባር ሰለስተ ኣርባዕተ ሕቶ ክምለሻ ይኽእላ እዩ ናይ ዓዊት ንርሰ ስለዚህ ሕጂ ደቅና ብኸመይ ኣገባብ እንተቐፅሕናዮም ኢና ሓላፍነታውን ኮይኖም ዝዓብዩ ኣብ ዓዲ ክንዓቢ ከለና እቶም ወለድና ሓላፍነታውን ኮይና ክንዓቢ ይዕብየሙና እዮም መምህር ኪሮስ ዓብይካ ኣለካ ኣብ ደገ ኮንካ እውን መምህር ኮንካ ኣለካ ግብኦም ፈፂሞም ዝብል ኣኖም ብወገነይ يعبيم كاروتهم كلاتنا معيتهم ولدنا على حدي بتزلوا عامهم كلهم بتزلوا طلب تطعيمهم يعبيمنا عبت الجواب الحبابيا أتاسع خمس زبالتايو أبزو وانزي عبد زهين فا تريح لها كن جبرو أي كعلمي مخناتو أنت إزبلات تقول لنا بنساتهم تايتكم منيرهم حدا قول عس كابتا زريعة إبترمبر كابتا زيريو عمل حاجة فرحن زبلت مسلابلو جاس حبيت كم ساعة كذا ስለዚህ ኣነ ኣቦኸለኹ እንታይ ወይ ኩላትና እዞም ናተይ ዕድመ ወይ ቅድመ ዝነበሩ ሓደ እቲ መቕፃዕቲ እንታይ ካብቲ መጀመርያ ዝገለፅካዮ ይመኽሩኻ ኣይትሰምዐን ይመኽሩኻ ጌጋ ትገብር ኣብዚ ኣብ ስደት ድሓን ኣለዉ መማኽርቲ ኣለዉ ተኸኽ እንተቢሉካ እውን ኣሎ ናይ ቆልዑ መቕፅዕ ማለት መንግስቲ እውን ናትካ ይኮኑ ኣብዚ ናትካ ይኮኑ ካብቲ ስድራ እውን መንጢሎም እቲ መንግስቲ ኮዝዳኹ بقبوق يا كانت زي حسكايو تمنجستون حالفنا فيه وجدخلي عارف مالي أب حدنا جن تمولد بيوم بعلوم ولد بي تمولد بيوم كعال منجست مالي أب أمي خا عندي بتاع أبوم جرام كل ساعة أنا تذكرنا سافر دي بحنقول لك كان شغلنا أدخله كل ساعة كرمان جالا الطريقة ما كان أدخلنا حين نري كرمان فري نسان طريقها تتنكا تاجيهم أتوقع سحاتريا. إدموجن ببربرة عتينا هنا بزحتنا تيما ساتو ذكرون. ببربرة عتن فقط كات. عبيت مرتي ساب حج زين الرسعو بيت مرتي أدخلها عبدا كمسرع أسفار كاتري بس حتى الله بتعمل مسمري دايركتر تلتم تفرد لك. هذا أساس سايك في الله ناتي مزارنو يذكرو عم قدست مريم دا مريم ممر حبتز بحر نيرم حجوكا يهلون من استسماء وارسهم قل ناي بحق نفع ممهريم تلتا إيدهم قراتين نسهم ذو صحفوه بخوريشن بترح يجوم كارنا خلو تتعي يجون لون كما ما يحرمين ساب حجو نذكرهم يعبيو منعون مايت هم تصبو نوزدو أبوانا لومي أبديجي كمو انت جيركا بيت مأسر دا حتى أتو ممر كيروسون كم ممر كم تني حدنا يتقبرنا سلازي مزيات تحيزي دكنا بخمي الجبام تقصحنا على السدات حالة فنتهم كوينهم كعبي صغون
بتزلكا تمكرو بتناشل لبنا بسلستي تحيزكا تمشلنا لها زي حزاب لكا انت صبح حونا تهدس نتي ذهب كا انبوت ابعدنا ابا خلها ممركيروس اتي مقصعتي اقداسيتي مقصعت مالتكم نشتي ولا قورطت مبال يحجز دي او انت وديو وي مقصعت قال بقالو كمزي فيزيكالي وي اكل طرح ديو او قرب مالتي عينت هكذا صعون مالتي ثانك يو اوكي اجي اتا كلنا نفلط الله كابتا زناست تزعبيت خرماج مران نحنا تمكرو سكوبا هون خالي مغستر كهون خالي كل نجر عينت رينا عابيناينا السحوت يكونن مالتي مالت تقاطع صعص كاب تمرسي جميركا سدرها جميركاس كله تحبرتسب مقصعتي نورمالي مالتي زي حاونات هذا صوت او صوت صنحه مالتي حجي مقصعتي كنبل كلنا ابز عدي بوزح تمكرو حليفهم بوزح مصنعات حليفهم ناب حدا استوسنه كونكلوجن اتيم الله مالتي اجنتا ينسو مقصعتي مسارتاوي ترجمو نختمهرو الكا خاطقصعو زلها تبل يا مالتي تقول عس كابتي جيجوس كمهار حجزيا كنحزال لنا كل غزيه مالتي كنقصعو لناس كل مهرو منا دينا نقصع زلنا زبلي اجعنتوي حنتي تنفلطا ستايل ناي قد تعابيا وي كاب غزاخا ستايل لك وي كاميلا لو نفسو كف سدرا بيت نناتو زخونه اكسال لو مالت اغباب لو بحفشو ግን ቅድሚ ሕጅር ኢና ነበርና አውቶሪታሪያን ዝባሃሉ ወይ ከመለኽቲ ስድራ አለው ማለት እዩ ከምዚ ዓይነት ስታይል ሒዞም ዝኸዱ ማለት እዩ መለኽቲ ወይ አውቶሪታሪያን ዝባሃል ማለት ተኻለይቲ ኻኒ አውቶሪቴቲቭ ዝባሃል ወይ ካኒ ናብ ሓውሲ ዲሞክራሲ ኣብዘተ ናብ ገለን ምእማን ተኣምንያ ታሳሰይቲ ኻ ኢንዶልጀንት ዝብሎ ወይ ካ ከምዚ ምሕንቃቕ ዝብሎ ማለት እዩ ካብዚ ናይ ትወፅን ኢኻ ወይ አውቶሪታሪያን ኢኻ ግበር ኣይትግበር ከምዚ ናይ ወታደራዊ ትእዛዝ ዘለካ ስለዚ ታ ሻቦጥ ታ መቕፃዕቲ ታ ቁልፊ ገለ ከዓ ኣካላያ ማለት ምስታ ናይ አውቶሪታሪያን ክሳዕ ትኸይድ ማለት እዩ ግበር ትብሎ ኣይገብር እንተይሉ ታ ሻቦጥ ትስዕብ ማለት እዩ ሕጂ እዚኣ ንፈልጣ ኢና ኩልና ንፈልጣ ኢና ዓቢና ኣለና ኢና ብኣይና ከዓኒ ተቃኒና ስለ ዘለና ንሳኣ ትስዕረና ማለት እዩ ኩሉ ካሊእ ኣሎ ድዩ ሕጂ ኢና ክንፈትሽ ዘለና ሕጂ እዚኡ ብሓደ ኣብቲ ዝነብሮ ዘለና ኣብቲ ዓድና ይሰርሕ እዩ ከምኡ ባህሊ ስለ ዘሎ ማለት እዩ ኣብዚ ይሰርሕ ስለ ዘይኮነ ጥራይ ዘይኮነ ሰዓበይን እውን ስለ ዘለዎ ማለት እዩ ፅባሕ ንጎስ ክሳብ ምውሳድ ደቅኻ እውን ዘብፅሕ ሰዓበይን ስለ ዘለዎ ስለዚ ኣብዚ ስለ ትዕብዮም ከ ዘለኻ ነቲ ዓዲ ክትመስል ግድን ይኸውን ማለት እዩ ሕጂ ልክዕዲ ካሊእ ሕቶ እዩ ግን ወላ ኣይልክዕኒ ኢልካ ክትካታዕ ኣይትኽእልኒ ኢኻ ምክንያቱ በቲ ናይቲ ሲስተም ሕጊ በቲ ናይ ሲስተም ባህሊ ክትነብር ግድን እዩ ማለት ተዘይኮይኑ ከዓኒ ሰዓበይን እናቱ ከዓኒ ኣብ መወዳእታ ደቅኻ እውን ክወስድዎም እዩ ማለት እዩ ስለዚ ስጋ ምውሳድ ደቅኻ ዘብፅሕ ድሕን ኮይኑ ሲ ይትረፈካ ማለት እዩ ምክንያቱ ልዕሊ ደቅኻ ምውሳድ ዝመፅእ ነገር የለን ማለት እዩ መወዳእታ ቀፅዒኻዮም ንፅቡቕ ስነ ስርዓት ዓብዩ እንተደኣ ኮይኑ ናትካ ዕላማ መወዳእታ ደቅኻ ዘሕድገካ ድሕን ኮይኑ ንሱ ኣገባብ ኣቃፃፃዐ ዝብ ዘለኹ ካሊእ ሜላ ክንደሊ ወይ ሃሶሞሶ ክንብል ዝግድን እዩ ማለት እዩ መጀመርታ ናይ መቕፃዕቲ ብሻቦጥ ወይ ብኢድ ወይ ብዝተፈላለየ ምቁርጣጥ ኢልዋ ኣሎ ቀዳመይቲ ክንሪኣ ዘለና እንታይ እዩ ደቅኻ ንኢድካ ክሪኡ ከለዉ መግለፂ ፍቕሪ ዳእመር መግለፂ መቕፃዕቲ ክኸውን እዩ ዓባይ ኣብ ርእስና ክንሕዝ ኣለና ማለት ኢድካሲ መግለፂ ፍቕሪ ክኸውን ኣለዎ ኣካልካ ስለዚ ምክንያቱ መብዛሕትኡ ግዜ እንታይና ዘይነስተውዕለሉ ንቆልዑት እንተደኣኒ ጨጉሮም ደሪዝካዮም ሓግ ማለት እዩ ምሕቋፍ ወላ ንሰበይትኻ እውን ክኸውን ይኽእል እንዲ ንኩሉ ማለት እዩ ንምንታይ እዩ ኣገዳሲ እንተይልካዮ ኣብ መወዳእታ ኦክሲቶሲን ዝበሃል ንጥረ ነገር ኣሎ ካብቲ ሆርሞን ሓደ ማለት እዩ እዚ ሕጂ እዚ ሆርሞን እዚ ብመጠን እቲ ዝረኸብካዮ ፍቕሪ ብፍላይ ብሃግ ምስ ባዲ ዝተተሓሓዘ ነገራት ማለት እዩ ምሕቋፍ ድዩ ክሳይ ምግባር ሪሊዝ ዝኸውን ማለት እዩ ናብቲ ብላድ ስትሪም ናትካ ሕጂ እዚ ናይ ኢንቲሜሲ ሆርሞን እዩ
بمزحت جزء كمان أو جزء حرسي ولا عاخ حرس كله ببزحية عبدك نسيو زر هرموني أكسيتوسين سو نمنتها يقوم خوينو مالتيو أنت لا أنت مسي ده اللي خاب سبيت خاف غير الحين ملس ده اللي خا قبل ما يصير عند اللي عبدك هذا عند قبل ما يصير غير عند اللي خاسي إذا هرمون إذا أنا أقداسي ترى له مالتي هجي هذا مقبار كاس ويمحق كاس أنت أيو تقوموا أموداتا security safety يخاطبهم زلنا أنا كم قول عز مالتي لزي وده حمشت عامة محنكة أيكون كن في الليل له تلك معقاف قال يكون كن جن كما تخلوا بدق هاج مها محقاف أزيو أقداسي مخانو كردنا له سلز أكلات ناس مجلسنا يفقري من نفسه كيف أكلاتنا مجلسنا يفقر ده أمر مجلسي نايم قصعت جيران كريوي ولا سلز تنعم بالبيت كا وتصير تصبح أيكونن مالتي زيا أب رأسنا خن حزالنا كابزنا أسا كسب زعابي كتخون تخليات هتنع أب كل سلة متس مالتي أب حدار كأب مرعتك تنع وين سلة زلوا زخلوا زنريو زلنا نجارات كابز سلة متس مالتي لازم يتكلم مجلس فقري يتكلم مجلس مقصعتي أيكونن مالتي زيا أب رأسنا حزنا صبوي كل جزء لكن خاب تخلنا متن هادنا هبهم تي فقرنا نقولوا صلهم مقدم مالتي معناته كم زولكم مستهرمن تتحازن نجار سلزونه بزي مخنيات هيكونن مالتي كلاي مقصعتي مزحت جزء وصيت نحنا تهنا خنوص ويحرقنا خنوص خنغبر يبلنا مالتي حرقنا تراي نوصع احنا لنا خوينا سي نحنا حرقان خنوصينا لنا قصع زلنا بركن مهريلنا يكوننا نقصع زلنا مالتي زي حجي مزحت جزء تق مسبلكا بق مسبلكا تقصعم وصيت هو أيكونن مالتي أنا تايت مهرومني هذا هون نجار سالساي كنقطع خلنا أنت رأني punishment خوينو مالتي ما صعد خلنا كلنا هم زنور زلنا حي شابو خالي الحين خوينو نمهروم زلنا من قد انتايو مفتح شجر شابو إنا نبلم زلنا وي مفتح شجر بأسي إنا أبتر صوم نتولم زلنا مالتي حجب جزا بس جوار وجيجا الحين تحرمون كوين كاسي أعتقد دقة خيدو مسعرقتهم كز راحوا خلوا شجرسي ببعثي يفتح مالتي لازم تنكب زبالة سبتها قبري نبأس غاتي معناته نسخان ساعة خامير كذا اللي هاجز تزارب كا شجر كتفتح حمزة خير كالي ميلاتات غير كا شجر كتفتح حمزة لا غير أخير تأخذ بالكاء تجيجا تجير كاس كهرم الله نيز بزلو أبتا بيت متخيلو خاني حدث بدحن إيش تجيجا غيره نامهرام كأتي مالتي أيك غير مكاني مالتي سلازي وصيتو أبز عدي بفلاي كا تنعم بال تنكاف جله بزح كسن جلن سلازم سأل كبيت مرتي سلازي أب جزا خان تدعهم تماهيرهم أب دقة خيلهم كجبروا واحد كل عذر أي وانا قريم تجبروا مالت سلازي أنا أنت أبدي له زهرم كينا أب قالوا تكاب عرقتي كأ الحين إيش تبدي له من خرم ولا ميل خاسبي كهرمي خا أجي أنت أخذ بس تخصص تمس تا نجار كأننا خررت مس كساب كبيت مرتي مسجاو جيمس دك خام حدا جيمس خالي مس investigate كخوني تقول عاد إحنا هرم ولا خينو بلا ولا خينو كونعو انترفيو قبل ويم تاي جبراب جزات هرم دي خاطر بل دي خاول غصن ويم ناتوك سايكوستيا بروفايل كوستيا ما مو داتا خلا بهاي مصمالت سلازي بخول نجار تاي أخذ تخون نتوم كل عود يوم ده أخذ كان خونو دقوم سلازو خونه برنا أخذ كان خوني الكاي تسبب مالت فهمت عنتو يزبل حاول تدرسه ولدنا ينبر دكنا نحن يكون النايت سيستم مالت زي كتقبل لك ولد كامي خاب زنبر أما وداتاتهم قلعت بالسيستم كحلهم بحريا ونجاري بزعد مالت بحق بخلي سلازي زياتن أبرئسنا كنحزن صبغي سلازي حجي كالي أجابك أزعة أنت يالله نعملنا نوصل حجي أب جروسري ويكازونا عند شابين كيد كاسي تقول عام زي صبغ بحرير إيكاخون خلي تمبرتاتورم زلوزي حدا نقدر دليس مسابقة خيال أجمل أبقر مسابح فرقة مالت زي بتاع ما شجر زخونه بحري زي تمبرتاتورم حجي نسقة أبتها حنين يتكلم لها بقى تحرموي تخلينها بقر مساب سلازي حسكال لها أو قرم تقع حسكال لها مالتي أبعد إحنا هاريم كاي بشجر قطعتيها سلازي سقطب تحالفها مالتي جزا مسمى حجي تقول على سعول وناتو attention spanاتهم بتعمي حتصيري within 5 minutes يلا أبو مري يلا أنت قد دايس جزا بس يحجي نسو بقى يصاوت يسحق نسخان عازة كيرك حجي بس يخنا مقطعات تقول عاد بغمي من قد يحجي نع كذكرى مالتي كتحسب تعرمو زلها حجي نسخة حرق أنك خطوط يخنا خاطب بقسم معك تقول عقد تمهارو نجارات يلا
ካልኣይ መዓልቲ ወሲድካ ኣብታ ግሮሰሪ ወይ ኣብታ ሻፒንግ ከም ኣጌጋ ክገብር እዩ ማለት እዩ ስለዚ መብዛሕትኡ ግዜ ክንቀፅዕ ከለና ሓሪቕና ኢና ንቐፅዕ ውፅኢትና ሕርቃና ዳ እምበር ነቶም ቆልዑት ክንመሮም ኢልና ኣይኮንና ንቐፅዕ እዚኣ ኩሉ ግዜ ንገብራ ጌጋ እያ ማለት እዩ ስለዚ ካልእ ኣገባብ ኣቃፃፅዓ እንታይ እዩ እቲ ነቲ ቆልዓስ ክምህሮ ዝኽእል ኣገባብ ኣቃፃፅዓ እንታይ እዩ ሓደ መብዛሕትኡ ግዜ እዚ ኔጌቲቭ ሬንፎርስመንት ዝብልዎ ወይ ፖዚቲቭ ሬንፎርስመንት ዝብልዎ ኣገባብ ኣቃፃፅዓ ኣሎ እዚ እንታይ እዩ ነቲ ቆልዓት ዝደድልዮ ነገር ምውሳድ ኦኬ ናብኣ ክምለስ ሓውና መሓሙድ ሕዛ ሓውና ታደሰ ድሓራይ ክምለሳ ተን ሕቶታት ድሓን ፀሓፈን ስለዚ እዚ ኔጌቲቭ ሬንፎርስመንት ወይ ኣሉታዊ መበራትዒ ወይ ኣውንታዊ መበራትዒ ንበሎ እንታይ እዩ ሕጂ ስራሕ ትሰርሕ ንስራሕ ትኸይድ ማለት እዩ ስራሕ ትሰርሕ ዘለካ ምክንያት ደሞዝ ክትወሃብ ኢኻ እዚ ፖዚቲቭ ሬንፎርስመንት ማለት ኣውንታዊ መበራትዒ ማለት እዩ እታ ደሞዝ ተዘይላስ ናብታ ስራሕ እውን ዘኸይድ የብልካን ማለት እዩ ህይወት ባህሪ ናይ ሰብ ንክትቀርፅ ድሕን ኮንካስ ናይ ዝገብሮ ፅቡቅ ነገር እንተደኣኒ ብኣውንታዊ መበራትዒ መቆሽሽ ክኸውን ይኽእል እዩ ዝተፈላለየ ነገራት ክኸውን ይኽእል እዩ ነታ ባህሪት እያ ደጊሙ መታን ክገብራ ፅቡቅ ክገብር ከሎስ እንታይ ትህቦ መቆሽሽ ትህቦ ማለት እዩ እዚኣ ሕጂ ኣውንታዊ መበራትዒት እያ ኩሉ ግዜ በታ ዝበልካዮም ኦኬ ከምዚ ይግበርኒ ወይ ናይ ገዛ ዕዮ ናይ ገዛ ኣሎ ስራሕ ሃውስሆልድ ቾርስ ዝንብሎ ማለት እዩ ምፅራይ ዲ ክኸውን ይኽእል ላውንድሪ ክኸውን ይኽእል ካሊእ ትናኣሽ ንዕኦም ንሶም ክገብርዎ ዝኽእሉ ነገራት ኦኬ እዚኣ ነገር እዚኣ ተጌርኩም ሲ ከምዚ ከዓ ንክበኩም እየ ወይ ከዓ ንምቆሽሽ ክበኩም እየ እንተልካዮም ንዓ ገብርዋ ኣለዉ ነታ ስራሕ ይረምድዋ ኣለዉ ይመሃርዋ ኣለዉ ይገብርዋ ኣለዉ ማለት እታ ዝበልካዮም ኣብ መወዳእታ ከዓ ነታ ሬንፎርስመንት ወይ ከዓ እታ መበራትዒ እታ መቆሽሽ ትመፅእ ኣላ ማለት እዩ ሕጂ እዚ ብዙሕ ክንጥቀመሉ ንኽእል ኢና ማለት እዩ ምናልባት ኣብቲ ንኣሽቱ ዕድመ ከለዉ 1 ዓመት 2 ዓመት ገለ ድሕን ኮይኑ ብመንፅርቲ ዕድሚኦም እዚ ታይም ኣውት ዝበሃል ኮንሰፕት ማለት እዩ እንተ ደኣ ረቢሾምካ ወይ ገለ ነገር ድሕን ገይሮም ዘይብለካ ነገርስ ንበይኖም ኣይዞሌት ትገብሮም ማለት ንበይኖም ትፈልዮም ማለት እዩ ሕጂ ኣይፈትውዋን እዮም ምሳት ክፃዋቱ ስለ ዝደልዩ ምፅዋት ደስ ስለ ትብሎም ንዓዓ ትሕድጎም ኣለካ ንስኻ ማለት እዩ ንሓሙሽተ ደቂቕ ኣብታ መንዳ ተፀጊዕካ በይንካ ደው በል ትከይና ሓደ ቆልዓ ንዕኡ ዓባይ ካብታ ንስኻ ጣዕጣዕ ተብሎ ብቁልፍን ብገለን ዝመረረት እያ ንዕኡ ማለት እዩ ኣብ ርእሱ ናቲ ተዘድልዮ ነገር ኢኻ ትሕድጎ ዘለካ እታ ንዕኡ ብጣዕሚ ኣገዳሲ ዝኾነት ነገር ፀወታ ማለት እዩ ኣብዛ ግዜ እዚኣ ንዓ ትሕድጎ ኣለካ ክስምዖ ግድን እዩ ማለት እዩ ሕጂ 3-4 ዓመት ምስ በፅሑ ነዚኣ ኣብ ስማርት ገብርዋ እዮም ቀልጢፎም ፈልጥዋ እዮም ካሊእ ምክንያታት ፈጥሩ እዮም ስጋብ ተወሰነ ስጋብ 3 ዓመት ገለ ከስራሕካ ክእል ክንውሕ የብሉ በብቲ ዕድሚኦም ክትኸይድ ትኽእል ኢኻ 4 ድሕን ገይሩ 4 ደቂቕ ክትገብረሉ ትኽእል ኢኻ 5 ዓመት ኮይኑ 5 ደቂቕ ክትገብረሉ ትኽእል ኢኻ በቲ ዕድሚኦም ክትኸይድ ትኽእል ኢኻ ክንውሕ የብሉን ከሰልችዎም የብሉን ግን መጠናዊ ድሕን ኮይኑ ኣይዞሌት እንተጌርካዮም ወይ ከዓ ታይም ኣውት ተጌርካዮም ይሰምዑ እዮም ማለት እዩ ካልኣይ ዝዓበየ ዳሕራይ ቱል ዘለካ ኣብ ኢድካ ወይ ከዓ ንዓበየ ክኾኑ ናሆና ጎበዙ ናቶም ድሌታት ኣፅኒዕኻ ስራሕ ድልዮ እዩ እዚ ሕጂ ነፍሲ ወከፍ ሰብ እንታይ ቃሕ ብሎ ትቆልዓ ፅቡቅ ጌርካ ተፅንዖ ኣለካ ንዕኡ ምምንጣል ማለት ዝዓበየ መቕፃዕቲ እዩ ንኣብነት ሕጂ ስክሪን ክኸውን ይኽእል እዩ ፀወታ ኣሎ ጌም ኣሎ ንሱ ደስ ዝብሎ ድሕን ጌም ምፅዋት ድሕን ኮይኑ ወይ ከዓ ቀዳም ድሕን ኣብ ትምህርቲ ምስ ወደ ዝፃወት ኮይኑ ንዓዓ እዛ ቀዳም እዚኣ እዛ ፀወታ የለን ምክንያቱ ዝበደል ጌርካ ኢኻ እዚአን ስጋብ ኢምፕሩቭመንት ዝርኢ ወይ ከዓ ናተን ምሻሎ ብምሕያሽ ስጋብ ዝርኢ ስክሪን ዝበሃል ነገር ኣይትርእን ኢኻ እንተልካዮ ተቆልዓ ክመሃራ ይግድን ምክንያቱ በታ ዝፈትዋ ኢኻ ትመፁ ዘለካ ማለት እዩ ሕጂ እዚ እንታይ እዩ ኣብ ምህራምን ኣብ ገለ ናይ ኣብፅሓካን ኣሎ ተቆልዓ እቲ ስነ ምግባር ንክመሃር ይሕግዞ ኣሎ ስለዚ ብዘይ ጎዳኢ መንገዲ ኣባኻ ዘሎ ከዓ እቲ ፍቅሪ ወይ ከዓ እቲ ቦንዲን ወይ ከዓ እቲ ሪሌሽንሽፕ ኣይልሕልሕን ኣሎ ምክንያቱ ብዘረባ ዝኸውን ነገር እዩ እዚኦ ገበርካዮ እዚኣ ክሕድገካ እዚኣ ክወስዳ እየ ድሕሪ ኣብቲ ጎበዙ ምስ መፅፍቲ ናይ ንእስነት ዕድመ ምናልባት ስሊፕ ኦቨር ኣሎ ወይ መኪና ምዝዋር ፕሪቪሌጅ ኣሎ ወይ ዋንስ ዊክ ደገ ሒዝካዮም ትኸይድ ምግቢ ዲኻ ተብልዖም ወይ ቫኬሽን ክኾን ክኽእል እዩ ብዓብዩ ኣብ ሳመር ገለ ዝመፅእ ማለት እዩ ንሱ ክተርፍ ይኽእል በብቲ ክብደቱ ማለት እዩ ንዓበይ ትኸይዶም ከዓ ናኸበደ ኸይድ ማለት እዩ እናትረርካየ ትኸይድ ማለት እዩ ሕጂ እዚ ኣዝዩ ሓጋዚ እዩ ምክንያቱ ቀዳማይ ነገር ንዕኦም እንታይ እዩ ካብኦም ንስኻ እንታይ ኢኻ ትፅበ ድሕራይ ከይገበርዎ መስተርፎ ከዓ ኮፍ ኢልካ ከዓ ክትዛረቦም ኢኻ እዚ ዝግደልኩም እዚ ሰዓቤና ኣሎ ሂወትኩም እያ ትሰርሕ ንኣብነት ኣብ ስራሕካስ ብዘይ ምክንያት ኢሎም ፋየር ኣይገብሩኻን እዮም
ويوصخان እዮም ኮፍ ኣቢሎም ኤክስፕሌን ገብሩልካዮም ዘጉደልካዮ ነገራት ማለት እዩ ድሕራይ ውፅኢት ናቱ ከዓ ሰዓብን ህይወትኩም እያ ትነብር ማለት እዩ ኮዝ ኤን ኢፌክት ኣሎ ኩሉ ሸዓብ ህይወት ሓደ ነገር ክትገብር ከለካ ናታ ሰዓብን ኣሎ ለዚ ሓደ ነገር እንተ ምስ ቢሄቭ ገይሩ ወይ ከዓ እንተ ፅቡቅ ጠባይ ድሕን ዘይረኣየካ ዝኾነ ነገር ናይቲ ገዛ ሩልስ ወይ ከዓ ሕጊ እንተ ሰይሩ ናታ ሰዓብን ከም ዘላ ክትነግሮ ኣለካ ኣብኣ ተርር ኣለካ ማለት ኖ ማለት ኖ እዩ የስ ማለት የስ እዩ ኣብኡ ኮምፕሮማይዝ ክትገብር የብልካ ናብቲ ናይ ገዛ ሕጊ ኮምፕሮማይዝ ክትገብር የብልካ ወይ ከዓኒ ከም ሸለሊልካ ክትሓልፎ የብልካ ብተኻለካ መጠን ፊርሞ ክትኾን ኣለካ ኣብቲ ናትካ ክስታይ ግን በቲ ዝፈትዎ ነገር እንተ መፂኻዮ ቆልዓ እቲ ዝፈትዎ ነገር ንሓደግካ እንተኸይድካ ከይፈተወ ነቲ ንስኻ ትደልዮ ክገብር ግድነት እዩ ማለት ስለዚ ኣብ ኩርማጅን ኣብ ቁልፍን ኣብ በርበረን ኣይብፅሓካን እዩ ማለት እዩ እዚ ቀሊል ድዩ ክትገብሮ ኢምፕሊመንት ክትገብሮ ወይ ከዓ ንነብስኻ ምግዛእ ከድልየካ እዩ ምክንያቱ ሕርቀንካ ክትቋፀር ኣለካ ካብታ በልጭ ዝበለትካ ነገርሲ ወይ ከዓ ሕርቅ ዘበለካ ነገርስ ናይ ምቁፅፃርን እታ ዊዝደም ዓንቶ እዩ ዝበልኳ ማለት እዩ ኦኬ ንዓኻ ሓስብ ኣለኒ እዚኣ እንዲ ከምዚኣ ገይሩ ስለዚ ከምዚኣ ገይረ ክቐርቦ ኣለኒ እዚአ እንድሕንሕዲ ገዮ ከይፈቶ ዕረ ኢልካ ክትሓስብ ኣለካ እዚ ሕጂ ንዓኻ ምቁፅፃር ዘድልዮ ነገር ኢና ኢሞሽንካ ናይ ምቁፅፃር ዓቕምኻ ልዑል ክኾን ኣለዎ ቀሊል ኣይኮነን ሓደ ግዜ ክስዕረካ ክእል እዩ እሱ ይኮነን ትሕቶ ግን ከም ፕሪንስፕል ከምዚ ዓይነት ሜላታት እናተጠቀምካ እንተኸይድካ እቲ ቆልዓ ኣብ መስመሩ ናሓዘ ከም ዝኸይድ ርግፀኛ ነገር እዩ ዳሕራይ ከዓ ደገ ወፂኡ እውን ከምቲ ዓንቶ ዝበልክዎ ማለት እዩ ነገራት ብከምዚ ክፍትሑ ከም ዝኽእሉ ብዘረባ ክፍትሑ ከም ዝኽእሉ ብሳዕቤንን ኮዝ ኢፌክት ክፍትሑ ከም ዝኽእሉ ክመሃር ይኸባኻ ስለዚ ኣብቲ ደገ ኸይዱ ኣብ ብዙሕ ሽግር ኣይኣቱን እዩ ማለት እዩ ሓደ ነገር ንበዲልዎ ወይ ዓርኩ ድዩ ወይ መምሃርቱ ከይዱ ንመምህር ዲ ክነግር ፕሪንሲፓል ዲ ክነግር መንገዲ ኣለዎ ስለዚ ኦልሬዲ ምክንያቱ መሄድካ ኣለካ ከመይ ጌርካ ተሓዝ ጉዳይ እንተ ኮንፍሊክት ተፈጢሩ ወይ ግጭት እንተ ተፈጢሩ ከመይ ጌርካ ይተሓዝ ኦልሬዲ ትምህሮ ኣለካ ኣብ ገዛ ማለት እዩ ስለዚ እዚ ሕብረተሰብ ብከምኡ ስለ ዝነብር ብከምኡ እንተ ቀሪፅካ ዕቢኻዮም ኣብ ቤት ትምህርቲ ሽግር ኣይከምፁን እዮም ምስ መዛእኖም ክፃወቱ ከለዉ ሽግር ኣይከምፁልካን እዮም ዓብይ ኣብቲ ንእስነት ዕድመ ከዓኒ ኣብ ፕሪዝን ወይ ከዓ ኣብ እስር ቤትን ኣብ ካሊእ ከይኣትዉ ክእሉ እዮም ስለዚ ኣገባብ ኣቃፃፃዕና ምስቲ ባህሊ ናይ ዝዓዲ ዝኸይድ ክኸውን ኣሎ ንሕና ቁሩብ ኣፍልጦና ወሲኽና ዓቕምና ቁሩብ ናይቲ ኢሞሽን ኮንትሮል ኣብ ምግባር ንነብስና ሰሪዕና ክንቆርቦ ዝሓሸ ዝብል እምነት እዩ ዘለኒ ማለት እዩ ኣብ መወዳእታ ክንቀፅዕ ከለና ኣቦና ደን ሓደ ክንኾን ኣለና እዚኣ መሰረታዊ ነገር እያ ዲቫይድ ኤንድ ሩል ናይ ቆልዑት ክልቲኻ ሓደ ድሕን ዘይኮንካ የላ እንታ ገዛ ማለት እዩ ምክንያቱ ኣድቫንቴጅ ክወስልካ እዮም ታደ ዝበለቶም ካሊእ ኣቦ ዝብሎም ዘሎ ካሊእ እንተኮይኑ ኣብዚ እንታይ ክፈጥሩ እዮም ጋብ ክፈጥሩ እዮም ጥራይ ዘይኮነስ ክጥቀሙሉ እዮም ማኒፕሌት ክገብሩካ እዮም ማለት ስለዚ ኣቦን ኣደን ወላይ ትሰማዕ ኣብ ቅድሚኦም ግን ክሰማዕ ኣለካ ማለት በዚ ብፍላይ ብመቕፃዕቲ ዝመፅእ እንተ ደኣ እንስኻ ግራውንድ ጌርካዮም ወይ ከዓ ስክሪን ኣይርኢን እዮም እዚ ሳቱርደይ እዚ ቀዳም ተልካዮም ሰበይትኻ ከዓ ማዕረ ማዕረ ከማ ክትኾን ኣለዋ ወላይ ትፍተዋ ማለት እዩ ክልቲኻ ሓደ ድምፂ ትኮይንካ ዩናይትድ ፍሮንት ኮይንካ የብሎምን መሽሎኺ እንተ ደኣ ክልቲኻ ነንበይንኻ ኮይንካ ግን ንዓ ይጥቀሙላ እዮም ኣደይ ከምዚ ኢላትኒ ኣቦይ ከምዚ ኢልኒ ክበሃል ይጅምር ድሓርያ መወዳእታ ክሰምዑካ ይክእሉን እዮም ኣባኻ ዘለዎም ክብረትካ ናቐነሱ እዮም ዝኾኑ ኣቦን ኣደን ንሕና ሓደ ኮይንካ ግን ወላ ሓንቲ ስታ የብሎም ምንስ የብሎምን ማለት እዩ ስለዚ ተኣገዳሲት ነገር እንታይ እያ ኣቦን ኣደን ወላ ደስ ከይበለካ ከሎ ኣብ ቅድሚኦም ግን ዩናይትድ ክትኾን ኣለካ ብድሕሪ ሽዑ በይንኻ ምስ ተረፍካ እዛ መቕፃዕቲ እዚኣሲ ኣኸቢድካሉ ወይ እዚኣስ ኣገባብ ኣይኮነትን ገለ ክትብል ትኽእል ኢኻ በይንኻ ዝዘራረበሉ ትኽእል ኣብ ቅድሚኦም ግን ከምኡ ዓይነት ክትሪኦም ይብልካን ካልኣይ ኣብ መቕፃዕቲ ግዜ ደቅና ብሓደ ዓይኒ ክንሪኦም ኣለና ጃስቲስ ማለት እዩ ፍትሒ ሌላውን ግን ሌላን ክትገብር ይብልካ እንተ ሓደ ስለ ዝሕጉሰካ እቲ ሓደ ከም ስለ ዝገብር ወይ እቲ ሓደ ውዒ ስለ ዝኾነ እቲ ሓደ ዝሑል ስለ ዝኾነ ዓይነት ፌቨሪዝም ከተርኢ የብልካን ማለት እዩ ደቃ ስታንዳርድ ወይ ከዓ እቲ መዕቀኒኻ ንኩልኦም ማዕረ ክኸውን ኣለዎ ነቲ ብክቲኣ ትቆፅዖ ድሕንካ ነቲ ከዓ ማዓ ትቆፅዖ ኣለካ ማለት እዩ ምክንያቱ ይርእይዎ እዮም ንሳቶም ካል የፅንዑ እዮም ማለት እዩ ኢትስ ኖት ፌር ክብሉካ እዮም ከምተ ጌርካ ስለዚ ንደቅኻ ማዕረ ክትሪኦም ኣለካ ኣብ መቕፃዕቲ ዝመፀ ነገራት ማለት እዩ ሓላፍ ዘላፍ ክህልወካ የብሉን ወይ ንሓደ ትሕንቅቆ ንሓደ ሸለል ትብሎ ነቲ ሓደ ተቆፅዖ ድሕን ኮንካ ኣይሰርሕን እዩ ማለት እዩ እታ ገዳሲት ነገር ከዓኒ ኮንሲስተንሲ ክህልወካ ኣለዎ ወይ ከዓኒ ቀፃልነት ክህልወካ ኣለዎ ምክንያቱ ተን መዐየሪ ወይ መዐቀኒ ሎማዓንቲ ዝቐፅዓካዮ
صباح نقول زي تدقما دحين كوين كامالتي دحر صباح دحين زي تدقما كوين كاتماساسال دحين زي كونا تنقداي انت خقبري مالتي فير يكون لازم كونسيستنس كله كانوا اتمقاطع خاصي معوري كخونا له مالتي كالي تزقصعو زلخا معرت بدلو كخونا له زي اخا تحزان لك بس نشتي نغرات فيو خندغزع زخو ነገር ካተጽሒን ካዮ ፌር አይኮነን ማውጻዓት ሚዛናው ክኾን ኣሎ ማለት ንሽቲ ነገር ተጥፊዩ ማዕረታ ንሽቲ ዘጥፋእ ክትኾን ኣላ ማውጻዓት ንኣብነት ኣብ ገዛ ነገር ንሽቲ ያባላሲዩስ ንሓደ ሰንበት ስክሪን ኣይትርኢኒ ኢኻ ተልካዮ instead of like ነታ ትምባጣጣና ማለት ነታ በደል ክንትገብር ወርሑ ሙሉ ኣይትርኢኒ ኢኻ ተልካዮ ስክሪን ፌር አይኮነን ስለዚህ ምስቲ በደሉ ማዕረት ማውጻዓትኻ ዝማዛዘን ክኸውን ኣለዎ ማለት እዩ كمار انتخوين حجياتنا انت دا غيرنا بخمس ملكع دحن حيزنا يوم زيروم كابتي مسمر نبلو زلنا كابت حق نايت غزا بزح غزي ايوصون يوم مالتي كم قلعت حجيب زي من البات ناي قلعو قلعو يفلاليو تيمبرمنت استفلالي لهم بيرسوناليتي ADHD كلهم خاليو ناي سنامرو صقمات وعيات قلعت هالو متحزي يقول لهم قلعت هالو زي كون زارب زلهم نو نورمال قلعه تعنا زلو إن نزارب زلنا نمبر ناي ADHD problem نحنا له خوينو ناي attention صقم نحنا له خوينو ويستفرار لي ناي autism شجرات له خوينو ويكاب temperament ناتون إن شاء الله وعي قلع له متحزي يقول قلع له سلازي أو في اللي تقبر قدني مالتي تتحزخات تفلالي خون قدني قن نعم تخبط معنا مبزحت جزية تخبدنا أزياخ أنا كبات كتحزا سنسيتيف زخودة تمبرتاتور مزولوايا زي أنت يا هندبت تقول عاسي نيشتي نجر نزاق زخلت قبرة بأويات وي زي هاب كان نجرات نابنت هاب شابين توستو زخون نجر توستو سي زي أجزاء اللي بلا كم نوتيل كايو لقول عنتها نوتيل كايو سي تقبلوا زخيت عنه نوتيل كايو جن تمبرتاتور من الإعلام مالتي زي حاجة خمسة بيمبوريا قلتهم يخون كل عزكم زغور مالتي كاب سفاح فحزولو مريت قد ما تحزيبوا لهم إذا هيجي temperature is different وناتو زي temperament ناتو على عزغيري وناتو نتيناتو emotion process جرو كم حضروا يكلني زولا مالتي هيجي أب temperature تاز حاشة من قدي تاز زبالة من قدي إنوي بتقول عندي أب جزاد حن نشتري جر كلي خير نوصل زبال كايو وقع قبل دحين جميرو خوجي دحين جميرو نسخة خاص زحل زلة كاملة معناته أنت الآن نسخة مسوعي ندادي وسيكلو قلت لها خاطر قاصل مالته نسو دواي يكتبلني نسخة دواي يكتبلني عمل صح أبغى جيجا تودع إياها مسحر كات التحرار منها عيني بالله سني بالله ينقون خلي معناته كم زول خالد ناتك إيموشن يمستون كفو مالته كبيد نجاريز أنت خاطر قولهم زلك بخيام سو كم زود عقلة تجبر لك عاد خيام قريف كام معناته بلي إحنا قرت زي له ويحاول تزيل له تصدق ميلا بخيو جعيرو دخيم هو قد فاي مالته ده حشت من قدي ولا إذنها هيدفون قبر عندي سمع لها هيدفون قبر موسيقى خاولع أقدر فوت ولا عيب كه بخي زق نسبة له قد فايتها ساي مالش خاب أخا مهاري أنت دعني كيف كيلكا مخششي كايو وكيف كيلكا كزحلي لكا تازدلي أنا قرن حنحيب كايجن تانا قرأ يقارس أنا ولا مساعي سلازي تاز قللت من قد أنت سقاب زود يبكى سقامي يقولون بخي ولا حنتي كونني أمودة تاخذ مهاري تاز دلي هذا اللو خم زي ركب تماهير اللو نصبح حيث نقدر نقول خليل مالتي زي حجي بزحك زي أي نقبراني نعم هنياتو مس شجرنا وتدمت صلينا وتأويت صلينا تدمت صلينا نهو بدل لي نقدر مالتي مسحبنا يا خات تاز دلي رخيب اللو لازم reinforcement رخيب اللو مبارات رخيب اللو كده جماعة إيتها بهاري صباح هنياتو هي بكاي لخام أمودة give in gear كان لخام مالتي سلز تاز قللت من قد أكمل زخبك كل بخير أجمل أجمل يقول دقيمو قد في مودة ماري خاو مالت سلازي زياتني أنت مسارتهاوي عبناي مقصعتي مسينا مالك صبوا ما حجي كقدامي تحطو دارات علي كان عبد بتصحيفن زربا قال ايتي انت يقول امان محمد سيد صبوا ابنك تقول تصنيحو ابنا اوروبا حدا قلعت اب جزاز حصو مالو سام سارز بوسو علو از تاي مسلكا مليشكا هاجن قرب صلاه فلا مساء تحيو متشجع ناي ولدي عبجزا نقولها انت عين صاط يفطر مستنع اوبيت يركح تسال استاذرا لقى جزينا نب 24 درجه تعرفنا زلو اوكي حجي اذا خليتي لاي امان حونا بتاع متشجع ناي ولدي عبجزا نسا مستنع اوبيت تحسكا
تران أبونا عدنا على يقولوا كم يمثل مسوق حيث كان قلصو كمون ناوتس أب سيدا سلزلنا أب كم تعاو بيستعيد وعيد السبح حدا رزقات من فلاي أب تعبا بيقول أنت يسلوا يهلو تانا كوميونيتي درجة تانا حيث كايها أب كان بزي سفيح سلزغانة تحنت حتى تراي كمان ساعات تزوسد زي عندن كما جيكا أبزا أسران 4 داي بتكمل لا رحمة صبو سلازي تا قداميتي حتى انت بقبو ترديه خوينا تمقطعتي 6 قاب مأسار مالت مأسار إيدي نو أبجزا يعصوهم تمولد ما حدين قال عن تبديلو كاسي أبجزا زعصو له أبتوشت بزا مسب حنستا ساعصو طالع سكا مع كندي جزيه مالتي تمعصاو انت حدي امان من بيو تصريفوا زلو نساء حتى رجعت بعلو تزقت اتصبون يرغل هو معناته معصاو كون كلوس كم تايم اوت وعود دقائق تخوينو تصقم زلو يكونن ግን ننوي ساعات معلتات تخوينو ግን داس ديفرنت ايشو صوب حجين هو حد ساعات تخوينو كم تاز بالكا تايم اوت مالتي هو نخت مهرون تخوينو حبيجو ولا تحسمو ولا حد جلس كاها زغود ነገራት ኣብዚ ሁሉ ማለት ነው ሓሰብ هو قال سبات نويح جزي او غزا زي قصاي زي عمو قرر زي ان شاء الله ماسي قداي ነገር ماسي زي تحنت حبرته ماسي تحق تفليطو تبصحو اكساكا بشجر عبعب شجر مهنياتو بريزن يخاتفتر زلها غزاها زي بزغون يكون ملكعي مالتي بزغون يكون ملكعي ناي هيمانيتي سي قبول ነገር አይኮነን ማለት موصع خاليو ግን ኣብ ገዛ ምዕጻው ማለት አይዞሌት ገብሮ ማለኻ ካብቲ ሶሻላይዜሽን እዚ ከዓ ናይ ባዕሉ ዝኾነ ርእሱ ዝኻለ ብዙሕ ሰዓቤናት ኣብ ነስኖም ፀገማት ማለት እዩ ብዙሕ ፀገማት ክፈጥረሎም ይኽእል እዩ ማለት እዩ ስለዚ ቆልዓ ማሲ ኣብዚ ዓድስ ትሕቲ 18 ተኮይንካ እስር ቤት ዘይተኣትወሉ ምክንያት እሱ እዩ ማለት እዩ እስር ቤት ክእትውካ ይክእል ስለዚ ንምንታይ እዩ ምክንያቱ ፃውረ ይትኽእል ኢኻ ማለት አይዞሌሽን ሱ ፃውረ ይትኽእልና ስለዚ ብመሰረቱ ከምዚ ዓይነት ነገር ጌጋ እዩ ምክንያቱ እቲ ሕጊ ወይ እቲ ዓዲ ከምዚ ክግበር ከም ዘሎ ድሕን ፈሊጡ ንስኻ ኣብ ክሳኻ ካተኣቱ ዓበየ ሽግር ማለት እዩ እዚ ኣቢዩዝ እዩ ቃል ንቃሉ ኣቢዩዝ ንሓንቲ ካሊእ ክሳይ የብሉን ማለት እዩ ቆልዓ ክብድለካ ክእል እዩ ተፈላለየ መንገዲ ክትጥቀም ትኽእል ኢኻ ከም ዝበልናዮ ካብኡ ዝገደደ ባዕልኻ ትፈጥሮም ነገራት እንትኮይኑ ግን ናብ ኣቢዩዝ ወይ ከዓ ናብ ዓመፅ ገፁ ስለ ዝኸይዝ ነቲ ጉዳይ ሕጋዊ ነገራት እውን ብዙሕ ሽግር ከምፃልካ ስለ ዝኽእል እዚ ከምዚ ካብ ከምዝታት ክንቁጠብ ኣለና ባህላ እየ ማለት እዩ ምክንያቱ ዋላ ካብ ዓቕምና ዝለዓል ነገራት ኮይኑ ከዓ ካውንስለርስ ኣለዉ ፋሚሊ ካውንስለርስ ኣለዉ ካሊእ ብዙሕ ነገራት ኣሎ ናብኦም ሓበሬታ ክንህብ ንኽእል ኢና ተሸጊርካ ቆልዓሲ ኣትሊስት ኖ ሚኒስ ኣሎ ካሊእ መንገዲ ነቶም ቴራፒ ወይ ካውንስለርስ ናይ ፋሚሊ ንዖም ረኺብካ ኣዛሪብካስ ከም ሽግር ኣለኒ እዚ ቆልዓ እዚ ብኸመይ ክሕዞ ኢልካስ ንስኦም መፍትሒ ክፈጥሩልካ እዮም ማለት እዩ ባዕልኻ ግን ስጉምቲ ክትወስድ ዘይብልካ ብፍላይ ናብ ከምዚ ዓይነት ዝኸይድ ትኮይኑ ከዓ ኣዝዩ ሓደገኛ እዩ ማለት እዩ ነቲ ቆልዓ ይኹን ነቲ ቤተሰብ ይኹን ንኩሉ ማለት እዩ ተኻለይቲ ሕጂ እንታይ ይብላ ኣሎ የቐኒለይ ክብረት ሃበለ ይብለና ኣሎ የቐኒልና ኣማን ሕጂ እንታይ ይብለና ኣሎ ፅቡቅ ናይ ኣማን ኣብ ቀፃሊ ዝያዳ ሕቶታት ኣሎ ሞ ክሰዶ ክትትን የቐዲመ ይብልና ኣሎ ፅቡቅ ስለዚ ኩላትኩም ትሰምዑና ዘለኹም 2 ሰዓት ገለ ሓፂር ኢና ሓንቲ ሕቶ ጥራይ ከማን ሰዓታት የድል እዩ ስለዚ ቀንዲ ኣገዳስኻ እቶም ሕጂ ዝሰምዑካ ዘለው እናታቶም ሕቶ ሒዞም ሓሳባት ሒዞም ተላዕሊ ኢኹም ናብ ማህፀን ኣብ ቀፃሉን መደባት ክሕግዘና ክእል እዩ ማለት هو حجتا هو نابتانا عقوبيت اي ثينك ابتانا عقوبيت رايوتو حجوا هو ابتانا سلام ون اي ثينك تمساسالي حتى يعني رامسلني ابتي ترى ولدي مع باي قلعو ابزع عدي بسدت زبليو اي ثينك مسؤول تتحزت يا مسلن تحتنا عقوبيت هو تحزت هو حجتي كابتن سلام حسابون كبقس سلازي قلع معباي ابونا الدنيا اليوم معناته عدت قربو نجرن ولاد أبوز قربون ولاد استفلالي محجون تنكي في نيره ببحري أبو فيجن ويكا رأي نايت جزائي زحنت نويحت أميتوس دحر 5 عامات 10 عامات 15 عامات زاس درازي أسنابي كوستا أي زبلس رأي خقمت لي أبو كم حلفنت نايتها جزا مالتي
ካሊ ኣብ ግዜ ሽግር ተስፋ ንኸይቆርፅፅ ብሓንሳብ ኮንካ ነቲ ዝመፀካ ሕቕታታት ናይ ህይወት ብሓንሳብ ናይ ምስጋር ድፊእ ዝገብር ኣቦይ መብዛሕትኡ ግዜ ማለት እዩ ምክንያቱ ንሴኩሪቲ ሴፍቲ ናይቲ ገዛ ውሕስነት ናይቲ ገዛ ዝሕሉ እቲ ቦይ ከም ሓላፍነት ማለት እዩ ስለዚ ኣቦ ክገብሮ ዝኽእል ብዙሕ ነገር ኣሎ ቪዥን ናይታ ገዛ ከቕምጥ ኣሎ ዕላማን ህይወትን ናይቶም ቆልዑት ናይ ምድፋእ ንቕድሚት ሓላፍነት ኣለዎ ንሳቶም ከዓ ንዕኡን ኣርኣዩ ብዙሕ ነገር ዝመሃርዎ ነገራት ኣለዎ ማለት እዩ ፅባሕ ንጎ እንተደኣኒ እንታይ ዓይነት ሰብኣይ ክትሕዝ ኣለዋ ጓልሲ ንቦኣና ኣርኣይታ ትኸይድ ማለት እዩ ሞዴል ንዓኣ ካብኡ ትሪኦ ነገር ብዙሕ እዩ ካብኡ ትመሃሮ ነገር ብዙሕ እዩ ብኡ መልክዕ ኢኻ ቀሪፃ ፅባሕ ንግሆ ነቲ ንዓኣ ዝኾና ሰብ ክትደሊ ማለት እዩ ኣቦ ድሕን ሚስ ገይሩ ግን ኣቦ ድሕን ዘየለፍቲ ገዛ ግን ንሳ ኣብ ውሽጣ ሓደ ክሳይ ኣሎ ማለት እዩ ሓደ ሃጓፍ ኣሎ ማለት እዩ እቲ ሃጓፍ እቲ በይናይ ጌራ ትመልኦ ኣዝዩ ሓደገኛ ክኸውን ይኽእል እዩ መብዛሕትኡ ግዜ ሕጂ ኣቦ ዘይብሉ ገዛ እቶም ቆልዑት ኣብ ብስታቲስቲክስ ብጭብጢ ብዴታ ማለት እዩ ሃይ ስኩል ናይ ምውዳእ ዘለዎም ትኽእል ይውሕድ ድሮፕ ኣውት ትገብሩ ማለት እዩ ኣብ ቲን ኤጅ ፕሬግናንሲ ዘጓንፈን ደቂ ኣንስትዮ መብዛሕትኡ ግዜ ካብ ከምዚ ዝመፅእ ነገር እዩ ምክንያቱ ከም ዝበልኩካ ነቲ ሃጓፍ ዘሎ ኣብ ውሽጣ ንኸትደሊ ክትብል ነቦኣ ዝመስል እያ ክትደሊ ማለት እዩ ሕጂ ኣብ ትራያል ኢን ኤረር ተኣቱ ማለት እዩ ነቲ ሓደ ትፍትን ነቲ ሓደ ትፍትን ነቲ ሓደ ትፍትን ዓይነት ስጋብቲ ውሽጣ ዘሎ ፅምኣት ወይ ድሌት ዘይተማልአ ከዓ ክትቅፅል እያ ማለት እዩ እዚ ዓበዩ ሳዕቤ ናብ ዝጓንፈን ኣብ ደቂ ኣንስትዮ እዚ ኣሎ ስለዚ ኣቦ ምህላው ዓንዲ ናይታ ገዛ ስለ ዝኾነ ብዙሕ ነገር ነቶም ቆልዑት ይረድኦም እዩ ብከምዚ ማለት እዩ ናይ ኣደ ተራ ውስን ኣይኮነን ማለት ነርቸሪን ኣደያ ነርቸር ትገብር ናይቲ ገዛ ቴርሞስታንት ወይ ከዓ ናይቲ ገዛ ኢነርጂ ትሕሉ ወደያ ኣደ ብርሃን ናይታ ገዛ እያ ማለት እዩ ምክንያቱ እታ ኣደ እንተ ደኣ መብዛሕትኡ ግዜ ሪኢኹማ በሊዕኻ ፀግብ ኣይመስላን እዩ ኣደያ ትገብር ማለት እዩ ኣበላልዖም ትሕሉ ኣደያ ጥዕንኦም ኣካላዊ ጥዕንኦም ትሕሉ ኣደያ መብዛሕትኡ ግዜ ማለት እዩ ስለዚ ነርቸሪን ባህርያ ስለ ዝኾነ ንዓ ኬሪን ፐርሶናሊቲ ማለት እዩ ብዘይ ደ ይኸብዶ ነትቦ ነዚ ክገብር ማለት እዩ እዚ ዓይነት ክገብር ሕጂ ኣቦ ኣብ መወዳእታ እንታይ እዩ ኣቦ ክፃወት ከሎ ምስ ቆልዑቱ ምስ ደቁ መብዛሕትኡ ግዜ ራፍ ዓይነት ፀወታ ይፃወት ወይ ስንድዎም ሓፈብሎም ምስኦም ይዳጋደግ ብፍላይ ውሉዱ ድሕን ወዲ ኮይኑ ምስ ኣቦ እንድሕር ሪኢኻዮ ምድፋእ እዩ ሕጂ እዚ እንታይ ይጠቕሞም ሕጂ ንኣብነት ኣቦን ወድን ኣለዉ ኣብ ገዛ ክፃወቱ ከለዉ ይዳፋፍኡ ኣዋዳዳ ክፃወቱ ዚታት ትርኢኻ ምክንያቱ ባህርያዊ ነገር እዩ ማለት እዩ ሕጂ እዚ ግን እቲ ቆልዓ ፅባሕ ንግሆ ምስ ኣዕሩኽቱ ክፃወት ከሎ እንታይ ይሕምምን እንታይ ይሕምምን ይፈልጥ እዩ ማለት እዩ ስለዚ ኣወዳት ክፃወቱ ከሎ ንሕዶም ንሕሪኢኹሞ ምድፍፋእ ይኹሉ ሳቦር እዩ ዝመስለካ ማለት እዩ ንምንታይ ይኹሙ ንሱ ናቶም ኔቸር እዩ ናይ ወዲ ተባዕታይ ኔቸር እዩ ንሱ ማለት እዩ ስለዚ እንታይ እዩ ኣይና ይሕምም ኣይና ይሕምምን ኣይና እዩ ምስ ሕመመካ ኢኻ ደው ተብሎ ነቲ ዝሃርመካ ዘሎ ኣይናይ እዚ ክፈልጥዎ ክእሉ እዮም ምክንያቱ ምስ ኣቦኦም ወደሪ ተላማሚዶም እዮም ማለት እዩ ስለዚ እዚ ብቐሊል ዝርከብ ነገር ኣይኮነን እዚ ስለዚ ኣቦ ምህላው ማለት ከዓ ሞዴል እዩ ማለት እዩ እቲ ወዲ ንቦና ራእየ ዝኸይድ ዘሎ ስለዚ ኣቦን ኣደን ምህላው ማለት ኣዝዩ ኣገዳሲ እዩ ነቲ ገዛ እዚ ማለት ብዝተፈላለየ መንገዲ ሲንግል ማም ትዕብዮም ሲንግል ዳድ ዝዕብዮም ቆልዑት የለውን ወይ ከዓ መወዳእታ ዕዉታት ኣይኮኑን ማለት ኣይኮነን ግን ዝበዝሐ ስታቲስቲክስ ክትሪኦ ከለካ ካብ ትምህርቲ ድሮፕ ኣውት ዝኾኑ ካብ ስራሕ ዝበኽሩ ኣብ ድራግ ዝኣቱ ኣብ ፕሪዝን ዝኸዱ ኣብ ጋንግ ዝኣቱ እዚኣቶም መብዛሕትኡ ግዜ ፋዘር ፊገር ስለዘይብሎም ኣብቲ ገዛ እዩ ማለት እዩ ስለዚ ሳዕቤኑ ብዙሕ ስለ ዝኾነ ብተቃለካ መጠን ዓቕምኻ ብዘፍቅዶ መጠን ብሓንሳብ ኮይንካ ደቅኻ ክትዕቢ ዝመስልዎ ነገራት የለን ማለት እዩ ኮይኑ ተሪፉ ግን ኣጋጣሚ ኮይኑ ምግምማዕ ይመፅእ ወይ ምፍልላይ ይመፅእ ወይ ዲቮርስ ይመፅእ ወይ ፍትሕ ይመፅእ እዩ ዝተፈላለየ መንገዲ ማለት እዩ ብፍላይ ኣብ ስደት ንሪኦ ዘለና ብብዝሒ ስለ ዝረአ ማለት እዩ ኣብ ከምዚ ኩነታት ብተኻለካ መጠን ንዓኻ ዝትክእ ሰብ የለን ከም ኣቦ ምናልባት ዲቮርስ ወይ ከዓ ፍትሕ ፈላሊካ ክኸውን ይኽእል እዩ ግን ካሊእ ኣቦ ክተጥርየሎም ኣይትኽእልን ኢኻ ንስኻ ኣቦኦም
ወይ ካልእ ዓዲ ክትፈጥረሎም ኣይትኽእልን ኢኻ ንሳይ ኣዲኦም ማለት እዩ እጂ እንታይ ይብል ነቲ ብነፃ ንስኻ ኣቦ ምዃን ማለት ብነፃ ጊፍት ትቦም ኣለኻ ብገንዘብ ግን ካልእ ክዕብዮም ኣይክእልን እዩ ማለት እዩ ኣይከውንን እዩ ማለት ሪያሊቲ ይኮንን ማለት እዩ ኣቦኦም ከድልዮም ይግድን ኣዲኦም ከዓ ከተድልዮም ይግድን ማለት እዩ ስለዚ ዋላ ተፈላለይኻ ከለኻ ምእንቲ ቶም ቆልዑት ክትብል እቲ ሪሌሽንሽፕ ክትበትኮ የብልካን ማለት እዩ ዝቐሊለካ ይከውን ይኽእል ኣብ ውሽጥኻ ዕርቃን ረዘንትመንት ወይ ከዓ ቀምታታት ክህሉ ይኽእል እንድዩ ግን ተኻለካ መጠን መጀመርታ ክትሪኦ ዘለካ እንታይ እዩ ሕጂ እውን ኣቦኦም ከድልዮም እዩ ሕጂ እውን ኣዲኦም ከተድልዮም እዮም ስለዚ ተኻለካ መጠን ሓላፍነት ስለ ዘለካ ንስኻ ኢኻ ምፂኻዮም እምበር ባዕሎም ኣይኮኑን መፅኦም ኣብዚ ዓለም ማለት እዩ ስለዚ ሓላፍነት ኣለካ ስለዚ ወላ ተፈሊኻ ትሃሉ ምስኦም ትርክብካ ክትቐፅልን ፋዘር ፊገር ክህልዎም ተቃለካ መጠን ኩሉ ነገር ክትገብር ኣለካ እዚ ሕጂ ቀሊል ከይከውን ይኽእል እዩ ትመስርሕ ምናልባት ነዊሕ ግዜ ደቅኻ ዘይረኣኻ ክትኸውን ትኽእል ኢኻ ወይ ተኸልኪልካ እውን ትኸውን ትኽእል ኢኻ ደቅኻ ንኸይትርኢ እውን ተኸልኪልካ ትኸውን ወይ ኣደ እውን ኣይተፍቅደልካ እንትኸውን ቪዚት ክትገብሮም ነቶም ደቅኻ እዚታት ብዙሕ ነገር ሽግር ኣሎ ግን ተስፋ ክትቆርፅ የብልካ ምክንያቱ ኣማራፂ የብልካ ስለዚ ብተኻለካ መጠን ጊቭ ኣፕ ከይገበርካ ብተፈላለየ መንገዲ ግዜ ዝወስድ ነገር ምዃኑ ተረዲእኻ ማለት እዩ ብሓንሳብ ዝመፅእ ኣይክእልን እቲ ሪሌሽንሽፕ ግን ኢሜይል ዲኻ ክትፅሕፍ ሌተር ዲኻ ክትፅሕፍ እንተ ደኣኒ ንስኻ ኮይንካ ትገገኛ ኻኒ ኣድሚት ክትገብር ማለት እዩ ማለት ነቶም ቆልዑት በዲልካዮም ከም ዘለኻስ ተቐቢልካ ኣፖሎጂ ምሕታት ናይ ለባማትን ናይ ውርዝያትን ናይ ማንሁዲ ማለት መግለፂ እዩ ማለት እዩ ናይ ድኽመት መግለፂ ይኮነን እንተ ደኣ ጌጋ ጌርካ ነርካ ኮይንካ ኣምሶሪ ነቶም ቆልዑት ኣምሶሪ ኢልካ ክትፅሕፈሎም ምክንያቱ ነቲ ብሪጅ ክትገብር ክትኽእል ኣለካ ማለት ምስቶም ቆልዑት ብሪጅ እንተክትገብር ከዓ መጀመርታ ትወስዳ ስጉምቲ ሜቢ ኣፖሎጂ ክትኾን ትኽእል እያ ወይ ከዓ ይቕሬታ ምሕታት ክትኾን ትኽእል እያ ስለዚ እዚ ቀስ ኢልካ ቢልድ እናገበርካ ከዓኒ ኣትሊስት ኖ ትራኸበሎም ምስኦም ትዛረበሉ ትዕልለሎም እቲ ፅልዋ ናትካ ከዓኒ ገና ኣገዳሲ ስለ ዝኾነ እቲ ዝግብእካ ክትገብር ፅቡቅ እዩ ንነብስኻ ክትብል ከዓኒ ፎርጊቭ ክትገብር ኣለካ ምክንያቱ ኣብ ቂምታ እትነብር ተኮይንካ እቲ ቂምታ እቲ ስም ንዓኻ ይኽበልዓካ ውዒሉ ሓዲሩ ንዓኻ እዩ ኣብዚ ሕማምካ ከብፅሓካ ማለት እዩ ስለዚ ሰበይትኻ እውን በዲላትካ እንተኮይና ፎርጊቭ ምግባር ፅቡቅ እዩ ንዓኻ ክሕሸካ ማለት እዩ ነታ ኣደ ደቅኻ ከዓ ኣደ ደቅኻ ምዃን ኣይተርፋን እዩ ማለት ክትቀይራ ኣይትኽእልን ኢኻ ስለዚ ንዓኣ እውን ይቕረ ክትብለላ ኮላ ፈኺስዋ ደቅኻ ተዕቢ እውን ትኽእል እያ ማለት ስለዚ ኣብ ናይ ቅሬታ መንፈስ ትኣቱለካ ከምዝታት ኩነታት ግዜ ዝወስድ ድዩ ቀሊል ድዩ ኣይኮነን ግን ክትገብሮ ዘለካ ነገር ክትገብር ኣለካ ኣብ ምፍላይ እንተመፂ ማለት እዩ ዜርካ ኣቦ ክትኮ ኣይትኽእልን ኢኻ ወይ ኣደ ክትካ ኣይትኽእልን ኢኻ ብሓንሳብ ተለኻ እቲ ዝዓበየ ጊፍቲ ትህቦም ንደቅኻ ንሰበይትኻ መፍቃር እዩ ምክንያቱ ኩሉ ነገር ብኡዮም ክርእዎ ብኡዮም ክዕቁንዎ ማለት እዩ ስለዚ ንስኻ ንሰበይትኻ ከመይ ጌርካ ትሪት ትገብር ኣለኻ እዮም ዝዕዘቡ ዘለዉ ወላ ጓልካ ኩኑ ወድኻ ፅባሕ ንጎ ከዓኒ ብናትካ ሞዴል እዮም ሓዳር ክገብሩ ከለዉ ከምኡ እዮም ክደግሙ ማለት እዩ ስለዚ ንሰበይትኻ ንሕና ዘይትከናኸና ኣለኻ ኮይንካ ብግብርን ብቃልን ማለት እዩ ስለዚ እንታይ እዮም ተማሂሮም ዝዓብዩ ዘለዉ ካባኻ ማለት እዩ ንሰበይትኻስ ከም ሓደ ኦብጀክት ከም ሓደ ነገር ኢኻ ትሪኣ ዘለኻ ማለት እዩ ስለዚ ከምኡ እዮም ክርድኦም ማለት ፅባሕ ንጎ ሽዑ ምስ ሓዳር ምስ ገበሩ ከዓ ከምኡ እዮም ክደግሙ ንሶም ምክንያቱ ካባኻ እዮም ክመሃርዎ ኩሉ ስለዚ እቲ ዝዓበየ ጊፍቲ ትቦም ንደቅኻ ንሰበይትኻ ምኽባርን ምፍቃርን እዩ ካሊእ መለሳ የብሉ ማለት እዩ ብዝተኻለካ መጠን ብሓንሳብ ኣብ ሓዳር ከለኻ ከዓ ንደቅኻ እቲ ብቃልን ብግብርን ፍቅራኻ ትገልፀሎም ኣለካ ከምቲ ዓንተይ ዝበልክዎ ሃግ ምሃብ ማለት እቲ ኦክሲቶሲን ሪሊዝ ምዃን ስለ ዝኾነ እቲ እንታይ ዝበሃል ኢንቲሜሲ ክውስኽ እንተኮይኑ እቲ ቦንዲ እንተ ኣታችመንት ብቃልካ ክትገልፀሎም ኣለካ ብግብሪ ክትገልፀሎም ኣለካ ፍቅርኻ ማለት እዩ እዚ ነገር እዚ ካባኻ ክደልዮም ማለት እዩ ስለዚ እዚአን ኮይነን እተን መሰረታዊ ዕኑድ ናይ ኣቦና ይደን ተራ ኣብ ገዛ ሓቢርካ እንተኽኢልካ ሓቢርካ ናይ ሓባር ራእይ ክንህልወካ ክትፅዕር ኣለካ ናይቲ ገዛ ባህሊ ወይ ከዓ ካልቸር ክትፈጥር ሓቢርካ ምስ በዓልቲ ቤትካ በይንኻ ዝኾንካሉ ነገራት ክትዘራረብ ክትኽእል ኣለካ ነታ ሓዳር ወይ ነቶም ቆልዑት ናይ ለማ 5 ዓመት 10 ዓመት 20 ዓመት ናብኢኻ ክትወስቶም ሚሽን ስቴትመንት እውን ተለካ ፅቡቅ እዩ ዝርአ ነገር ተገበርካዮ ፅቡቅ እዩ ምክንያቱ ናይቲ ገዛ ክብርታት እንታይ እዩ ንዕኡ ብፍላይ ድሕሪ 12 ዓመት ምስ ኮኑ ቁሩብ ክልቡም የሚጀመሩ እውን እቶም ቆልዑት እውን እቶታት ክኾኑ ኣለዎ ካልቲቬት ንምግባር ማለት እዩ ነቲ ናይቲ ገዛ ክብርታት ንሕጊ ንምርቃቕ ሓቢርካ ክሰርሖ ክትኽእል ኣለካ ምክንያቱ ንሳቶም ከዓ ሕጂ ናቶም ሓሳብ ስለ ዘለዎም
ንሶም ብዙሪእዎ መንገዲ ኢንክሉድ ክኾኑ ኣው ጽቡቅ እዩ ተኸይልካ ወርሓዊ ይኹን ወይ ከዓ ፍርቂ ዓመት ሚቲን ምህላው ጽቡቅ እዩ ከምዚ ዓይነት ባህሊ ምህላው ማለት እዩ ሚቲን ምህላው ጉድለታት እንታይ እዩ ናይታ ገዛ ክብርታት እንታይ እዩ ሕግታት እንታይ እዩ ግቡእ ኸይዳሉ ድዩ ኣይከይድን ንጎድል ኣለና ንድይብ ኣለና ዲና መዐቀኒ ክህልወካ ስለ ዘለዎ ተራኺብካ ምዝራብካ እዚ ናይ ሓባር ስእሊ ናይ ሓባር ራእይ ምንዳፍ ይሕግዘካ ማለት እዩ ሕጂ እዚአን ኩለን ተጠቃሊለን እቲ ኣብ ገዛ ክትገብሮ ዘለካ ሓላፍነት ከመቦን ከመደን ምክንያቱ መብዛሕትኡ ግዜ እንታይ ኢና ንጋገ ኣና ባእኻ ኣቶ ናብታ ናይ ሰላም ሓፍተይ ብሬድ ዊነር ዝበሃል ወይ ከዓ እዚ ቅጫ ዘምፅእ ኣቦ እዩ ወይ ገንዘብ ማለት እዩ ገንዘብ ጥራይ ምፃኹም እምበር ካሊእ ወላሓን ዘገድስ ኣይኮነን ዝብል ዝንብዕ ዝኾነ ኣረኣያ ኣሎ በቦ እዚ ዝዓበናሉ ስለ ዝኾነ ዘገርም ነገር ኣይኮነን ብሬድ ዊነር ኣብ ዓድና ሰብኣይ መብዛሕትኡ ግዜ ሰበይትካ ኣብ ገዛ ትፀንሕ ሕጂ እዚ ተሓሳስባ ዝሒዝና ገንዘብ ጥራይ የምፅእ እምበር ኣይግደሎም ከብዶም እምበር ካብኡኒ ወላሓንቲ ዝበሃል ኣተሓሳስባ ሒዝካ ንዕኦም ነቶም ቆልዑት ንስኦም ግዜ ዘይተጥፍእ እንተኮይንካ ብተኣምር እቲ ቦንዲን ወይ ከዓ ኣታችመንት ክፍጠር ኣይከኣልን እዩ ካረንሲ ንዕኦም ትዛዓበይ ካረንሲ ወይ ገንዘብ ወይ ከዓ ህያብ እንታይ ግዜ እዩ ንዕኦም ግዜን ገንዘብን እየን ዘለዋ ክልቲአን ነዚአን ባላንስ ክትገብር ክትኽእል ኣለካ ገንዘብ ጥራይ እኹል ኣይኮነን ገንዘብ ኣገዳሲ እዩ ፋይናንስ ሳፖርት ምግባር ከመቦ ሓላፍነት ኣለካ ግን ኣብቲ ማሕበራዊ ህይወቶም ኣብቲ መንፈሳዊ ህይወቶም ኣብቲ ኢሞሽናል ህይወቶም ተራ ክህልወካ ኣለዎ ማለት እዩ ስለዚ ምስኦም ክንደይ ግዜ ተጥፍእ ንኣብነት ስፖርት ክፃወቱ ድሕን ኮይኖም ኣብኡ ትርከብ ዲኻ ምስኦም ኣለኻ ዲኻ ኣብ ቤት ትምህርቲ ጉዳዮም ትከታተል ዲኻ ወይስ ናብታ ደኢኻ ገዲፍካ ትኸይድ ማለት እዩ ኩሉ ነገር ማለት ስለዚ ብመፅር እቲ ካብኦም ዝረሓካ መጠን ንሶም ከዓ ብምኡ ካባኻ ክርሕቑ እዮም ማለት እዩ ስለዚ ዘገርም ነገር ኣይኮነን ማለት እዩ ምክንያቱ ኣቴንሽን ዘይትቦም ትኮይንካ ግዜ ዘይትቦም ትኮይንካ ምስኦም ኳሊቲ ግዜ ዘይተጥስቕ ትኮይንካ ዜርካ እቲ ቦንዲን ወይ ከዓ እቲ ንብሎ ርክክብ ክመፅእ ኣይክእልን እዩ ግዜ ዝሃንፆ ነገር ይንሱ ማለት እዩ ስለዚ ብትኸኣለካ መጠን ኣብቲ ገንዘብ ጥራይ ምምእራር ስለ ኣድሂብካ ናይ ደቅኻ ከይዲ መስርሕ ናይ ዕቤት ከይተኸታተልካዮ እንተዳ ዓብዮም ብዙሕ ዋጋ ከኽፍለካ እዩ ማለት እዩ ስለዚ ምስኣል نعم إذا استطعت تمركزنا على السلام سلام أوكي السلام عملت المستوى أوكي الرأي سلام نواهي الرأي يعني لنا كراس حونا ما يبحكي بالتمرتي نزل على زرباسي كنا حجون بحنت حنا طلع إلانينا أب حدار بفلايك تبعتينا نايبان ستيتي سمعت أيرقي ولي حد وان ستيتي سيكا بعد حدارة بفلايك مسودك حقوستو كينا عدن نختنا برنسي انتاي خدعت للويكا أخاب كاب على البيتاس انتاي حد وان ستيتي تصدم ناتو بزيحي خندليتكم نات خندليت عين فولتونينا بزبل أراداد أنا زراربانا اللومو بتابع بحتر زبالاسي انتاي تدل صبحته نابتا مسارتاوي كورنا عندي ازي حجي دليت سبعين دليت سبيتن نبيني كاب انا بقص حجي دليت سبعي سايكولوجيكال نيدس يزبزلو حجي ناي ገንዘብ ናይ ኣካል ናይ ገለ ድሌት ናይ ሴክስ ገለ ይኩን ዝዛረብ ዘሎ ናይ ስነ ልቦና ወይ ከዓ ስነ እምራዊ ድሌት ናይ ወዲ ተባዕታይ እንታይ ኢልና تاز حصرت من قد مجلسيا ريسبكت يا مالتي وتبعتها خبرتي الدلي مالتي تخبرت حجي بخمين احنا قلتو من البات نسو اتناتو سنة امرو ويكا سنو لبونا كبر خيدلي وتبعتها كوس خيدلي مالتي ابتي سكالا في الدرجه سنا وسخ خيد ستاتس ان باور يقود سو مالتي وتبعتها زخونه يكون حجي وتبع انت ويك داس واي ابتي مجلسيه انتاي لنيره وتبعتاي فيجنري ويكا فيجن يقدسو يو كنيو خطمت عمرو خم يزو ربصو مغنيات خنيوتا كويلات كازلا خولي نايتا وول مالتا تاغزا خاص وول الله وتبعتاي ግን ባህሪው ረስትለስ ዩ كنيو خيد يدلي ማለት ተፈጥሮ ይዝ ማለት እጂ እዚ ባህሪያው ተፈጥሮ ናቱ ናይ ስነ ልቦና ቋሙኡ ስለ ዝኾነ إذا كانت حيل جمرو نبلو ويكا حيل مناب نبلو إيماجينيشن مسؤول زلوا رايت برينرز لزخانة مالتي رايت برين
باور ስለ ዘለዎ ማለት እዩ ንሱ እንታይ ክገብር ፍትን ሕጂ ናይታ ገዛ ስእሊ ወይ ከዓ ራእይ ክቐርጽ 5 ዓመት 10 ዓመት ክሓስብ ይኽእል እዩ ተባዕታይ ወይ ጠሊቁ ክሓስብ ይኽእል እዩ ተፈጥሮ ስለ ዝኾነ ማለት እዩ ደቂ ኣንስትዮ ሓስባኒ ማለት ኣይኮነ ዝብል ዘሎ ጓል ሄዋን ትደሊ ኢንቲመሲ መዕቀንያ ናይ ዝኾነ ይኹን መለክዒ መወዳእታ ኢንቲመሲ ማለት ሓያል ቃል ኢንቲመሲ ማለት ሕጂ ኢንቲመሲ ማለት ቀሪብካ ክትፈልጥ ኣለካ ማለት እዩ ኢሞሽናል አንደርስታንዲንግ ናይታ ሰበይቲ ማለት እዩ እንታይ ኣትደሊ ክትፈልጥ ድሕን ኮይንካ ናታ ስምዒት ምንባብ ማለት እዩ ናታ ሙድ ምንባብ ማለት እዩ ሕጂ ብመጠን እቲ ዝቐረብካያ ከዓኒ መጠን ንዕኡን እንተደኣ እቲ ኢንቲመሲ ወይ ከዓ እቲ ርክብክብ ኣሎ ኮይኑ ናይ ልቢ ሶል ቱ ሶል ኮሚኒኬሽን የዛረብ ዘሎ ሕጂ ውሽጢ ንውሽጢ ምዝርራብ ማለት እዩ ምርድዳእ ማለት እዩ እዚ ሕጂ ንስኻ ከይተቐረብካ እንዲኻ ትመፅእ ናይ ባዕልኻ ዝኾነ ዝተደራረበ ልብኻስ ብብዙሕ ነገራት ተኸቢቡ እዩ እንዲኻ ትመፅእ ናብቲ ሓዳር ተዓበኻ ኣለዉ ኩነታት ገለ ታጓልካ ከምኡ ማለት ሕጂ ኣብቲ መስርሕ ናይቲ ሓዳር ግን እናተቐረብካ ኢኻ ትኸይድ ምክንያቱስ ኣብ ገዛኻ እዩ ሴኩሪቲ ኤንድ ሴፍቲ ዝስማዓካ ማለት እዩ ኣብ ካሊእ ተሸፊንካ ማስክ እናገበርካ ኢኻ ትውዕል ማለት እዩ ኣብ ገዛኻ ግን ሃብቲ ቢኔክድ ምክንያቱ ንሳ ጥራያ ዘላትካ ዕድል ማለት እዩ ታዛ ዓበየት ኔክድ ከዓ ምስ ሰበይትኻ ኢኻ ኔክድ ትኸውን ማለት እዩ ስለዚ ኔክድ ግን ኢንተርምስ ኦፍ ክዳውንትኻ ምውፃእ ኣይኮን ኔክድ ግን ውሽጣኻ ማለት እዩ ስለዚ ቮልነረብል ምዃን ማለት እዩ መወዳእታ ክሳዕ መዓስ ክሳብ ክንደይ ኢኻ ተኣምና ንስኻ እስካብ ክንደይ ተኣምነካ እሞ እቲ ናትካ ድኻማት ትፈልጥ ንስኻ ከዓ ናታ ድኻማት ትፈልጥ ማለት እዩ ሕጂ እቲ ኢንቲሜሲ ዘምፅኦ ማለት እዩ ቦንዲን ዘምፅኦ ስለዚ ዝኾነ ውሽጣ ዘሎ ክትዛረበካ ፀገም የብላ ምክንያቱ ትራስት ቢልድ ገይራ ኣላ ማለት እዩ ሕጂ እዚ ትራስት ወይ ከዓ እምነት ምንዳቕ ግን ግዜ ዘድልዮ ነገር እዩ ብቐሊል ዝመፅእ ነገር ኣይኮነን መስርሕና ሂወት እዩ ማለት ብሓንሳብ ዝደለብካየን ትራስት ብሓደ ዘረባ ከተፍርሰን ትኽእል ኢኻ ማለት እዩ ዲፖዚት ጌርካ ትፀንሕ ፅቡቅ ትመፅእ ትፀንሕ ገለ ዘረባ ምስ መለቐካ ከዓ ሓደሽ ክብላ ክእላ እንትን ቢል ዝገበርካየን ትራስት ማለት እዩ ስለዚ ጓል ሄዋን ኢንቲሜሲ ትደሊ ወተባዕታይ ከዓ ሪስፔክት ይደሊ እዚአን ሕጂ ሉቤን ወይ ከዓኒ መስርሕን እንታይ ፍጥር ሓደ ግዜ ነታ ጓል ሄዋን ኢንቲሜሲ ትኸላ ኣቴንሽን ትኸላ ማለት እዩ ግዜኻ ትኸላ ማለት ቀዳምነት ኣይኮነትን ንሳ ፕራዮሪቲ ኣይኮነትን ንዓኻ ሰከንደሪ ክሰርዓ ትኽእል ኢኻ ኣብ ካልእ ክሰርዓ ትኽእል ኢኻ ምክንያቱ ምናልባት ስራሕካ ክገድሰካ ክእል እዩ ዝያዳ ኩሉ ማለት ዝያዳ ስድራኻ ሲ ስራሕካ ክገድሰካ ክእል እዩ ማለት እቲ ፕሮፌሽን ስራሕካ ማለት ወይ ናትካ ፓሽን ክህልወካ ክእል እዩ ናትካ ሃቢ ክህልወካ ክእል እዩ ወይ ዕሩትካ መሓዙትካ ክኾኑ ክእል እዮም ወይ ንባዕሉ ፖለቲክስ ክኾኑ ክእል እዩ ዝኾነ ይኹን ኤንጌጅመንት ትገብሮ ደገ ነታ ሰበይቲ ኣብ ካልኣይ ሳሳይ ደረጃ ልሕን ጌርካያ ኣለኻ ኮይንካ ደን ኣቴንሽን ይሃብካያን ኣለኻ ፉል ኣቴንሽን ንዓ ይሃብካያን ኣለኻ ስለዚ እንታይ ይኾን ኣሎ ተጎዲኣ ኣላ ማለት እዩ እቲ ኢንቲሜሲ ምሽ ተተጎዲኣ እንታይ እያ ክትገብር ሕጂ ነቲ ሲናቶ ዘላ ክደሊ ክትብል ንዓኻ እንታይ ክትገብረካ ናግ ክትገብረካ ናጊን ዝብሎ ማለት እዩ መብዛሕትኡ ግዜ ደቂ ኣንስትዮ ዝሰኣንኦ ክረኽባ ክብላ እየን ወዲ ተባዕታይ ዝገብሩ 10 ግዜ ዝህውኽኦ ማለት እዩ ወዲ ተባዕታይ ግን ብኸመይ ክርድኦ ናተይ ፍሪዶም ትፃብኣንላ ወይ ከዓ ናተይ ፍሪዶም ትወስዳላ እዩ ዝርድኦ ዘሎ ንዓይሲ ኣብ ገዛ ክመፅእ ከልኩ ሰላም ከሊኣትኒ ይኽብለ ንሳ ግን ትደልዮ ዘላ ምክንያቱ ኢንቲሜሲ ስለ ዝሰኣነት እያ ናባኻ ትቐርብ ዘላ ወዲ ተባዕታይ ሕጂ ናቱ ፍሪዶም ስለ ዘገድሶ ከም ዝበልኩ ስታቱስ ኤንድ ፓወር እንታይ ክገብር ፍትን ማለት እዩ መንደቕ ይነደቕ ማለት እዩ ሕጂ ወዲ ተባዕታይ ዝገብሮ መህደም እንታይ እዩ መንደቕ ይነደቕ ሕጂ እንታይ ይኸውን ምስኣ ዘለዎ ክዛረባ ይደሊ ከብል ኣይደሊ ይዓፅዋ ማለት እዩ ንሳ ንዑ ትደሊ ንሱ ይዓፅዋ ማለት እዩ ስለዚ እንታይ ይፍጠር ንሳ ዲስሪስፔክት ትገብሮ ዘላ ኮይኑ ክስምዖ እዩ ንሳ ከዓኒ ኢንቲሜሲ ዝኸልኣ ዘሎ ኮይኑ ክስምዓ እዩ ካብዚኣ ሸንኮሎ እንተዘይወፂኻ መውፅእ የብልካን ማለት እዩ ሕጂ ንሳ ሬዘንትመንት ወይ ከዓ እቲ ቂምታ ናሓደረና ተደለበ ክመፅ እዩ ወዲ ተባዕታይ ከዓ ናይ ባዕሉ ዝኾነ ብውሽጡ ዝሓስቦ ኣሎ እዚኣ ናታ ጥራይ ዘገድሳ ሰልፊሽ እያ ከም ዝናበለ ክኸይድ እዩ ኣብ መወዳእታ እንታይ ኣብ ምትኳስ ደረጃ ይበፅሕ ማለት እዩ ምክንያቱ ፕሮሰስ ኣይገበርካዮም ኮፍ ኢልካ ይተዘራርብካ ኣሎ ኮፍ ኢልካ ንክትዘራረበሉ ከዓኒ እቲ ቮልነራቢሊቲ ዝበሃል ወይ ከዓኒ ከምዚ ኣሚንካ ክትዛረብ ናይ ውሽጥካ ናይ ስምዒትካ ኣብኡ ደረጃ ናይ ትራስት ክስታይ ክህልወካ ኣሎ ሌቨል ክህልወካ ኣሎ ስለዚ እዚአን ክልቲአን ኣዝየን ኣገደስቲ እየን ንሓዳር ማለት እታ ጓል ሄዋን ኣቴንሽን እንተሂብካ እያ እቲ ዘድልያ ነገራት ንትሙዳ ማለት እዩ ነቲ ናታ ስምዒታት እንተዳ በብግዚኡ ትቕልቦ ኮይንካ ሃብሃግ ክኸውን ይኽእል እዩ ፍላወር ክኸውን ይኽእል እዩ ንእሽተይ ነገር ኤክስትራ ማይል ከይድካ ትገብሮ ንኣሹ ነገራት ደቀቕትኻ ክኸውን ግን ይተኣድኣብ ማለት እዩ መወዳእታ ስለዚ እዚ እንተዳ ረኺባ ጓል ሄዋን ንዓኻ ጥዕምቲ እያ ንደቃ ጥዕምቲ እያ ማለት እዩ እዚ ተስኢና ከዓ ንዑ ክትደሊ ክትብል እታ ገዛ ከምቲ ዓንቶይ ዝበልክዎት ናይቲ ገዛ ቴርሞስታት ንሳ ስለ ዝኾነት ቴምፕሬቸር ናይቲ ገዛ ትሕልዎ ንሳ እያ ማለት እዩ ሃፒ ዋይፍ ኢዝ ሃፒ ላይፍ ዝብሎ ንሱ ኢሎም ኣይኮንን ማለት
ታጓል እንተ ደኣኒ ዘይተሓጎሰት ኣላ ኮይና ታስድራ ይተሓጎሰት ንልካ ወሰዶ ማለት እዩ ምክንያቱ ናይቲ ገዛ ቴርሞስታት እንታይ ኣትቋፅሩ ሙዳ ድሕን ፅቡቅ ዘየለ ኮይኑ እታ ገዛ ኩላታ ደቅኻ ምሳኻ ነፅነፅ ክብሉ እዮም ምሳኻ ንሳኣ ነፅነፅ ክትብል እታ ገዛ ነፅነፅ ትኾን እያ ማለት እዩ ስለዚ ናይታ ጓል ሄዋን ሙድ ምሕላው ስምዒታ ምሕላው ናታ ሃፒነስ ምሕላው ሓላፍነት ናትካ እዩ ከም ኣቦ ማለት እዩ ከመን ስለዚ ኣብቲ ዝለዓለ ደረጃ ናይ ረዘንትመንት ናይ ቂምታን ናይ ሕርቃንን ናብ ካሊእ ደረጃን ከይከደት ኮላ ሕጂ ንኣብነት መብዛሕትኡ ግዜ ዲቮርስ ምሻሎ ዲቮርስ ኢኒሽት ገብራ ወይ ተበግሶ ዝወስዳ ደቂ ሄዋን መብዛሕትኡ ግዜ ብስታቲስቲክስ ማለት እዩ ግን ከውዝ ንዕኡ ከውዝ ዝገበሮ ግን መብዛሕትኡ ግዜ ዝርከብ ወዲ ተባዕታይ እዩ ንዕኡ ከውዝ ዝገብሮ ወዲ ተባዕታይ እዩ ግን ስጉምቲ ትወስድ መብዛሕትኡ ግዜ ተጓልያ ማለት ኣብቲ ዝተወደደ ደረጃ ምስ በፅሐት መወዳእታ ደሲሽን ምስ በፅሐት ናብ ምፍትላይን ናብ ምፍታሕን ስጉምቲ ተኣቱ ማለት እዩ ስለዚ አንተ ወይ ሰላም እንታይ ኢልካ ሓቲትክኒ ተገዳሲት ነገር ጓል ኢንቲሜሲ ትደሊ ወዲ ተባዕታይ ከዓ ሪስፔክት ይደሊ ማለት እዩ ስለዚ እንተ ኣነ ወዲ ተባዕታይ ጓል ሄዋን ተኽብሮ ኮይና ደን ድሌታ ከማልኣላ ፀገም ይብል ወዲ ተባዕታይ ሓንሳብ ግን ነትናቱ ሪስፔክት ወይ ከዓ ነትናቱ ምሻሎ ክስታይ እንተ ደኣ ተንኪፋቶ ደን እንታይ ክገብር ሓደ ቦል ክፈጥር እዩ ካልኣይ ካብኣ ዲስታንስ ክገብር ብልቢ ብኢሞሽን ማለት እዩ እዚ ከዓኒ መወዳእታ 0-0 ናብ ፍትሕን ናብ ዘይምስማዕን ይመፅእ ማለት እዩ ሕጂ ንወዲ ተባዕታይ ብከምዚ ክሓልፍ ክእል እዮም ሰብኣይን ሰበይትን ብከምዚ ክሓልፉ ክእሉ እዮም ግን ዝሕዞም ንክልቲኦም እንታይ እዩ ብፍላይ ንወዲ ተባዕታይ ዝሕዞ ኣብ ሓዳር ንክፀንሕ ግን ኮሚትመንት እዩ ሓዳር ናይ ኮሚትመንት ሕቶ እዩ ናይ ዴሲሽን ሕቶ ናይ ኪዳን ሕቶ ናይ ስነ ምግባር ሕቶ ናይ ሞራሊቲ ሕቶ እዩ እምበር ብስምዒት ክትኸይድ ኮይንካ ሓዳር ክትገብር ኣይትኽእልን ብልጭ ስለዝበለካ ሕማቅ ስለተሰማዓካ ወይ ሕማቅ ጌራ ትሪት ስለዝገበረትካስ ብሓደ መዓልቲ ወሲንካ ትኸይድ ኣይኮንክ ምክንያቱ ሰዓብን ናይቲ ትውስኖ ዘለካ ውሳኔ ንደቅኻ ንደቂ ዝኸይድ እዩ ንጀነሬሽን ዝኸይድ እዩ ንደቅኻ ጥራይ ኣይኮነን ደቂ ደቅኻ እውን ከርክበሎም እዩ ማለት እዩ ስለዚ እንታይ ኢኻ ክትሓስብ ዘለካ ብርእስኻ ኩሉ ግዜ ሓዳር ኮሚትመንት እዩ ኮሚትመንት ማለት ውሳኔ ጥዑሙን ከይከውን ይኽእል እዩ ፀላዕላዕ ክብለካ ይኽእል እዩ ግን ኣብ ርእስኻ ኩሉ ሻዕ እንታይ ኢኻ ክትሓስብ ዘለካ ኣብ ሓዳር ኣትየ ዘለኹ ኤግዚት ስትራቴጂ ሒዘ ይኮንኩ ንኣትየ ኣብ ክጥዕመኒ ክነብር ዘይክጥዕመኒ ከይምእማእኒ ክወፃእ ይኮንኩ ንኣትየ ኣለሁ ኢልካ ውሳኔ ትወስደሉ ጉዳይ እዩ ስለዚ ዛስዋ እዩ በበይንኻ ገዛ ፈሊኻ ንገንዘብ ክትብል ሓዳር ኣለኒ ክትብል ኣይትኽእልን እያ ምክንያቱ ዳዝም ወርክ ምክንያቱ ኣብ ንእሽተይ ዘይምርድእ ምስ መፀገ ገዛኻ ሒዝካ ምክንያቱ ኦልሬዲ ሬዲ ኢኻ ዘለካ ምክንያቱ ነናትካ ናይፍ ኣለካ ነናትካ ገንዘብ ኣለካ ነናትካ ገዛ ኣለካ ስለዚ ዘራኸበካ ዘሎ መትረባት ብጣዕሚ ደቂቕ ነገር እዩ ሓደ መዓልቲ ድሕን ተኳሪኻስ ፀፀጋኻ ትሕዝ ማለት ኢና ምፍላይ ትኽእል ኣብ ውሽጢ ሓደ ገዛ ድሕና ኣለካ ኮይንካ ግን ሰዓቤን ናይ ፍትሕ ብዙሕ ስለዝኾነት ሰዓቤናቱ ብዙሕ ስለዝኾነ ንሱ ክሕዘካ እያ ንክትሓስብ እውን ካልኣይ ግዜ ንክትሓስበሉ እውን ዕድል ኣለካ ማለት እዩ እንተዘይኮይኑ ግን በበይናይ ኣነ ድሕን ገዛይ ድሕን ፈለየ ሬዲ እየ ዘለኹ ክፈላለ ማለት እዩ ከኣተኹ ከለኹ ተሓዳር ማለት እዩ ስለዚ ሓዳር ተኻለካ መጠን ኩሉ ገንዘብ ተሪፉ ሓዳር እንተ ሶሊዲፋይ ኮይኑ ብሓንሳብ ትነብር ኣለካ ኮንካ እቲ ትደልዮ ገንዘብ ከተጥርዮ ትኽእል ኢኻ ኣብ መስርሕ ማለት እዩ ስለዚ ብዋጋ ገንዘብ ወይ ከምዚአን ገንዘብ ክረክብ እየ ከምዚአን ረብሓለኒ ኢልካ ኣብ በበይንኻ ገዛ እንተ ደኣኒ ትነብር ኣለካ ኮንካ ምርሕቕ ናይ ልቢ ኣሎ ኦልሬዲ እንታይ ኢኻ ትደሊ ነቓዕ ጥራይ ኢኻ ትደሊ ሕጂ ምክንያት ጥራይ ኢኻ ትደሊ ሓደ መዓልቲ ክትኳርያ ኢኻ ባህርያዊ ነገር ስለዝኾነ ፀፀጋኻ ትሕዝ ማለት እዩ ወይ ናብ ምፍትሕ ትኸይድ ወይ ናብ ምፍላይ ትኸይድ እሞ ንዓኻ ትንክፍ ኣቢልያ ክሓልፍ ስለዚ ተን ኣገደስቲ ኢንቲሜሲ ሪስፔክት ምዃኑ ነቲ ወዲ ተባዕታይ ልዕሊኡ ከም ዘሎ ጌርካ ከተቕምጠሉ የብልካ ምክንያቱ ከምዚ ዓንቶይ ንኣብነት ሓደ ወዲ ተባዕታይ ኣብ ገዛ ዝሰርሖ ስራሕ እንተ ደኣ ኣሎ ኮይኑ ንኣብነት ዝኾነ ቴክኒካል ነገር ክኸውን ንኽእል እዩ ባዕሉ ክገብሮ እናክኣለ ከሎ ካሊእ ወዲ ምፂኻ ከተስርሖ ድሕር ትፍትን ኣለካ ኮይንካ ብናቱ ዲግኒቲ ኢኻ ትፃወት ዘለካ ሕጂ ኣብ ከምዚ ነገር ወዲ ተባዕታይ ኣይፃወርን ወይ ንሱ ከሎ በዓልቲ ቤትኪ ምስ ካሊእ ማሓዝነት ድዩ ዕርክነት ድዩ ፍሬንድስ እናበልካ እንተ ደኣኒ ትራይ ንዕኡ ጀለሲ ንምፍጣር ወይ ከዓ ቅንእ ንምፍጣር ትገብሮ ነገራት እንተሎ ኮይኑ ትወዲ ብክስታይ ይወስዶን እዩ ማለት እዩ እዚ ሕጂ ንዕኡ ነቲ ሪስፔክት ናቱ ወይ ከዓ ነቲ ናቱ ዲግኒቲ ስለትትንክፍ ዘለካ ደንቲ ሪኣክሽን ኮይንት ቢ ላይክ ሕማቅ ማለት እዩ ስለዚ ወዲ ተባዕታይ ብናቱ ዲግኒቲ ኣይፃወትን ባህር ናቱ ስለዝኾነ እዩ ፃዕዳ ይኹን ፀሊም ይኹን ብጫ ይኹን ዝሰይ ታጓል ሄዋን ከዓኒ ኢንቲሜሲ ድሕን ዝጎድላ ኣሎ ኮይኑ ንነዊሕ ግዜ ክትኸይድ ኣይትኽእልን እያ በርንኣውት ትኸውን እያ ማለት እዩ
what the point of that حدر زلو كلهم هنا سنتايو نعم بالكتات يا سلازي مكنا خان تدلي أول هوال مكنا خان كم تدلي فريد كخا ومرها كل جزء نتنا مودن فيلين كل شيء خاطر صنع وقت غدا لك أبتزد لي جزء خاطر تزرعت نجر مالك تكون عزوخنا هاك تكون تغلي يعني اشتك على تكون تغلي يعني اشتك فلاور تكون تغلي ترى إذا قد صنعة بتمل اختناية فلاورسي attention كم ذهب كيا نبغى خا depend هم تجبر مالك ندك أن نفسنا سي أبغى depend كم تجبر تراس بيلد غير هم زلا مالك زخنا شو قلت تبغى نفسك صبروا مخانس ساعة زي متمان يفترة الله مالك يمو سلازي اتجازا خا سلام يكون تنقل عد كاتصبونا راي عبيو زبل امنتي زلني سلازي ابتي نحبار سراح من البات نكفى بلا ياخد داخل هابني حونا تادسه نحبار سراح جي بحريا زمصو عندنا ابتي سبعي بريد وينيري بدك يسرح قال هيوان كاب غزا تناي غزا عيو تكبر زي مبزحت غزي كم زعبنا له قدايو من البات ابزي امريكا 1940 66% قوم نيرم مال قوم نبر نيرم من غزي محرس كله اب 1940 66.7 كم زان احنا نبرازلنا بريد وينر وديو سبيت قاب غزا تصنح نيرا حجي 1994 statistics توصل 16.9 وريدو مال كاب 66 ناب 16 وريدو لما تاي وريدو دك هوان كاسر حاجه ميرن مال سلازي قلتي خسرح على خاب دقه قلتي خاب دحن اب دقه تسرح على خوانكا قلتي خا اب غزانا خسرح كصبيكاي مالتي تديمان مالتي طلب ناي غزا سرح حجي قلتي خا كافول لك مهنياتو بينك توصيت خلنا دبل باردني بتدقق سرح اب دقه غزا مسمص كا سرح دصبيا دحن كون هيوت يبلان مالتي معاسي ان نفسك تنبر مالتي اساسا سلازي اذا ترديخا عدنا ورقهم سلو زخنا مالتي مهنياتو حدا انكم غيركا توصيت خلني قلتي خا تسرحيخا خاني ناي غزا سرح حلوا زي ترف مالتي مصراي አሉ ምخشان አሉ ደቅ خمعبا አሉ ለባዕሉ ፉል ታይም ጃብ ይዝ ማለት ሙሉ ስራይ ስለዚ ኣብ ገዛ ኸ ብተኻለካ መጠን ሓቢርካ ክሰርሕ እዚ ሕጂ ናይ ሩሜት ተጻዋጽብካ ዘይኮነስ ተማላሊ ኢኻ ክትነብር ትወዱ ዝኽእሎ ክገብር ታጓል ትኽእሎ ትገብር ትፈትዎ ነገር ካ ክኸውን ኣሎ ማለት ተገዲድካ ይትግበሮ ነገራት ማናታ ይተጽብቆን ያና አምነት እንዳ መሽሙ እንዳ ኮስቶ ሰባያ ኮክ ገብረላ ወይ ሰሪሕ ይብልዓይ ድሕኒ ልካስ ግድን ሰባይ ካ ክሰርሓሎ ማለት ነው ተዘይ ቆሎ ቆይ ኣይቆሎ እንደ ይብሉ ወልሓንቲ ይብሉ ፓሽን ይብሉ ከማን በዛዕባ ኩማሃሮ ጽቡቅ ይፋሕተርተር ኢሉ ማለት ጽቡቅ ግን ኣብቲ ዝኽእሎ ብዙሕ ናይ ገዛ ስራሕን እጅብቲ ዝኽእሎ እንተ ኣድሚዑ ታሰበይት እንታይ ይቀለላ ስራሕ ይቀለላ ማለት ይማቃቀላሉ ስራሕ እጂ ተዘገድስ ዘሎ ጽዮ ናይ ታገዛስ ይስራሓሉ ይዳይ በር ምጽብጻብ ኣይኮነን ናይ ፓወር ካና ይምርኣይ መስራሕ ክኸውን ይብሉ ማለት ግድን ከም ዝትገብር ኣለካ ከሳት ሰሪኻ ከሳትካ ከተውጻለካ ዓይነት ኢልካ ነቲ ተዋጥሮ ይብልካ ሰብኣይ እውን ከም ከዋጥራ ይብሉ እንታሰበይት ማለት ዘይትቆሎ ተኮይና ደስ ይብለ ነገር ኣሎ መጽራይ ዘይትፈቱ ትኾን ትኸልያ ላውንድር ዘይትፈቱ ትኾን ትኸልያ ወላ ምክሻን እውን ዘይትፈቱ ትኾን ትኸልያ ባህሪያው ነገር ኩሉ እንደ ቅንስትዮ ክሻን ኸላ ማለት ኣይኮን ደስ ይብለና ኣሎ ስለዚህ ናታ ኻት ደስ ዝብላ ነገር ትግበር ኣብቲ ገዛ ባኺልዋ ትገብሮ ጋርደን ዲያ ኣተኽልቲ ዲያ ከተክል ደገወጽያ ለተዱ ማለት ታገዛ ሓቢራ እንታይ ትኾናላ ትህነጻላ ማለት ብምምልላዕ ክትኾነለካ ብምፍኽኻር ክኸውን ይብሉ ምክንያት ምፍኽኻር ተመጽያ ኣጉዲልካ ክመጽዩ ኣይሰራሕካን ክመጽዩ እንታይ ክመጽዩ በኣስ ክመጽዩ ዘይጠቅም ነገር ኣቑሑት ኣይተሓፀበን ነው ማዓንቲልካ ጨቃጭቅ ትውዕል ኢኻ ላውንድሪ ተገበረን ኢልካ ጨቃጭቅ ትውዕል ኢኻ ካልእ ህይወት ውጥር ኣለካ ብደገ ናይ ደቅኻ ህይወት ውጥር ኣለካ መሊስካ ዝድሕን ወሲድካ ኣሎ ታገዛ ሰላም ክስእን እያ ማለት ስለዚ ብተኻለካ መጠን ተማላሊኢኻ እንተ ኸይድካ ሓቢርካ ከዓ እንተ ሰሪሕካ እቶም ቀዲሞምና ዘለዉ ዝኸድዎ ዘሎ መስርሖም ዘስርሖም ዘሎ ኣብ ፅቡቅ ነብራ ከዓ ዘብፅሖም ዘሎ ንዖም ክንመስል ንኽእል ኢና ማለት ነቲ ሓቢርካ ከዓ ትሰርሕ ዘለካ ህይወትካ ከዓ ተመሓይ በቲ ኢንካም ተብዛሕ ኣለካ ናይ ገዛ ስራሕ ከዓ ተማቒልካ ትሰርሖ ኣለካ ስለዚ እንታይ ይኸውን ኣሎ ህይወትና ቀለልካ ስለዚ ንሳ ንዓኻ ህይወትካ ከተቀለለልካ ንስኻ ከዓ ንዓ ህይወትካ ከተቀለለላ ኢኻ ሓንሳብ ዘለካ ማለት ብዓብዩ ግን ትቦ ፀዋር ክኸውን ኣለዎ ምክንያቱ ሰርቫንት ሊደርሽፕ ክኸውን ኣለዎ ኣቦ እዩ ዝፀውር ወላ ኤክስትራ ተሰሪሕካ ወይ ከዓ ኤክስትራ ሰሪሕካ ኮይኑ ተሰሚዕካ ዝያዳሰርሕ ኣለኹ ዝገዛ ደክም ኣለኹ ደገ ደኺመ ውዒለ ብዝኻ ሰርሕ ኣለኹ ትበልካ ፅቡቅ እዩ ምክንያቱ ናይ ወዲ ተባዕታይ መለክዕ ንሱ እዩ ንስኻ ኢኻ ክፅመም ዘለካ ንስኻ ክፀውፁ ቀሊል ድዩ ኣይኮነን ግን ዜሮ ክዕውተካ እዩ ነዊሕ ሎንግ ተርም ግን ከምኡ ምግባርካ ተፀሚምካ ኤክስትራ ማይል ስለዝኸድካ ክዕውተካ እዩ ተሓዳር ክትዕወት እያ ተንቆልዑት ክዕወት እዮም ኣብ መወዳእታኻ እቲ ቪዥን ኣቐሚጥካ ዘለካ ዝረኣይ ክትበፅሖ ኢኻ ማለት ስለዚ ሰርቫንት ሊደርሽፕ የድልም ማለት እዩ ኣብ ገዛኻ ወዲ ተባዕታይ ኤክስትራ ክሰርሕ ኣለዎ ኤክስትራ ማይል ክኸይድ ኣለዎ
ክጻባጸብ ይብልን ክጽክሳ ይብልን ተገበርካ ዝያዳ ትራሽ ተውጻኻ ዝያዳ ትራሽ አውጽእ አመወዳታ ከዕውተካይ ማለት እዚ ክጻባጸብ ይብልካ ስለዚ ሰብኣይ ተጻማማ ክኾን ኣለዎ ነዊሕ ክጥምት ኣለዎ እዚ ብዝዕሎ ሕጂ ቀንጠመጠ ክርኢ የብሉን 0-0 ሓዳር ክትዕወት ነቶም ቆልዑት ክዕወቱ ራእዩ ከዓ ተተግቢሩ ክርኢ ስለ ዝኾነ ብከምዚ ዓይነት ማይንድሴት ተራእዩ ይሓይሽ ይብል ሓውና ታደሰ አይ ቲንክ እዚ ኣይፅገብን እዩ እንታይ ደለ ኣነ እኮ ተዛሪበ ነረ 3 ኪሎስ እንዲኦም ሕጂ እቲ ሓደ ኪሎስ 3 ዮም ሓዊሶም ሕጂ ኩሉ ስለ ዝኣተኻ ብጣዕሚ ምቁር ይተላዒሉሎ ናይ ሰላም እንታይ ከም ትብለኒ ክሰምዐ ቀዳምነት እንተኸታተል ትብላሉ ስለዚ ንሰላም ክንሰምዖ እሞ نسمع يا أنا عايز قبلي وقل كل سمعهم لهم تخطيتنا. أوكي. نروح السلام. يا أني اللي أتحدثه كرس حونا أنا بحكي صبوا غير كامل السكايب وانسيت سلسلكمكو كم تزبل كان عندنا تندليو كردان الناس سمعتنا على لفلو كانلو بوزك ناي هرمونز مقياس اللي بدنا عند كريستيان فتعزتنا ناي تليفون مسمرنا خدتنا لنا مسمر تليفون على حونا هلو برماتي على هذا هلو سلام اوكي سمعك الله تشوف حوي يا سمعوا له قرب واستغلال الفولي كيروس نمسيهم تدسك كلكم مرحبا بتعبي دس بالمجلسي تمرتي طبق مشت اجي افتاناي تدرابيتن كلكم نتاهزا ابا افتارتي كلكم مونغو خمل الى ويكا حطيت لند دويله مونغو خليفكم ولا عند ابدي تحتو زي حدش متاي زي حدش تدفع مالتي مستني لقينا زي ويسترن زي معراب مالتي فريز ولا مخانو افتنا زي تحزا ولا عقرب امتاي شكر تريو كم يحير فرحي ان نالبات كم زنت غيرناسي منغستي خمن طلبي وزدو كم زنت غيرنا اندابله كم شقرره كم تزدله اتحزا كفر حزت على بزح اتم كله نبدي هدلي حنقال انا قال الفت كذا كله خدو استجمعت له مالتي بسن كفر حي نت سيستم يا نالبات تغزانا يومسي قال استجمعت كما تبيو من سوكوز دوميو راح نقول كم زي استجمعت كما تبيو نابلك حجي ابدتي تراناي ولادي العدوكو ويسلطاناي ولادي العدوكو انتهي انا توت هرتسب زياده وقتني انا منغست يوم تاي تولد حد سلطان كان يقولوا ويناتو زي كون درجه منغسي وانو ويتا كم زودو زي حسب نخي بدلهم بنصارو خمتي والكامل كمنت زي عين السيستم دخلنا زنبرنا وي او بنصاروها متروز حدثتي ناس نتنا محابن كتمال مزعرن أبدي هدلي قال سجمع سيفتر البرمو أبدي لكن أبو يريد ولا تكفل صبو حتى هجي تان أفتي تا حتى أقداسي تحتى كلتي إنش آفات حما مخاننا نري إذا لنا مالته حدون تنحنا زعبنا له ناي ملكاوي أتحزا قداي ناي قلعة وتصيتو صبا يكونني كم زبل كاي مقطعته ونشابط قال نحن تحويسو ومسو مناتو كتب لها اي تكبر كتب لها غبري لازم مقطعات مالتي وتدراو تزازي نوي وتدراو تزازي ملكاو مالت وتدراو تزازي بتاز صها زبل كاي نغير كقدلهم تقدلهم كاتا مقطعات صعب على زياده ملكاوي نغير نبلا مالتيو نزيا صبو غيرنا نفلطينا منا سلازعبنا لا نا براكتيس مغبار وي كان مس باغير كمنبار وي دق خممرح قلال انا كنحسب الله ونايتد لنيا مالتي نوعنا رانا سلازعبنا تخليت حجيتا نتا ጫፍ ማለት እዚ ሕጂ ማይክሮ ማኔጅመንት ማለት ኩሉ ነገር በአኻዩ ዝውሰን ንሳቶም ኢንፑት የብሎም ነው ወይ ንሳቶም ሐሳቦም ናቶም ክትሰምዕ ናቶም ርእይቶ ክትሰምዕ ናቶም እንትንትን ክትሰምዕ የብልካን ግዜ ተቐምጦሎም ዚን ሕግታትን ፈለጉ ወርወን ንሕና ጉድልኩም ካታ ማጻዓት መጽያት ወዲያ እዚያ ታ ካይዳ ናይ ምልካዊ ካይዳ ማለት እዩ ተኻለይቲ ጫፍ ናታ እዚ ሓንቲ ጫፍ ድሕን ሒዝና ተኻለይቲ ጫፍ ከኣኒ እታ ምሕንቃቕ እያ ማለት እታ ምሕንቃቕ ከዓ كيدس اركيدس زبل برينسيبل تمرحه قلعت يوم كم عباي معباي الكاس شالا مقدافهم مالتيو سلازي
كم حدا ولادي باور يبلك زبولوخا تقبروا له زازوخا تقبروا له دحاتوخا تقبروا له حجي باوندريز بحال وي كاني سرعات بحال وي كحجز بحال افتجزا يلنا بتني ناتهم دليتي خا تخيل ناتهم دليت بمملا خا ودو مالتي ازي حجي زيرا انت تساقينا معناته علمكم يسرحني بحقيات تسرح علم مالتي تقديلك ابدقس بوليس حزكا ترافيك حزكا سرويت تاعتو مالتي وي كاب سرح كان بكرات ابزيكا تسقو هيوتكم ما يتسرحني كوز ان افكت اللي هيوت كنبراد حون كان كوز الكاسي نايتو تقبروم نغرات طنقي صعبين ناخبلا تخيد مالت هيوت حين نسو يخا ختمروم اب غزازه تدالوم زلها ما صباح نقول دغم سكودو زي هيوت حدا نغر حما انت غيركاس عبين ناتو كم زلو كتردا كالو معناته هيوتكم يتسرح مالتي ز كوز ان افكت مالتي سلازي تا اندولجنت وي كاتا ناي محنقا نزي حلافنت زي اخ مبون كمدن ايت غبرانا لها مالتي من ازون قلعت زيوم زكون يكون باوندري يبلوم زكون يكون حقي يبلوم انت تحاسو انت دليتهم تغبروا بناتهم دليت تخيدالها صباح نغو كومو زنبر يخو مسلو مالتي ابدك مجمدنا عخا يمكن عوخا معناته يدنا باور اجي كمبون كبده كل شعب باور عليك ابتحتنا كان حسيهم زنبر زلو نسخاخا تقلبهم زلا نسخاخا تعبيهم زلا ስለዚህ መንግስትና ተራ ሁሉ ኸሊ ግን ዛዕበ ተራ ዘለካ ንስኻ ምናቱ ኣብተስቲና ናትካ ናሕስዮም ዝነብሩ ዘሎ ስለዚህ ንስኻ ፓወር ኣለካ ባዕልኻ ተዘገዲፍካዮ ማለት እዩ ፓወር ስለዚህ ታ ዝበልካያ ብፍርሒ መንገዲ ታ ፓወር ክትገድፋ ትኽእል ኢኻ ተኻለይት ኻኒ ብትፍቶልካ እውን ትገድፋ ኢኻ ታ ፓወር ንደቅኻ ስዕሩ ክትገብሮም ትፍትን ማለት እዩ ኣውቶሪቲ ኣለካ ንሳ ሕጂ ታ ኣውቶሪቲ ምህላውካ ገዲፍካስ او محزتهم تخينا عرفتهم تخينا سفتونيهم وي كمزي كا تقدرفو تخيلها كنعقوها يم كاتب يسوم مالك ابرس خاشش كوبلي مالك سلازي اتا انا يمحنقا اكايدا وصيتا مجمتان عخايم زنعقو باخايم زجمو اوتوريتي ذا فيرست اوتوريتي زفولتو هيوتهم نعخايم نعخا كنعقوها ابرس خاشش كوبلي ام دليتهم كوغبري مالك صباح نغو خيدو ممهرانهم كدفري مناتو اي مهركايم ني اوتوريتي كمزلو اي مهركايم سلازي نعخا تدفيرهم ممهرانهم كدفري ممهرانهم تدفيرهم ابدغ وصيهم البوليس كدفريهم ስለዚህ ቀደበ ተخدነት ያዝ ያማለት صباح نغو خيدهم كان انت مسكا حق مسبار طراي ባህሎም ዝቆም ማለት ሕግ ብምስባሮም ከዓ ኣብ ሽግር ካኣቱ የማ ቤት ትምህርቲ ኣብ ሽግር ካኣቱ የም صباح نغو ኣብ ፕሪዝን እንገለን ኣብ ድራግ አቢዩዝ ምግባር ኣብ ጋንግ ኣብ ከለም ካኣቱ ማለት ምክንያቱ ባውንደሪ ያቀመጥ kan ሕጅ ከም ስድራ ከም ሓዳ ከም ቦናደን መጀመርታ ናይታ ገዛ ሕጊ ከተቀምጥ ናትካ ሓላፍነት تا فاميلي بخمية ستراكشر كوينا زلا بخمية فانكشن تجبر معلتاو هيوتا تا حدارسي بخمية تخيل حق له ديف تجزع ساعات كندي اخا تبلع ساعات كندي اخا تدق ساعات كندي اخا مسابات سوشياليزيشن زلكا انتاي مس جبركا اخا انتاي زغول معاسي سكرين تايم زلهم منتايو معاسيم كوصنعو زلهم زغول نغرات ابون ادن كوفيلوم سورتا اوت كغورلو مجمتا تخيلكا غنا كله قلعت كله ማለት ናአሽ ተኮለው እዚ ስርዓት እዚ ከተቀምጥ ኣለካ ትገዛ ባውንደሪ ከተቀምጥ ኣለካ ማለት እዚ ባውንደሪ እዚ ሕጂ እንደቀምጥካ ሰማይ ሰቤትና ተመኸርካ ማለት እዩ ካብታ ባውንደሪ ውጽ እንተይሎም ካስ ዓበን ክትህልሉ ክትመሮም ኣለካ ንስኻ ሕጂ ዘገድሰካ ዘሎ ኣብ ገዛ ይኮነን ጽባሕ ንጎ ደገ ኾድዮም ባውንደሪ ድሕን ስሒቶም ወይ ካ መስመር ተስሒቶም ክቁጽዕዮም ኣብ ቤት ትምህርቲ ክቁጽዕዮም ኣብ ደገ ክቁጽዕዮም ሶሳይቲኩም ይዝነብር ማለት ብሕጊ ይዝነብር ስለዚህ ሕግ በገዛኻ ትመሮም መጀመርታ ስርዓት ኣብ ገዛኻ ክትመሮም ዘለካ ስለዚህ ስርዓት ከም ዘሎ ፍትገዛ ማዓስዮም ዝድቁሱ ማዓስዮም ዝበልዑ ማዓስዮም ዘጽንዑ እንታይ ማዓስዮም ደገ ዝኸዱ ማዓስዮም ኣብ ደገ ዝበልዑ all this ኣብቲ መስርሕ ናይቲ ህይወት ነታ ሓዳር ሕግታታ ናይቲ ሓዳር ክትወጽእ ኣለካ ሕጂ ካብ ቤት ናብ ቤት ፈላለየ እዚ ማለት እዩ ኣብ ገሊኡ ሉስ ክኸውን ይኽእል እዩ ሕጊ ገሊኡ ክሳይ ክኸውን ይኽእል እዩ ተፈላለየ ሕጊ ክህልዎ ይኽእል እዩ ተፈላለየ ባህሊ ማለት እዩ ባህሊ ንብሎ ሕጂ አናባብራ ዘይድ እንታይ አናባብራ ስታይል ማለት እዩ ባህሊ ትርጉም ናይታ ገዛ ባህሊ ክህልዎ ካሎ ሪቹዋል ዝበሃል ሕጂ እዚ ንኣብነት ኣብ ክሪስማስ እዋን እንታይ ክትገብር ፅሕዲ ካትስል ክሪስማስ ጊፍት ዲኻ ትህቦም መልወሲትካ ዲኻ ተስእሎም እንታይ ክትገብር ቫኬሽን ናትካ እንታይ እዩ ተለካ ማለት እዩ ወይ ኣብ መዓልታ ህይወት ንፋን ንፀወታታት ንሰሓቕ ንግዜ የለካ ድዩ ብሓንሳብ ዲኻ ሙቪ ትርኢ ኦል ገዛ ናይ ገዛ ርእሱ ሕግታት ኣለዎ ዝተዘርበ ሕግን ዘይተዘርበ ሕግን እያ ዝብል ዘለዎ ገሊኡ ዝረቢው ትጽሕፎ ነገር እዩ ትዛረበሉ ገሊኻ ኣብ ኩሉ ባዕልኻ ደቨሎፕ ዝገበርካ ዘዕብርካ ያፍቲ ገዛ ማለት እዩ ስለዚ ነፍሲ ወከፍ ገዛ
كمبو حلافنته انتاي كمده حلافنته انتاي كم قلعتك حلافنته انتاي ناي كل خام مواد كاني تا غزا تانيص الله سلازي باوندر لكا ويكا حنصاص اللكا مالك سلازي بزخ تعبيهم كلها ابينا كروس كغبرو كله يم تقصعم تفلط الله مالك حجي ابتم محنقا ازيلن مسخا قيده بتخيخا سبيت قيده بتخيا دخا قيده بتخيا ما تغزا اتاوص اي فلطني بتغزا باوندري يبلك من يمص ابت غزا من يوص ابت غزا مع ساعات مع سوص يدون هاف اني باوندري كمزل حون كوين تغزا فنو يصبح نغو خاتم قلعت فنوات قوني انت دا باوندر خمزلو حق خمزلو مير كايم ابت غزا انت تمهيرهم بتا سرعات انت خيدهم ابيت تمرت خيدهم نتانس خاز غبر كايب غزا يم كدغموا مناتو ممهرهم اوتوريتيو نايت غزا نايت كساي دايركتور نايت بيت مرتي اوتوريتيا انت سيروم حقي تارد ديون كبالو وي دونغيوم ديون كقصعو فلطيام سلازي حق نايت بيت مرت سلا اماليوم زخدو خا نعخا زربشكا ممهر زصوعكا ممهر يلن مالت سلام تركب مالت مناطق غزا مهير كايمي خا حق انتي مهان حق تسيركا انت كم زمصت نيغير كايمي خا مالت سلازي تقداميت اوتوريتاريان تاشغرا انت ناتكا انبوت راي نسخاس لا تغبرو زلخا تم قلعتكا انبوت سلازي يبلو سلازي انت خوينم زيرو تشقونم سلازلخا موداتا منقد ترايم كفطرو مالتي كوص خفت غزا مالتي زياتا حدغاناتا مالتي تخليتها ابر شيخ بليوم صباح نغوخا حق خصوري ما بدغه اب شجر كتو غايم تاسال سيت الحاج اوتوريتيف زلوا مالتي زي انت اتقبل مسيكا تا باوندري تقمط يا مالتي تنحقتات الله افتاوش تحقي جن نصنت الله افتوش باوندري نصنت الله حج انت نصنت انتايو حنا نغير نشتي جيجا غبرمو خوفل كان يمزرام ان كان حبانا يمبارالو ابنا ابنت درار دي خمس صحدي خوفل كاسي نناتهم انبوت اللهم كزارو يخوليو ወይ ከዓ ፌር ኣይኮነን ክብልካ ክእሉ እዮም እዚ ገበርካ ትማለይ ስክሪን ወሲድ ካልናሲ ፌር ኣይኮነን ግን ካትዑካ ክእሉ እዮም ከተረድኦም ከዓ ትኽእል ኢኻ ማለት እዩ ስለዚ እቶም ቆልዑት ናይ ባዕሎም ዝኾነ ስምዒቶም ንክገልፁ ዕድል ትኸፍተሎም ማለት እዩ ወላ ተቐፅዓኻዮም ከዓኒ መግለፂ ክትህቦም ኣለካ ብድሕሪኡ ማለት እዩ ኦኬ ትማለ ከምዚ ኣልኩም ተቐፅዓኹም ምክንያሲ ብከምዚ ምክንያት እዩ ሕጂ እዚኣ እታ ኣውቶሪቴቲቭ ንብላ ዘለና እታ ተቐበልቲ ኣካይዳ ንቆልዑት ማለት እዩ ስለዚ حق قميت كالها باوندر قميت كالها حنصاص الله مسمرات الله نايتا غزا انت سغيروم كتقصعوم يخا جن كتقصعوم كلها مغلصي تحراي كان حقتات نايت غزا وانتاي مخانون كتقصلهم يخا معناته قدام انت اخداونتم زحاصو وينهم كفلطلو معناته تزيغيروم ما خاني تا كونسيكونس الله تا صعبين الله معناته سلازي فلطو يم نايت غزا حقي كسمرو خلو فلطو يم انت حق سغيروم فلطو يم سلازي خوفين كتزاربهم كل خاص امررداء تمصل معناته حجي تني حبار زخونه راي هلو كا سلازي امنا فرحينتهم بعد سلطانات هيدلني لك عسقاب زغبر كامل نسخاس نسرعات كتمهروم نسرعات كتتحزم نسوسايتي ون ربحاي مالك انت حبرتسبون ربحاي انت بيت مرتون ربحاي سلازي غبو خاص غاب زغبركا زتنكفكا يلن مالك كاب غبو خا وصاي خيتكا انت داني كاب مسمركا وصي خانتهم قلعت ابيست غورو ميكاني تقطات غبرو لهم شغلات تفطروا لهم تخينكات اوف كورس كم زبركا نايتا تغبرا زلخا خاص عبينا لا مالك نسمكا حق لهم تصحفكو اينا يا خا كروس غيركا كحزو خا قولو مالك لك عسقاب زغبركا غن حنت تفكا نغرات يلدمو اتن سلست اتحازانا يقلعا اب غزا وي كاميلا نايت غزا او خملس خيل يመስለني نحطخا يغني لي حونا تادسنا بها يغني لنا درجه صبو غيركا غيرسكا سلام نباهي أو نعينا من البحث ما تينا الله هاريخات وسفناجا الله لا يأكل حسب السلام فرق ليس أخي شلون حسب يقرأ خبرات أفتم نور كدي أي ويو لازم حدش سمعت زلنا وي لازم حدش سمعت زلوسي كل جزء شعور الله إذا شعور لهم زلوا تدخل دغرت نقرته دخل اي سمعك انا اللغه خبر حاول جماعتين حاول ابقلتيو ابيت بوزح يسمعنا ليلو يلو ماسك دغملو اوكي تحطو مترشا كو ادرغا ملس
ኣይመስለይ እዩ ተሰሚዕኒ ግን ትባሃላ ዘሎ ግን ሓፈሻውነት ሰብ መታን ርድእ ክኸውን እቲ ሰብሲ ሸቆረራ ኣለዎ ቆልዓስ ወዲ መንግስቲ እምበር እቶም ወለድስ ብዙሕ ስልጣን ከም ዘይብሎም ዳርጋ ዝርድኦስ ዳርጋ ዝበዝሐ ሰብ ኣሎ ሕጂ ኣብቲ ክቆፅዖም ከሎ ተቆፂ ወላ እኳ ኣብቲ ቁኑዕ ዓይነት ኣቀላፅዓ ወላ ከሎስ ክቆፅዖም ከም ዘይብሉ ገይሩ ጥራሕ ስለ ዝርድኦም ዘሎ እንታይ ይቆፅዖም ዝግብኦ እንታይ ይቆፅዖም ዘይግብኦ ኣይናዩ ሕጊ ብሕጊ ዘሕትቶ ኣይናዩ ብሕጊ ዘሕትቶሲ ቁርብቲ ኣፍልጦ ስለ ሕፅረት ዘሎ ኣብዚታት ሕጂ ስልጣን ናይ ወለዲ ኣብ ደቆም ማራድዩ ትመሰል ናይ ቆልዓ ክበሃል ከሎሲ ቶታሊ ተቆልዓ ትመሰል ዝግለፅ ቁሩብ ትበሉን ዘሎ ሞ ብከምኡ እንታይ ይኸውን ኣሎ ምናልባት ሕጂ ኣካላዊ ማሕሰይቲ ምግባር ንሳ ትሕትት እያ ቤትካ ምትንካፍ ምህራም ሻወት ድዩ ወተበር ዝኾነ ነገር ትጥቀመሉ እንተደኣኒ ፓኒሽመንት ኮይኑ መቕፃዕቲ ኮይኑ ኩርማጅ ኮይኑ ገለ ኮይኑ ሲ ፅባሕ ንጎ ዜራ ንሳ ክትሕተካ እዚያ ምክንያቱ ምናልባት ስምብራት ክህልዎ ክእል እዩ እቲ ቤት ትምህርቲ ከይዶም እቲ መምህሩ ክሪኦ ክእል እዩ ካብኣ ብንእሽተይ ነገር ኢንቨስቲጌት ክገብርዋ ክጅምሩ እዮም ዳሕራይ ናብ ካልእ ደረጃታት ክወስድዋ እዮም ማለት ስለዚ ብተኻለካ መጠን ኢድካ ሻሞወጥ ገለ ኢድካ እዚ ክትሕውስ የብልካን ስለዚ ዓንቶይ ከዓ ተናኺፍና ኢና ካልእ ሜላ ስለ ዘሎ ማለት እዩ ብካሊእ መንገዲ ጌርካስ ክትቆፅዖም ትኽእል ኢኻ ነቶም ቆልዑት መቕፃዕቲ እንታይ ደልዮም ነገር ብምሕዳግ ክትቆፅዖም ትኽእል ኢኻ ኢለ ደልዮም ባህ ዝብሎም ነገር ንሕና ኣሎ ኮይኑ ንዑ ሕድጎም ንዑ ንሕን ሕዲግካዮም ሲ ካብታ ሻወጥ ንላዕሊ ትሕሞም እያ ንሳ ክትምህሮም እያ ከዓ ንስ ስለዚ እንታይ ኢኻ ክትጥቀም ዘለካ ሜላ እንተደኣ ንሕጂ ንኣብነት ጌም ዝፃወቱ ድሑን ኮይኖም ስክሪን ንዕኡ ትሕድጎም ምክንያት ፓወር ኣለካ ናትካ እዩ ባዕልካ ኢኻ ገዚእኻ ኣብ ትሕቲ ናስኻ እዮም ዘለዉ ንኣብነት ኣብ ሰሙን ሓንሳብ ደገ ክበልዑ ድሕን ትፈቅደሎም ነርካ ኮይንካ ንስኻ ተቋርፃ ትኽእል ኢኻ ገንዘብካ እዩ ናትካ ገንዘብ ኣብ ገንዘብካ ዝውደካ የለን ግድን ደገ ዘይብልዓኻዮም ዝብለካ የለን ወይ ደገ ንምንታይ ዘይብልዓኻዮም ኢሉ ዝኸሰካ የለን ማለት እዩ ወይ ቴሌቭዥን ድሕና ጥፊእኻያ ሲ ቴሌቭዥን ዓፂኻ ድሕና ቀሚጥካያ ሲ ንምንታይ ቴሌቭዥን ቀሚጥካያ ክብልካ ይክእሉን እዩ ናትካ እዩ ንብረትካ እዩ ማለት እዩ ስለዚ በቲ ዘለካ ንብረትን በቲ ንሶም ቃሕ ዝብሎም ነገራትን እንተደኣኒ ናወሰድካ መፂኻ ኮንትሮል መካኒዝም ኣለካ ማለት እዩ ፓወር ናትካስ ክትጥቀመሉ ትኽእል ኢኻ ግን ብዘይ ምህራም ብዘይ ንዕኦም ብዘይ ሃስብ መንገዲ ምክንያቱ ዜሮ ምህራምን ገለምን ተመፅኡ እዚኡ እቲ ፀገም ዘምፅእ ንሕና ከዓኒ ዝተምሃርናዮ ዝዓበናሉ ባህሊ ስለ ዝኾነ ንዓና ይቀለልና ንሱ ሓሳብ ኣይተድልየካ ንምህራም ጠፍ ምባል ሲ ተሓስብ ኣይተድልየካ ንያትያ ግን ቁሩብ ጥበብ ትደሊ ሓሳብ ከዓ ትደሊ ንዓኻ ከዓ ንባዕልኻ እውን ነብስኻ ምግዛእ ትደሊ እያ ማለት እዩ ሕሪቕካ ኣሎ ግን ከመይ ጌርካ ኢኻ ክትቐርባ ንዓ እዚኣ ጉዲሉ ኣሎ ከመይ ጌረ ኣነ መጀመርታ ሕጊ ክትቐምጥ ኣለካ እቲ ሕጊ ምስ ሰበራ ከዓኒ ናታ ሳዕበን ከዓኒ ከም ዝበልኩኻ ትድልየቶም ፈሊጥካ ትድልየቶም ናሕደካ እንተኸይድካ ቆልዑት ኣብ ዝኸድዎ የብሎም ና መወዳት ስርዓት ክሕዙ ግድን እዩ ማለት እዩ ስለዚ ልክዕ እዩ እቲ ብድሆ ንሕና ይንፈልጦን ኢና ምክንያት ዓበናሉን ዘዕበየና ከዓ ባህሊ ምህራም እዩ ስለዚ ቀልጢፍና ናይ ምህራም ናብ ትንዕን ክንኣቱ ግድን እዩ ባህርያዊ ነገር እዩ ማለት እዩ ስለዚ ታሕቶኻ መሊሰልካ ክኸውን ተስፋ ገብር ሓብትና ወይ ሓውና ታደሰ ኣብ ካልእ ግዜ ሕጂ ሕቶታት ኣሎ እንድዩ ምምፃእካ ይተርፈካኒ ኣይተሓዘብና ሕጂ ኣነ እውን ኣለኩም እያ ክቡራት ተዓዘብቲ 3 ኪሮስ እዮም ስለዚ እቲ ሓደ ኪሮስ ሎም መፂሎ ከም ዝሓለፈ ከም ሓውና ሎሚ ከም መምህር ኣብ ቀፃልኻ ከም ክኢላ ናይ ስነ ኣእምሮ ከም መምህር ናይ ሳይኮሎጂ መፃልና ኢኻ ማለት እዩ ብዙሕ ትሪኦ ኣለካ እቲ ሕቶታት ይመፅእ ኣሎ ፀገም ናይ ህዝብና ብዙሕ እዩ እቲ ሓደ ከዓ ብፍላይ እንታይ እዩ ኣብ ስደት ስለ ዘለና ኣብ ሓድሽ ባህሊ ኢና ዘለና ኣሽንኳ ኢለ ሓደሽቲ ሲ ዋላ 40 ዓመት ገይረ ኣለካ ኣነ ኤሮጳ ሓሊፉ 40 ገለን ዓመት ጋና እቲ ናይ ዓደያ ውሽጢ ኩሎም ኣብ ደገ ዘለዉ ሕተት ኣብ ኣሜሪካ ይሃሉ ኣብ ኣውስትራልያ ይሃሉ ዋላ 50 ዓመት ዝገበረ ጋና እቲ ናይ ውሽጡ ኣሎ ከም ሰራውሪ ኢኻ ስታይ ትገብር እሞ እዚ ግርማፅዮን ዝበሎ ሕቶ እዞም ሓደሽቲ ጥራይ ዘይኮኑ ዋላቶም ዓመታት ዝገበሩ ጋና እታ ምህራም ኣላ ከምታ ትብላ ዘለካ እዚ ጠፍ ኣላ ንሪኦ ከለና ሓደሽቲ ሞ ካብደኩም ሓደሽቲ እዮም ዋላ እቲ ኣፍልጦ ኣለኒ ዝበሃሉ ነዊሕ ዓመታት ዝገበረ ጋና ኣብ ውሽጡ ኣሎ ተክስታይ ተርዱሶ ይክእልኒ እሞ ኣብ ቀፃሊ እቲ ሓንቲ መፍትሒ ኣፍልጦና ከነዕቢ እታ ዝበልካ እያ ኣብ ስደት መፂና ኣለና ስለዚ ልክዕ ከምቲ ኣብ ኤሮጳ ኣብ ሓድሽ ባህሊ ክንመፅእ ከለና ዓዲ ቁሪ ኢና ንመፅእ ምሽ ኣብ ዓድና ቁሪ ዘለና ዓዲ ቁሪ ነርወይ እንተመፂኻ ከይፈታ ከዳንካ ረጊድ ኢኻ ትገብር ቆቢዕ ትገብር ካልሲ ትገብር
ክትከላኸል ማለት ኩሉ ኣካላውስታይ ተቐይርኻ ማሕሮኻ ኣተሓሳስባና ክቕየር ኣለዎ ግድነት ኣካላትና ከነማሙቕ ካብ ከኣልና ናይ ግድነት ኣእምሮና ዘሎ ኣውፂና ሓድሽ ኣተሓሳስባ ክንቃልስ ኣለና ማለት ካልእ መፍትሒ ይብልና ክንቃልስ ኣለና ይከኣል እዩ ሓንቲ ደሊና ማለት ከመይ ጌርና ቁሪ ናይ በዓል ኖርዌይ ክኢልና ኣለና ኣብ ዓድና ፈፂሙ ዘየለን ደራሪብና ተሸፋፊና ንኸይድ ኣለና በረድን ገለን ማዕሮ ከምኡ ከዓ ጥሚትና እዚ ዝሓውና ግርማፅን ዝብላ ዘሎ ሓቂ ግን ክንቃልስ ኣለና ፈቲና ፀሊእና ሲ ኣብዚ ዓዲና ዘለና ከይፈተና ማለት ከይፈተና ከምታ ሰፊሓ ትገልፆ ፀኒሕካ ከይፈተና እንታይ ዳ ክንገብር ወይ ዝበልካ ግበረሎም ወይ ዓዶም ግደፈሎም ዝብሉ ምስል ኣሎ ክቡራት ኣሕዋት ወይ ኣብ ዓድና ይኮንናን ዘለና ስለዚ ወይ ዝበልካ ግበረሎም ወይ ከዓዶም ግደፈሎም ንሶም ከዓ ከመይ እዮም ክብላ ከመይ እንታይ ሞ ክንገብርላ ስለዚ ብጣዕሚ የቐኒልና ግዜና ከይድሎ ግን ብዙሕ ሕቶታት ኣይመለስና ሕቶታት ተመዝጊበሎ ተስፋ ገብር ኣማን ሓውና ሰላም ለይቲ ክብረት ሃብለይ ብጣዕሚ ደስ ዘብል ነቲ ዝተረፈ ፅባሕ ክቅፅሎ ክትነይሉና ኣሎ ስለዚ ብዙሓት ይከታተሉ ኣለው ሕቶታት ተደኣ ሰፊሩ ኣብቲ ናይ ማህፀን ኣብ ቀፃሊ ሕቶታት ምምላሽ ጥራይ እውን መደብ ክንገብር ንኽእል ኢና እሞ ኣነ ወገነይ ብጣዕሚ ፅቡቅ ይቐኒልና እታ ግዜ ናብ ብድሕሪ ዘሎ ናብ ሰላም ክበኪ ወይ ካልኦት እንተለው ንሳቶም ንኸመስግኖም መዕፀው ክገብሩ ኣራሽ ቴንክ ዩ ሓውና ታደሰ ፅቡቅ ብጣዕሚ ኣገዳሲ ትምህርቲ ብሓፈሻ ክብሎ ዝደሊ ኩሉ ሕቶታት ክምለስ ግዜ ስለ ዘይኣኸለ ሓንቲ ዝያዳ ምስቲ ክብሎ ዝፀንሐ መምህር ኪሮስ ማለት እዩ ብሉፃት ምዃንኩም ኣገደስቲ ምዃንኩም ኩሉ ግዜ መዓልታዊ ትገብርዎ ብሉፅ ምዃኑ ክዝንጉዕ የብልኩምን ሓደ ሓደ ሕግታት ባህሊ ዘይንፈልጦ ገለ ምውሳኽ እንተዘይኮይኑ ኩሉ ትገብርዎ ፅቡቕ ምዃኑ ኣገደስቲ ወለዲ ምዃንኩም ክትስምዑ ኣይደልን ማለት ክዘኻኽር ፈቱ ሕያውት ኢኹም ብጣዕሚ ደስ ዝብል ነገር ኣለኩም ኣተሓቋቕፋኹም ኣሰዓዕማኹም ኣመጋግባኹም ማለት እዩ ስለዚ ፕራውድ ኦፍ ናይ ባዕልኹም ተኣማንነት ክህልወኩም ክኽእል ኣለዎ ጥራሕ የብልናን ኣይንኽእልና ኣይትበሉ ክሳብ ካልእ ግዜ ትረኽብዎ ንመምህር ስለዚ እዚ ክዘኻኽረኩም ፈቱ ማለት እዩ ፍጡራት ኣምላኽኹም ብሉፃት ኢኹም ማለት እዩ ምስ ኩሉ መምህር ክብሎ ዝፀንሐ ይቐኒየልና መምህር ከዓ ቴንክ ይቐኒየልና ናይ ብሓቂ ይቐኒየልና ሓውና ኪሮስ ሓውና ናይ ብሓቂ ደስ ትብል ምሸት ብተታት እዩ ግን ግዜና ዳርጋ እንዳወዳእና ኢና ንዓኻ እውን ነዊሕ ክንሕዘካ ኣይንደልየና ግን ኣብ ቀፃሊ ምሳና ስለ ዘለካ ነቲ ዘሎ ሕቶታት እውን ከም ሳልሳይ መደብ ጌርና ዝቕፅል ዘሎ ክንገብሮ ምክንያቱ ፍርቂ ሰዓት ሓሊፍና ኣለና ነቲ ተመሊሱ ዝሪኦ እውን ሓደ ሓደ ግዜ ክነውሖ የኽእል እዩ ካብቲ ኣሎ እሞ ቅድሚ ምዕፃውና ግን ዝኾነ ልምባ እንድሓሎ ንዓኻ ህበካ ክረስሓወይ ከሎ ምዕፃውና ቴንክ ዩ ሶ ማች ምሻሎ ነቲ ክብረትኩም سبس معرة خبرتي زخبرك كل شيء لذي أنا تعمي زقبر زلهم على عبي وكأنساوي عبي وكأنس عتيها عم بيسكا نتوم زنبرو زلوا تعدي يخونو زي ويسترن عمون زخوف دم حطينا كنملس نفت نزلنا مالتي كل سب ببزولو دو يشغلي زي حطتات زخا نتوم دفلتوا ون شجرهم حطتاتي قليل حطي يكونن جنتايو زيركا نقحت حلنا فلتات صبوق سلا زخونه كيفلتك تغبرو جيجاتات بزح كخون سلا زخلا بهيوت مالتي ازي ننبرو زلنا عالم ويكاز ويسترن كا بفلتات زغيت سلا زخونه مالتي بفلتات بريسيرش بهم سلا زامنو مالتي قدنينا اتحساسبنا خنقير كنقدر مالتي خمس بالكايو ويعدم قدفولهم ويكاني زبلوخا تغبران لك مالتي امارات يبلنا نو لعلو كل خا دقنا نعب زلنا بز مالتي سلاز دقنا خنعب كلنا نصوم زمصو زلو طلبات انتاي بدحري بايتان انتاي زدفقهم زلو زغل خناتات كنفلط قدن كوننا مالتي لكعتم انجليش انبيبكم تقولوا ويكاتم ريسيرش تقولوا تقولوا فحطات لكم مصحف تركم نفسكم دقكم حضركم كتالي تقوليهم صقم زلو غيني يسمعنا نتسبكم
أتي زبز حاجن والحنت من قعقعتها زي يقولوا ناي فلتت درجات مرتي زي يقولوا بتترجموا قنقاون يقولون قول عسكر ميجر كاتعبس تترجموا بتجرنيا تقرب المصحفته وحدات يازي مالتي ስለዚህ ዝኸምዚ ዓይነት ስለ ብዙሕ ዝዕዝነኒ ማለት እዩ ንሕና እኳ ፈሊጥና ክንስና ከማን ክንዛዕ ክንዲ ዝግድል ካብ ኮነናሲ እቲ ወልሓንቲ እንዶ ዘይብሉስ እንታይ ይገብር ሁሉ ኢልካ ክሳይ ትገብር ኢኻ ትሓስብ ኢኻ ማለት ስለዚ ብተኻለ ንመጣና ኣነ ብግዜ ናመደብኩ መፅኤት ዓቕመይ ዘፍቅዶ ምሻሎ ኣምላኽ ዝሃበኒ ክፍስስ ማለት እዩ ግድድ እውን ስለ ዝኾንኩ ስለዚ ኣነ ዓቕመይ ክገብር ድልወየ زي مالت جن كله كاب A سجاب Z وكاب هي سجاب P فريد A مالت جن يكون المالت أنا خاف كاب بزح نجار مهاري مالتي مستي هن كن بار كل الناس بزح نجار يزم مهار كاب مهاتن أبزول له قبلس أتزخونه حتى حواتنا له هم بلدونه تعمد الزبلة مالت سلزي از يكون قصلوا بس تقول وزول لهم من قدر حين يكون كتعواتهم أملاك كيرد أن نقول لنا مالتي أبتزل لنا بدوهات السترة يا أخي بالدل thank you يعنينا أهين فيروس alright بروح مشت thank you مناسب أنا ولا معك سنة سوتي يتحازو ويكام سناي فاميلي ويتفضل عوافيت كلتنا نايل منا وهدت بجوه حزبنا عبيت أبسطت عقل تدكنا كان خعبت فلتت كانت يدينا مران ما سنت بكيسا نغلو تعقف كتسكن كتك كساران علوف ما سنت بكيسا نغلو تحقف بغلتو كله قصاته كمنا يا دماتن نغلو تترنا